ግጥም ኢኹም ዝሓድሩ። تفضل دكتور نبيل. ኦኬ። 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 ሰላም፣ ትሰምዑ ኣለኹም ዶ? ሰማዕ ኣለኹ ተለኹ ንገሩኒ። ትስማዕ ኣላ፣ ያ። ኦኬ። እሞ ናብቲ ዝነበርናዮ ክምለስ፣ ከምቲ ኣቐዲመ ዝበልክዎ፣ እቲ ኣርእስቲ ሒዘዮ ዘለኹ ኣነ ዓቢ ኣርእስቲ እዩ፣ ግን ብዝተኻእለኒ ንእሽተይ መጀመሪ ኣዛሪበ ከዛርበኩም ምእንታን ክንደይ ክኡላትን ፈለጣትን ምሁራትን ምኩራትን ስለ ዘለኹም ኣብዚ ንዓኹም ከዛርብ ደኣ እምበር ኣነ ክምህር ኣይኮንኩን መፅየ ኣብዚ፣ ግን ከም ሓደ ናይቲ ገዛ ኣመሓዳርን ተኸታታልን እቲ ዘለኒ ሓሳባት ናብዚ ከብድቖሞ ናብዚ ገዛ፣ ነቶም ኣብዚ ገዛ ዘለኹም ንዕኡ ንዘበርኪትኩም ንምእንታን ንህዝብናን ነቲ ኣብ ብሶሻል ሜድያ ዝከታተልናን መልእኽትና ኣተሓላሊፍና ክነስምሮ ምእንታን ትምህርቲ ክነተሓላልፍ እሞ በዚ ኣጋጣሚ ንዓኻትኩም ነቶም ኩላትኩም እቲ ዘለኩም ክተካፍሉና ከይሓፈርኩም ኣነ ርእስቲ ሒዘዮ ዘለኹ ገፊሕ ከም ዝኾነ ኣብዚ ገዛ እውን ኣጸቢቕና ስለ ዝዘራረብናሉ ይዕድመኩም ናብዚ ንክትዛረቡ። ኦኬ። ኣብ እንታይ ኣብዚኣ ክጅምር? ኦኬ፣ ካብዚኣ፣ ኦኬ። ሕጂ እንታይ ክብል ደሊ ኣነ፣ እቲ ግን ክንዛረብ ክንብል ከለና ንሕና እቲ ሕጂ እዋን ናይ እዋኑ ዝኸይድ ዘሎ ናይ ፕሮፓጋንዳ ናይ ኢሳያስ ብኣፈሙዝ ናቱ ጌርካ ኣወል ስዒድ ዝዝረብ ዘሎ ንዑታት ክደናገር የብሉን እቲ ህዝቢ ክንደይ ግዜ ክንደናገር ብምባል። ሕጂ ናህና ሓላፍነት ኩላ ግዜ ከምቲ ዓንተወይ ግርማይ እውን ዝበሎ እገለ ኢሉ ከምዚ ኢልና ካብ ንብል እቲ ፕሮፓጋንዳን እቲ ሓቅን ክንፈላለዮ ክንክእል ኣለና። ነቲ ሓቂ ከመይ ጌርና ቻለንጅ ንገብሮ፣ ነቲ ፕሮፓጋንዳ ከዓኒ ከመይ ጌርና መጠንቀቕታ ነተሓላልፈሉ ክንፈልጥ ክንክእል ኣለና። ብፍላይ እዞም ኣብ ደገ ንቕመጥ ናጽነት ናይ ምዝራብ ስለ ዘለና ናይ ህዝብና ተወከልቲ ኮይንና ክንዛረብ ሓላፍነት ዘለዎ ኣዘራርባ ጌርና እቲ መልእኽቲ ኣፉ ተዓጽዩ ዘሎ ህዝብና ናቱ መልእኽቲ ክነተሓላልፍ ክንክእል ኣለና። ስለዚ ብዋጭዋጭ ካብ ምባል ናብ እንታይ ሽሙ ግን ዝኾነ ኮይኑ ኣበይ ክጅምር ኣነ እንታይ ዝብል እዚ ሎሚ ዘለናዮ ዋጭዋጫት፣ እቲ ዘለናዮ ምትላላት፣ እቲ ዝካየድ ዘሎ ተኣሽሙ እንታይ እዩ ናብዚ ኩሉ ምፂሕና ዝብል ክንጅምር ኣለና። ነዚ ከዓ ብክሪቲካል ክንሓስበሉ ክንሪኦ ክንክእል ኣለና። ብኡ ምስ ዛረብና እቲ ሽግራት ጠንቅታት ናብዚ ዘምፃሕና ምስ ፈለጥናዮ ክንዓፅዎ ንኽእል ኢና በሃላይ ኣነ። እቲ ቀንዲ ስጋብ ሕጂ ንድሕሪትን ንቅድሚትን ዝመፀና ዘሎ ከምቲ ኩላህና ንፈልጦ ኣብቲ ኣብ 1991 ኤርትራ እቲ ናይ ውግእ ኹናት ኣብቂዓትሉ። ድሕሪኡ ብሪፈረንደም ኢና ንሕና ናጽነትና ንእውጅ፣ ኣክንዲ ጸላኢ ጥራይ ኣውጺእና ናጽነትና ንእውጅ ምእንታን ዓለም ክፈልጠና ህዝብና ምእንታን ክሳይ ይገብር ብኡ ብሪፈረንደም ኢና ዝብል ስርሒት ሒዞም ን1993 ንዚ ከብቅዑ ክኢሎም። እቲ ዝነበረ ከዓ ግዝያዊ መንግስቲ ኤርትራ ስጋብ ሕጂ 34 ኣብ ስልጣን ዘሎ፣ 34 ዓመት ኣብ ስልጣን ዝኮይኑ ዘሎ ብድሕሪኡ እሱ ዝመርሖ ሪፈረንደም ተገይሩ ዓለም እውን ተወኪሉ ፈለው ገይርዎ። ንዚ ከዓ ብብቑዕ መሰረት እቲ ሪፈረንደም ዳርጋ 100 ፐርሰንት ዋላ እውን ተበልናዮ ምግናን ኣይመስለንን፣ 99 ገለመልታት እዩ። ግን ብፅቡቅ ተዛዚሙ። ሕጂ ግን ሓደ ዝረሳዕናዮ ነገር ነይሩ። ሽዑ 34 ዓመት ክንቃለስ ከለና ንምንታይ ከም ንቃለስ ዘለና ንፈልጥ ነርና ንሕና። እንታይ እዩ፣ ኣበይ እዩ እቲ ቦርደር ናና? እቲ ናይ መግዛእቲ ናይ ኮሎናይዜሽን ቦርደር ብኡ እዩ። መብዛሕተን ኣፍሪቃ ብኡ ስለ ዝፈረዳ ብኡ ኢና ንብል ኣተሓስባ ነርና። ኣብቲ ጣውላ ሪፈረንደም ክንገብር ከለና ንኢትዮጵያ ከም ገዛኢት ሃገር ነበረት፣ ዋላ እኳ ገዛኢት ተበልናያ ንሕና፣ ንሳቶም ግን ከም ሓደ ክልል ስለ ዝሓስቡና ዝነበሩ፣ እዚ ናሕና ዴፊኒሽን ናይቲ ሃገር እንደልያ ሪፈረንደም ንገብረሉ ዘለና፣ እዚ እቲ ቦርደር ናህና ክንብለሉ ንኽእል ነርና። ግን ኣክንዲ ሃገራውነት ስቴትሁድ ንፈጥረሉ እዋን ሕውነታዊ ዝበል ናይ ጥቕምታት ናይ ሰባት ተሃልዩ ደይ ኣሕዋትና እዮም እቶም ኣብ ታሕቲ ዘለዉ፣ እሳቶም እዮም ስልጣን ሒዞምዎ ዘለዉ ብምባል ሸለል ኢልካ ዝተሓለፈ ነገራት ብዙሕ ነይሩ። ኣብ ናይ ኢሚግሬሽን፣ ኣብ ናይ ሕጊ ናይ ቀረፅ፣ ናይ ስደተኛታት ምምላስ ይኹን ስደተኛ ካብ ካልእ ዓዲ ብፍላይ ኢትዮጵያ እንታይ ከመይ ገይሮም እዮም፣ እንታይ እዮም ከማልኡ ዘለዎም ናብ ኤርትራ ክመፁ? ኣሕና ከ ከም ኤርትራ ናብ ኢትዮጵያ ክንከይድ ከ እንታይ ኢና ክነማልእ ዘለና? እዚ ኩሉ ኣይሰማማዕሉን። እንታይ ደይምሰማምዕና ከምዚ ዋና ገዛ ከምዚ ሓንቲ ሃገር ኮይና ንሕልፎ ነርና። ትሮቦ ዕርክነት ብድሕሪኡ እቲ ናይ ኢሳያስን ናይ መለስን ርክባት ከምቲ ዓንተወይ ኣቐዲመ ዝበልክዎ ካብቲ ኦም መሳርሕቱ ንላዕሊ ካብቶም ምስኡ ዝነበሩ ካብኣቶም ንላዕሊ ይሕይል ነይሩ። እሳቶም ክልቲኦም ይውስኖ ነይሮም ኣክንዲ እቶም ካልኦት ዝሕወስዎ። ስለዚ እቲ ካብ እዋኑ እዩ ጀሚሩ እቲ ነገራት ዕብለላ ናይ ኢሳያስ። ብድሕሪኡ ናይ ክልቲኦም ምትቅያም ኣበይ ኣምፂሕና? ኣብ 98 ውግእ ኣምፂሕና። እቲ ምኽንያት ናይ ቦርደር ኢሎም ናይ ባድመ ናይ ሓደ ቦታ ኢሎም እኳ እንተፈልጥዎ፣ እቲ ምኽንያቱ ግን ኩላና ንፈልጦ ኢና፣ ብናይ ክልቲኦም ጠንቅታት ብካልእ ጠንቅታት ዝመፀ እዩ። ብድሕሪኡ እውን እቲ ዝመፀ ነገር ክንደይ መንእሰያት ሓሊቑ፣ ክንደይ ህዝብና ሓሊቑ፣ ኣብ 20 ዓመት እውን ንድሕሪት ተመሊስና መሊስና ኢኮኖሚካል ይኹን ዋላ ኩሉ ኢሳያስ ንባዕሉ ኣይሶሌትድ ኮይኑ ካብ ዓለም ኣብ ውሽጢ ግን ምጭኳንን ምእሳርን ኣይገደፈን። ሽዑ ከዓ ዕድላት ረኺቡ ንኩሉ ነቶም መሳርሕቱ ከይተረፉ G15 ዳጊልዎም እንታይ ከም ዝመፀ ንዓኹም መዘኻኸሪ ዘድልየኩም ኣይኮነን። ግን እቲ ቀንዲ ነገር እሳ ኣብኣ ዝገበርናዮ ጌጋታት ስጋብ ሕጂ ሃንት ገብረና ኣሎ፣ ሃድነና ኣሎ። ንምንታይ? እሱ እውን ሕጂ እውን ክንዘራረበሉ ዘለና እዩ። ዋላ ኣብ ዳሕራይ እውን ክመፀ 98 ን20 ዓመት ኣይውግእ ኣይሰላም ምስ ኮና እቶም ኣዕሩኽትና ኢና ዝበልናዮም እቲ ናቶም ናሬቲቭ እቲ ናቶም ዘረባ ከማን ካብ ኣሕዋት ናይ ሕውነት ሲ ናይ ክሕደት ናይታ ልዕላውነት ኤርትራ ከማን ዝዛረቡ ሰባት ነይሮም። እቶም ምሳና ዝቃለሱ ዝነበሩ፣ ምሳና ዘብሉ ዝነበሩ። ሕጂ ኢኖሰንት ባይስታንደር ኣይነበረን። ዋላ ናይ ኢትዮጵያ መራሕቲ ከለዉ እሳቶም እቶም ወያነ ንብሎም መሳርሕትና ዝነበሩ፣ ዋላ እቲ ኤርትራ ክልቲኦም ንኤርትራውነት ዝሕግዝ ነገር ዝሓሊ ሰባት ኣይነበረን። ኢንፋክት እቲ ኤርትራውነት ዝብል ነገር ክጠፍእ ዝደልዩ ብጎናት እዮም ነይሮም፣ ብክልቲኡ ሸነኽ፣ ብናህናን ብኢትዮጵያን። ስለዚ ነዚ ናገነነ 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 ከይዱ፣ ግን እሳቶም ሓንቲ ንዕኦም ተኣሽም ዝገበሮም ኢሳያስ ንድሕሪት ክምለስ ከሎ እሳቶም ግን ካብ ስርሖም ምግባር ኣይቋረፁን። ነዚኣ 2018 መን እዩ ምስ መፀ፣ እዚ ኣብይ ምስ መፀ፣ ናብ ፅናሕ ሳልታይ ገበርኳን። ዶክተር ነቢል፣ ኦኬ፣ ንግርማይ ኣይትረስዓዮ። ዳሕራይ ሚክሮፎንካ ሽወያ ርሕቕ ኣብላ ካብ ኣፍካ ቁሩብ። ኦኬ። ቁሩብ። ያ። ኦኬ። እሞ ግርማይ ክጠጠ ክብለካ ዶ እንታይ ሽሙ ደሓን في البداية أشكر الغرفة. طبعا أنا اليوم زي ما بدأنا لم آتي لكي أتحدث، يعني وأبدأ وأنهي كل الأشياء هنا، بل إنما أنا جئت لكي أفتح باب النقاش، وهذا هو دوري اليوم. فبالتالي ما تبقى سوف نتدارس فيه ونناقش فيه كلنا، وسوف نساهم فيه كلنا. طبعا أنا بدأت العنوان بالسلام الزائف أو السلام المصنع التي حصل يعني في القرن الأفريقي، اللي هو بالذات بين إثيوبيا وإريتريا. هذا سلام الذي كانوا يتشدقون به الحكام هنا وهناك لم يكن حقيقي بما ينفع الشعبين أو الدولتين. أيضا اليوم نسمع مسألة التشارك، أي القيام مع بعض من أجل هدف معين. هذا هو أيضا، وإن كان سمي باسم رنان، باسم الصمدو، ولكن هو يعني لا يعدو كونه إلا غش واحتيال سياسي. فبالتالي نحن دورنا يجب أن يكون بدلا أن نذهب وراء كل من قال وتفوه بكلمة والتي تتجاوز سيادتنا أو استقلالنا، يجب أن نقرأ من أين ينطلق وكيف، ما هي الأشياء، الدوافع اللي وراء هذه الأشياء، فبالتالي نعالج الأمور من جذوره. هنا يعني دورنا حيكون حل المشكلة بالتأكيد إذا كان أولا قرأنا جيدا أنه من أين تنطلق هذه المسألة وإلى أين تتجه. في نفس الوقت أيضا يعني يجب أن نرسل رسائل إلى المغرر بهم، يعني الذي يغشهم النظام من خلال أبواقه بهذه الكلمات أو المصطلحات المبهمة والغير مفهومة، ولكن غير مفهومة يعني في غاياتها النهائية، ولكن ظاهريا قد تغش الجماهير. فبالتالي نحن هنا أيضا يجب دورنا أن يكون من إرسال رسائل بحيث أنه شعبنا يفهم، حتى لا يلدغ يعني من نفس الجحر ومن نفس النظام عدة مرات. طبعا نحن بعد انتهاء الكفاح المسلح في عام 1991، ثم تم إعلان الاستقلال من خلال الاستفتاء التي يعني صوت فيه جميع، لم نقل بنسبة 100%، بنسبة 99.8% صوت من أجل الاستقلال. فبالتالي أيضا من الناحية القانونية حسب ما هم رأوا هذه المسألة وحسب ما قالوا لها، لكن أيضا نحن أثبتنا للعالم إنه نحن يعني بصوتنا قلنا نعم للاستقلال. ولكن كل الأشياء التي كانت تحصل في نفس الوقت في هذه الأوقات أيضا لم نرى ولم نقرأها يعني قراءة نقدية، ثم وصلنا إلى ما نحن عليه اليوم. فلم تبدأ أنه الأشياء يعني اليوم أو في حرب بادمة الأولى أو في حرب التدخل في الحرب الإثيوبية، أو حرب في إقليم تجراي، لم تبدأ، هي بدأت منذ فترة، لكن نحن قراءتنا كانت قاصرة، فبالتالي لم نكن بمستوى علاج للمشكلة أو للمعضلة التي كانت تواجه شعبنا. فاليوم أيضا بدلا أن نذهب وراء كل كلمة تقال، يجب أن ندرس هذه المسائل دراسة متعمقة يعني ندحض فيها الأكاذيب، وأيضا نرفض فيها الشعارات الفارغة التي دائما نسمعها، لأنه اليوم النظام لديه أبواق يعني تقوم بأصوات يعني تغطي الداخل والخارج، لكن هذه الأصوات من الذي يمكن أن يرد عليها؟ أو لأنه شعبنا لا يمكن أن يتحدث إنه هذه الأصوات هي أصوات كاذبة أو أصوات مضللة، ولأنه ليس لديه حرية لكي يتحدث. فنحن في الخارج اللي موجودين يجب دورنا أيضا أن يكون لدحض مزاعم النظام من خلال أبواقه أمثال محمد أول والآخرين. فبالتالي نحن اليوم نقوم بمراجعة عامة في هذه المسألة، لأنه التجاوز الذي نراه اليوم ولم يبدأ اليوم، لكن هو بدأ منذ البداية، ولكن سواء كان أحسننا الظن أو أنه لم نقرأ قراءة متأنية ومتعمقة. المهم أيضا نحن لم نقم بدورنا، فالنتيجة هي ما نحصده اليوم أو ما نراه اليوم. يعني بعد استقلال إريتريا، على الأقل إنه العلاقة بين الدولة المستعمرة وبين إريتريا يجب أن تكون علاقة دولتين، ولكن نحن كنا نتعامل مع كثير من المسائل، أو النظام كان يتعامل بكثير من المسائل كأنه يعني أشياء، يعني الأشياء التي توجد بين هذه الدولتين كان يراها كأنه هي علاقة يعني بين أسرة، أو كان يراها أنه أشياء في إطار الأسرة. مثلا لم تحدد حدود إريتريا الاستعمارية ونثبت على هذه المسائل، وأيضا علاقاتنا البينية تكون علاقة جوار وعلاقة دولة بدولة، وليس علاقة دائرة ضيقة، سواء كانت على مستوى الرئيسين أو النظام في إريتريا والنظام في إثيوبيا أو من يرأسهم. فمن يرأس هذه النظام تكون العلاقة بيناتهم كأنها يعني يتحدثون كل واحد على مزرعته. كلام من هذا القبيل كان العلاقة. وهذه العلاقة أيضا نحن لم يعني نقاومها بالشكل المطلوب. فاليوم إنه أخطاءات الماضي أو عدم معالجتها أو عدم مقاومتها أو عدم قراءة نقدية ثم توضيح لجماهير شعبنا، يعني نحن وصلنا إلى الحرب الأولى التي تعرف بحرب بادمة. ثم بعد ذلك أيضا تلاها إنه الاعتقالات التي كانت تطال الذي كانوا خارج إطار الجبهة الشعبية أيضا بدأت، وصلت إلى داخل البيت، ثم بدأت حتى، لا، سوف لا أتكلم في هذا الموضوع، كلنا نعرف، يعني حضرنا هذه الأشياء ونعرفها جيدا، أنه حصل بعد ذلك اعتقالات من الحرس القديم أو رفاق الأمس، يعني تم انقلاب عليهم ثم زج بهم في السجون الذين كانوا يعرفون بمجموعة ال15. ثم بعد ذلك أيضا تم عزل إريتريا تماما، فهذه هي الأشياء اللي اليوم أيضا لم تعالج هذه المسألة، وبدأنا أيضا نرى الأشياء اللي قاعدين نسمعها اليوم ونسمع الأشياء التي قاعد نسمعها. فبالتالي أنا هنا دوري هو إنه أن أفتح هذا المجال، ونحن أن نقوم بتحليل قراءة نقدية معمقة، ثم نواجه هذه المسائل، وإلا مواجهتها بالطريقة التي نواجهها، إنه كل من تحدث شخص أو كل من تحدث هناك أو لقط اللي موجود في الساحة، الجري وراء هذه اللقطة من أين يأتي، من كان، يعني بما لا يهم، سوف لا يخدم القضية. وتفضل أستاذ دكتور نبيل. ሽክራን ግርማይ። ሕጂ ብሓፂሩ ዋላ እቲ ኣብ ድሕሪ ሃገራት ኣይኮነን 30 ዓመት ንውሑዳት ዓመታት ተዋጊኦም ዝገብርዎ ነገራት ኣሎ፣ ዝፍፅምዎ ኖርማላይዜሽን ኣሎ፣ ፕሪዝነርስ ኦፍ ዎር ምቕያር ኣሎ፣ ካልእ ስምምዕ ኣሎ። ኣበይ ከም ዝበፅሑ፣ ከመይ ገይሮም እዮም ኢኮኖሚክ ኤክስቼንጅ ዝገብሩ፣ ከመይ ገይሮም እዮም ክተሓባበሩ፣ ከመይ ኩሉ እዚ ነገራት ኣይረኣናዮን ንሕና ኣብ ኤርትራ። ንሕና እውን ኣይሓተትናን፣ ከም ህዝቢ ክንሓትት ነይርና። ግን ኣብ ሃኒሙን ነይርና ንሕና፣ ኣብ ሃኒሙን ሱቕ ኢልና ዮሃና እናተባሃልካ፣ ሙሉእ ለይቲ ትስዕስዕ፣ ሙሉእ ለይቲ ተብል፣ ነዚ ዝሓትት ሰብ የለን። ግን ብውሽጢ ውሽጢ ግን እቲ ስርዓት ግን ክንደይ ይኣስርን ክንደይ ይጨውይን ነይሩ። ንሱ ስርሑ ክገብር ከሎ ንሕና ንስዕስዕን ንዛረብ ነርና። እዚ ሓላፍነት ከዓ ናቱ ዘይምህላው፣ ዘይምውሳድና፣ እዚ ዘይምሕታትና ከዓኒ ወይ እዚ ኩሉ ናብዚ ኩሉ መፂሕና ኣለና። ስለዚ ዋላ ከማን ካልእ ትረፍ ከምቲ ዓንተወይ ዝበልክዎ ነቶም ናይ ትማሊ ጸለእትና ዝነበሩ ሃገር ኢትዮጵያ፣ ሕጂ ብህዝቢ ይኮንኩና፣ ኢትዮጵያ ወሪራህና ገዚኣትና 30 ዓመት ዝነበረት፣ ከመይ ጌርና ኢና ምስኦም ክንነብር ንኽእል ኢልና ከማን ሕቶ ኣይሓተትናን። ብድሕሪ ናጽነት ኤርትራስ ከመይ ጌርና፣ እንታይ ዓይነት ኖርማላይዜሽን፣ እንታይ ዓይነት ጎረቤት እዮም ክኾኑ ኢልና ሓቲትና ኣይንፈልጥን። እዚ ንሓትት ነርና፣ እዚ ኩሉ ዝኸውን ዘሎ ኣይምተኸልዎን ነይሩ። ኢሳያስ እኳ ተንኮለኛ እንተኾነ፣ ኣንሕና ግን መጫጭሒ፣ ኢንኩቤተር ናይ ዲክቴተር ኣብኡ ኤርትራ ከም ትኸውን ጌርናያ ማለት ኢና። ተሓታትነት ዘይምግባርና ብእዋኑ ንኽበልዓና ጋቢዝናዮ ማለት ኢና። ስለዚ ነዚ ኩሉ ሓሊፍና፣ ድሕሪ ክንደይ ተነጽሎታት፣ ድሕሪ ክንደይ ገለመለታት፣ ሞይቱ ከይዱ ሎሚ ክጠፍእ እዩ እናበልናዮ ከለና፣ ንኢሳያስ ኦክሲጅን ሪሳሲቴሽን ዝገብር ኣብይ መጺኡ ማለት እዩ። ኣብይ ብ2018 ናብ ስልጣን ምስ መጸ፣ ናይ ሰላም ኣምባሳደር፣ ናይ ሰላም ሃዋርያ መሲሉ ዕምባባ ሒዙ፣ ንእሱራት ዋላ ሰረቕቲ ዋላ ገለመልታት ኣብ ናቱ ሃገር ፈቲሑ፣ ሰላም ዝዝምር ሰብ መሲሉ ከም ንዓለም ኣታሊልዋ። ሕጂ በዚ ኣንጻር ድማኒ፣ ትፈልጡ ኢኹም፣ ንኢሳያስ፣ ንህዝቢ ኢትዮጵያ እንታይ ገይርዎ? መለስ ከም መፈላለዪ ይፍለጥ ነይሩ። ብብሄራት ብገለመልታት መቓቒልዋ እንታ ሃገር ኢሎም እዮም ዝፈልጥዎ ነይሩ። እሱ ግን ከም ሓደ ጠርናፋይ ሰብ ንኹሉ ነታ ጠፈት ኤርትራ ከማን ከም ዝመልስ ገይሩ ብሓሶት እዩ መጺኡ። ክመጽእ ከሎ ባዕሉ ብሓሶት እዩ መጺኡ ኣብይ። ስለዚ ቻርሚን፣ ጸሊም ኢኳለ ጌርካ፣ ብድሕሪ ጸሊም ኢኳለ ግን ምስጢር ነይሩ፣ ተንኮላታት ነይሩ። እቲ ተንኮል ግን ናይ ነዊሕ ተርም ተንኮል እዩ። ንሪኦ ኣለና ሕጂ፣ ደጋገም ኣሎ። ስለዚ ዋላ ከማን እቲ ናይ ሰላም ኣጀማምርኦም ከምቲ ብኖርማል ከይኸውን ከማን ብሓደ ፈላጥ ወይ ገለመልታት ጌርካ ወይ ብጽሒፍካ ወይ ብሃገር ዘይኮነ ሕቶታት ተሓተምሲ እንዳርጋቸው ተሰማ ንዕኡ ቴክስት ብዋትስኣፕ ገይሩ ሰላም ክገብር ደልየ ኣለኹ ምስ ኤርትራ እንታይ መስለካ ኢልዎ። እንዳርጋቸው ከዓ ንኢሳያስ መሊሱ ሰዲድሉ እታ ዋትስኣፕ፣ እታ ዋትስኣፕ እሞ ትኣምኖ ዲኻ ትብል ከዓ ሓቲትዎ ኣብይ። ምክንያቱ ስታይ እወ ጥዑይ መንእሰይ እዩ፣ ገለ ኢሉ ጽቡቕ ሪፈረንስ ምስ ሃቦ እንዳርጋቸው ንኽራኸቡ መጊዞም። ብድሕሪኡ እቲ ድራማ ከዓ ርኢናዮ ማለት ኢና። ሕጂ ዋላ ገዛና እናኳሕኩሑ ከሎ፣ ዋላ ሰላም እናገበረ ከሎ፣ ጽምዶ ክገብሩ ከለዉ ሓንቲ ሽርካ ነይራቶም። ሓንቲ ኢሳያስ ንወያነ ንኸጥፍእ ካብ ኣራት ኪሎ ጥራይ ዘይኮነ፣ ካብቲ ትግራይ እውን ንኸልግስ ሕልሚ ስለ ዝነበሮ፣ ቂምታ ኢሳያስ ሒዙ ብቂምታ ዝነብር ሰብ ስለ ዝኾነ፣ ንዚኣ ኦፖርቹኒቲ ረኺብላ። ኣብ ኸዓ ወያነ ናብ ኣራት ኪሎ ክምለሱ ክእለት ስለ ዝነበሮም፣ ኢኮኖሚካሊ እውን ንሳቶም እቶም ሓያል ኮይኖም ስለ ዝነበሩ፣ ሓያላት ኮይኖም ስለ ዝነበሩ፣ ብውልቀ ሰባት ይኹን ብወለ ይኹን ክእለት እውን ስለ ዝነበሮም፣ ናይ ምምላስ ክእለት ክህልዎም ስለ ዝኽእል፣ ነዚኦም እውን መጥፋእ ክህልዎ ኣለካ። ኣይዘዙንን እዮም ዝብል ኣተሓሳስባ፣ ናተይ ሕጊ ወይ ናተይ ሕልሚ ክገብር ኣይክተሉን። ብፍላይ እቲ ናይ ካልኦት ሃገራት ኢንተራክት ምግባር ወይ ባዕልኻ ንባዕልኻ ምምሕዳር ብዙሕ ስለ ዘስግኦ ነበረ፣ ምስ ናይ ኢሳያስ ብምስማዕ እንታይ ከም ዝገበሩ ርኢናዮም ኢና። ኣብ 2020 እዚ ዘይበሃል መንእሰይ ዝሞተሉ ካብ ኢትዮጵያ ይኹን ካብ ትግራይ ይኹን ካብ ኤርትራ፣ ኤርትራውያን እኳ ደይውግኦም ደይናቶም ኣትዮም ክንደይ ሞይቶም፣ ስጋብ ቁጽሮም ኣይንፈልጥን። ስጋብ ሕጂ እውን ደይተዘራራእናሉ እዋን እካየድ ኣሎ። ስለዚ ኣንሕና ኢግኖር ኣክንዲ ምግባር እውን ሽዑ እውን፣ ስጋብ ሰላም ክዝረብ ከሎ፣ ሻሂ ቡን ከፍልሕ ከሎ ነጣቕዓሉ ነርና ምስ ኣብይ ምስ ኩሉ። ግን እታ ቀዳመይቲ ክንሓታ ዘለና፣ መዓስ እያ እታ ወያነ ከልኪሎማ ዝነበሩ ዲማርኬሽን ንዓኣ ክገብራ ዘለዎ? ቅድሚ ፓርቲ ምግባር፣ ቅድሚ ካልኦት ምግባር ንምንታይ እያ ከግብር? ኢቭን ዓለም ከይተረፈ ተጋግዩ ንኣብይ ብምጅማር ጥራይ ውፅኢት ብዘይብሉ ናይ ሰላም፣ ሰላም ናይ ኢሳያስ፣ ምስ ኢሳያስ ብምራኻቡ ጥራይ ኖብል ፕራይስ ሂቦ። ሕጂ ኣብኡ ኮንትራቢሽን ዝኾነ ነገራት ኣሎ። እንድሕን ሰላም ትገብር ኣለኻ፣ ክልተ ሰባት እዮም ሰላም ዝገብሩ፣ ሓደ ኣይኮነን ሰላም ዝገብር። እንድሕን ኢቭን ኖብል ፕራይስ ንኢሳያስ እውን ክህብዎ ነይርዎም፣ እንድሕን ከምቲ ዘይረብሕ ክህብዎ ኮይኖም፣ ክልቲኦም ኣብ ዓለም ክልቲኦም እዮም ሰላም ገይሮም። ሰላም መጋብር ስለ ዝኾነ ክወሃብ ነይርዎ። እንተ ደኣ ሽዑ ዓለም እውን ኣጸቢቑ ምፈለጦ ክንደይ ረብሓ ከም ዘይብሉ እቲ ኖብል ፕራይስ። ግን ንዑ ሂቦሞ፣ እሱ ከዓ እንታይ ከም ዝፈደዮም ርኢና ኣለና። የቐንየለይ፣ ናባኻ ግርማ። بالاختصار، طبعا، إذا كان في حرب جرت بين اتجاهين، أي بين دولتين أو بين ثورة ودولة، بعد الحرب، طبعا، لازم تنتهي هذه الحرب وتكون هنالك استحقاقات يجب كل واحد أن ينال هذه الاستحقاقات. ولكن نحن يعني كدولة كنا مستعمرين وهزمنا الاستعمار، فبعد ذلك إنه على الأقل يعني كنا حنطالب بكثير من الأشياء، كثير، سواء كانت التعويضات والخسائر التي حصلت في الأرواح والممتلكات طيلة 30 سنة، ولكن كل هذه المسائل كأنها لم تحصل، يعني لا حد تحدث فيها، لا الدولة التي تبنت، أخذت الحكم في إريتريا باسم الحكومة المؤقتة، ولا الدولة المستعمرة. طبعا لا يمكن المستعمر أن يأتيك يقول لك: "هذه حقوقك إن أنا كنت سالبها"، وبالتالي كأن يعني حرب 30 سنة هذه كانت تجري يعني بين شعب واحد أو كأنها لم تجري. فبالتالي بعد الاستقلال لم الاستحقاقات والإريترية لا حد طالب بها. حتى نحن كنا في نشوة الاستقلال الكم سنة، نسينا كل هذه الأشياء، لم ندفع باتجاه إنه هذه المطالب، أو لم نضغط، رغم أنه يعني الحكومة كانت تقوم بأعمالها، وهي كانت تعتقل ما تريد أن تعتقله، تكمم أفواه ما تريد أن تكممها، ونحن أيضا كنا في نشوة الاستقلال، فبالتالي العلاقة بيننا كمستعمر ومستعمر لم نراها أو ندعها في المكان الصحيح حتى الكل يأخذ حقه. واستمرت هذه على هذه الطريقة إلى أن كانت العلاقة بين الإثيوبيين والحكومة الإثيوبية برئاسة ملس والحكومة الإريترية برئاسة إساياس كأنهم شيء لم يحصل، وكانوا يتجاوزوا يعني حدود العلاقة التي يجب أن تكون بين الدولتين. وعندما يعني اختلفت المصالح، طبعا طيل فترة أن كانت تتقاطع العلاقة كانوا على هذه الطريقة، لا نعرف هل هي هذه إثيوبيا ولا هذه إريتريا، العلاقة بيناتهم، الحدود التي يجب أن كانت أن ترسم لم ترسم. فكل هذه المسائل، عندما ساءت العلاقة بيناتهم ولم تتقاطع المصالح أو توقفت تقاطع المصالح فيما بيناتهم، دخلوا في حروب. بعد ذلك أتى النظام الآخر، يعني شخص محتال يتقنى السلام. فبالتالي عندما بدأ، بدأ طبعا بواسطة أحد رؤساء الحركات المناوئة للحكومة الإثيوبية آنذاك. أحد هذه الحركات كان إندالكاتشو، فهو عرض أنه أن يكون وسيط سلام بين إريتريا وإثيوبيا، قبل الإثيوبيين، والسؤال الوحيد الذي قدموا له هو: هل تثق في هذه الشخصية أن تكون يعني صديق سلام أو أن يعمل من أجل السلام؟ فبالتالي بدأت هكذا. والاثنين طبعا كانت يعني كانوا مدفوعين ليس لإقامة سلام بين إريتريا وإثيوبيا أو إزالة المشاكل اللي كانت بين الدولتين، ثم أن تكون علاقة بين دولتين بحدود دولية واضحة. ولكن بعد العلاقة سرعان ما اتجهوا كل واحد أن يحقق مصالحه من هذه العلاقة، وهذه المصالح طبعا لا تصب في مصالح الإريتريين ولا الإثيوبيين. فبالنسبة لأبي أحمد كان يريد أن يتربع على السلطة، فبالتالي بوجود الويانة كان هذا رآه من الصعب أن يكون في السلطة بالطريقة التي يراها ويسيطر على كل مقاليد الأمور، فبالتالي لابد كان من إزالتهم بأي طريقة. وأيضا الآخر إساياس كان له حقد دفين نتيجة لأشياء كان هو يرغب أن يكون فيها أو لوضع أن يكون، كان يتوقع منهم أن يضعوه فيه، لكن هم لم يعطوه هذه الفرصة، فبالتالي أيضا دخل معهم حرب بادمة، حرب 98 التي انتهت باتفاقية الجزائر. فأيضا يعني هذا الحقد كان موجود، فبالتالي رأى أنه هذه هي فرصة لانقضاض عليهم بالتشارك أو بالتحالف، ما نسميه تحالف أيضا كله، يعني على طريقة الذي بيسمونها اليوم أيضا الصمد، حتى على نفس هذه الطريقة، لأن التحالف هي أكبر من هذه المسألة. فبالتالي دخلوا هذه الحروب، ويعني فقدت كثير من الأرواح من الجانبين. بالنسبة لإريتريا لا نعرف حتى اليوم، حتى العوائل لا تعرف أبنائها الأبطال المفقودين، ولكن بعد أيضا انتهاء هذه الحرب لم يقوموا بترسيم الحدود. فأيضا بنتيجة هذه السلام التي كان يروج لها ويسوق ويقوم بتسويقها للخارج. أبي أحمد طبعا نال جائزة السلام من جانب واحد. إذا كان يعني من المفترض أنه إذا كان في سلام بين جهتين متصارعتين، إذا كان تصالحوا وأقاموا سلام بينهم، فبالتالي إذا كان في جائزة تعطى، من البديهي أن تعطى للاتجاهين. فبالتالي لو كان حصل ذلك أيضا كان انكشف أمر جائزة نوبل للسلام. فبهذه الطريقة أيضا وصلنا إلى نفس الطريقة التي بدأت فيها العلاقة بإثيوبيا، لأنه ليس هي، لا تعرف هل هي علاقة بين الدولتين، هل هي علاقة بين أسرة واحدة، أم هي علاقة إنه السيد والمأجور أو الأجير. فبالتالي انتهت قبل أن توضح كل شيء. واليوم أيضا امتدت هذه العلاقة مع انتهاء كل واحد بعد أن وصل إلى ما يريد أن يصل إليه، أو الجانب الواحد وصل إلى ما يريد أن يصل إليه، فبالتالي انتهت كما بدأت، لا سلام ولا أمور واضحة كعلاقة بين دولة جارة. تفضل دكتور. Thank you. ሕጂ ናይ ኣቢ ምምፃእ 2018 ንቃልሲ ኤርትራ ንዲሞክራሲ ሃሲዎ እዩ ክንብል ንኽእል ኢና። ምኽንያቱ ኣበይ ተወጢሩ ከም ዝነበረ ኢሳያስ ንፈልጥ ኢና። ብድሕሪ ኣብይ ስጋብ ሕጂ ምንዋሕ ናትናውሐ ናትናውሐ ዝኸይድ ዘሎ ድራማታት እናፈጠርካ፣ መንእሰያት እናታለልካ፣ ተራእዮም ዘይፈልጡ መንእሰያት ኣብ ቅድሚት ኣምፂኻ፣ ኣፈሙዝ ተዛረብቲ ናይቲ ወከልቲ ወይ ሃዋርያት ናይቲ ህዝቢ ከም ኣምሲልካ ምፍጣር ንህዝብና ወፂዕዎ እዩ። ሕጂ ሰለስተ ፅምዶ መፂሕና ኣለና። ቀዳሚት ድምፂ ፅምዶ ኣብ ሜዳ ዝገበራ ምስ ወያነ። ኦኬ፣ እሳ ባዕልኻትኩም ክትንክዋ ትኽእሉ። እንታይ እያ እታ ፅምዶ? ንሓንቲ ፅምዶ ክትበሃል ኮላ ናይ ኢሳያስ ናይ ኢኮኖሚክ ፅምዶ፣ ናይ ምትሕባር ፅምዶ ዘይኮነት፣ ተሓባቢርካ ከመይ ጌርካ ደይድልየካ ሰብ ምውጋድ ወይ ደይድልየካ ውድብ፣ ደይድልየካ ነገር ክተጥፍእ ማለት እዩ። ሕጂ እታ ሜዳ ባዕልኻትኩም ዝነበርኩሞ ስለ ዝኾንኩም ክትፈልጥዎ ኢኹም፣ ባዕልኹም ክተብራህርህዋ ኢኹም። ካልኣይቲ ፅምዶ ኤርትራ ሪፈረንደም ክትገብር ኮላ ክፉት ማዕፆ ብምግባር ምስ ወያነ፣ ምስ መንግስቲ ኢትዮጵያ ክብሎ እየ ካብ ሕጂ፣ መንግስቲ ኢትዮጵያ ኮይኑ ማለት እዩ። መንግስቲ ኢትዮጵያ ናይ ካልእ ናይ ባዕዳዊ ሃገር ማለት እዩ። ነፃ ማዕፆ ተኸፊትሉ ከም ድላይ ይኣቱ፣ ከም ድላይ ይመፁ። እዚኣ ካልኣይቲ ፅምዶ ዘይተረብሐት፣ ዘየርባሐትና ንህዝቢ ኤርትራ ማለት እያ። ኣብ ውግእ ደምፃሓትና። ሳልሰይቲ ድምፆ ፅምዶ ምስ ኣብይ ዝገበራ ንወያነ ንምርካብ ምባል ነቶም ንህዝብና ናይ ክሕደት ሰላም ገይሮም ንመንእሰያትና ደፈፀሙ። ሕጂ እዛ ሕጂ ዘለናያ ከዓ ራብዐይቲ ክትከውን ማለት እያ። እታ ስእሊ ርኢኹም ኣለኹም እናብዚኣ። ሕጂ ኦኬ። ሕጂ እዚ ኩሉ ድራማ፣ እዚ ኩሉ ፃውታ፣ ዋላ በቶም ወያነ ኹን፣ ዋላ ብኢሳያስ ኹን፣ ዋላ ብኣቢ ኹን፣ እታ ታርጌት እንታይ እያ? እታ ናይ ኤርትራን ሉዓላውነት እያ። እሳ ከምታ ዓንተወይ ዝበሃል ኣብ ኤርትራ፣ ግርማይ ዓንተወይ ገሊፅዋ። ኣብ ኤርትራ ልኡላውነት ናይ ኤርትራ ዝሕሉ መንግስቲ ስጋ ዘይብልና፣ ኩላቶም እታ ልኡላውነት ክፃወቱላ ክትሉ እዮም። በታ ልኡላውነት ሓደ መንግስቲ ኣብ ኢትዮጵያ ኮይኑ ልኡላውነት ናይ ኤርትራ ወይ ስቴቢሊቲ ናይ ኤርትራ ከማን፣ ዋላ ልኡላውነት ኣሚኑ ስቴቢሊቲ ናይ ኤርትራ ዝኣምን መንግስቲ ክመፅእ፣ ሓደ ብርቱዕ ዝኾነ መንግስቲ፣ ሰላም ዝደሊ፣ ዲሞክራቲክ ዝኾነ ፕሮሰስ ዝኽተል ክህልወና ኣለዎ ኣብ ዓድና። ኣብ ዓድና ስጋብ ዘይብልና ምስቶም ጎረባብትና እውን ክንካታዕን ብሕጊ ክንሓቶምን እንኽእለሉ መንገዲ ኣይክህልወናን እዩ ማለት እዩ። ስለዚ ንሳቶም ኩላ ግዜ ክኩሕኩሑ እዮም። ኣሕና ከዓ ተኳሕኩሐ መንእሰይ ድቃስ የብልካን ክትከላኸሉ ኣለካ፣ ምኽንያቱ ጸላኢ ናይ ደገ ኣለካ እናተባህለ እቲ መግዛእቲ፣ እቲ ዲክታተርሽፕ እናቐጸለ ክኸይድ እዩ ማለት እዩ። ሕጂ ንሕና ክንሰርሓ ዘለና እዚ ኩሉ ድራማታት ናይ ኢትዮጵያ ባሕሪ ምድላይ ኣይኮነን፣ ናይ ትግራይ ምንጻል ኣይኮነን፣ ናይ ገለ ኣይኮነን። ዋላ እሊታት ናይ ትግራይ ከይተረፉ ብዛዕባ ኤርትራ እንታይ ከም ዝብሉ ሰሚዕናዮም ኢና። ሕጂ ኣብዚኣ ክንጥንቀቕ ኣለና። ህዝብን እሊትን ክንፈላለዮም ክንክእል ኣለና። ግን እሊት እዮም ንክውንነት ዝገብርዎ፣ እሊት እዮም ቃልሲ ዝጅምሩ፣ እሊት እዮም ንህዝቢ ቀሳቂሶም ነፍቲ ዝደልይዎ ዝወስድዎ። ስለዚ እዚ ናይ ዘረባታት ናይቶም እሊታት ናይ ትግራይ ይኹን ናይ ኢትዮጵያ ከም ቀሊል ክንሪኦ ክንክእል የብልናን። ንሕና እውን ቻለንጅ ክንገብሮ ክንክእል ኣለና። እቲ ሕውነት ኢና ንብሎ ዘለና፣ ምስ ህዝቢ ንሰርሕ ዘለና፣ ኣንሕና ባዕልና ናይ ህዝቢ ግራስ ሩትስ ዘሎ ርክባት ጌርካ ምስኣቶም በዚ ክንታለል ኣለና። ውግእ ዘርብሖ የለን ኣብ መንጎና፣ ኣብ መንጎኦም፣ ኣብ መንጎ ካልኦት ዝረብሕ ብውግእ ውሕዳት እዮም። እቶም ውግእ ደቆም ዘይሰዱ ደኣ እምበር፣ እቶም ደቆም ዝሰዱ፣ እቶም ኣብኡ ዘለዉ ረብሓታት ስለ ዘይገብሩ፣ ነዚ ክነተሓልፍ ክንክእል ኣለና። ስለዚ እተን ጽምዶታት ክንታለል የብልናን። ከምቲ ዓንተወይ ዝበልክዎ ፕሮፓጋንዳን ሓቅን ክንፈሊ ክንክእል ኣለና። እዚኣ እያ እታ ናይ ኣብ ደገ ዘለና ስታይና፣ ናህና ግደ ማለት እያ። ንምንታይ እዛ ግደ ናህና ዝብላ ዘለኹ? ኣነ ሕጂ ከምዚ ኢለ ዝዛረብ ዘለኹ ኣብ ወፃኢ ስለ ዘለኹ ደኣ እምበር ኣብ ዓዲ ነይረ ዝኸውን ከምዚ ኢለ ክዛረብ ኣይኽእልን። ስለዚ እቲ ተዋሂብና ዘሎ ናጽነት ብርቱዕ ምዃኑ ክንፈልጦ ክንክእል ኣለና። ስለዚ I think እዚኤን ከም ሓላፍነት ርኢና ሓላፍነት ዘለዎ ኣረኣእያ እናዘራረብና ኩላ ግዜ ክንዛረብ ከለና ተደናገፅቲ ጥራይ ዘይኮንና ሲ ኢምፐቲ ክንኮነና ኣብቲ ናቶም ጫማ ኣቲና እቲ ሽግራት እንታይ ይኸዱ ኣለዎ ክንሪኦም ክንክእል ኣለና። ኣብ ደገ ኮይና ምስ ወታደራይ ኣለኹ ወይ ምስ ኣብ ኮይነ ነፃ ከምፃልካዮ ምባል ግን ደይ ሓላፍነታዊ ስለ ዝኾነ እዘን ሰለስተ ብድምፆ ናይ ሕጂ እውን ተጋላሊና እታ ዕለት እታ ናይ ኣብ እውን ኣብ ምንታይ ኣምፂሓትና? ኣብ ምፍልላይ ኣምፂሓትና። ኣብ ደገ ጥራይ ዘለዉ ኣብ ውሽጢ ዘለዉ ዘይኮኑ ተሳቂዮም እቶም ኣብ ደገ ዘለና ከማን ተሳቂና። ምክንያቱ ሓደ ንትግራይ ዝድግፍ፣ ሓደ ንገለ ዝድግፍ፣ ሓደ ንኢትዮጵያ ዝድግፍ፣ ሓደ ክንብል ኣብ ኢጎ ተፈላለና ስቕ ኢልና ነዚ ንቃልስና ድሕሪት ፈጢና። እታ ሕጂ ናይ ኣብ መምፃእ ወፅዓ ንኤርትራውነት ቃልሲ እያ ዝበልኳ ብኸምኡ እየ። الآن طبعا مجيء أبي أحمد ب2018 ده كان يعني من الأسباب أو يعني لسوء حظنا كان يعني ساهم في إضعاف النضال من أجل التغيير، لأنه دخل معه يعني أولا أنقذ النسام من العزلة التي كان يعيش فيها، فبالتالي بدأ يتحرك بعدما أن كان يعني تقريبا معزول تماما وعاجز عن فعل أي شيء. فبالتالي نقدر نقول إنه السلام المزعوم الذي قام به أبي أحمد هذا كان بمثابة إنعاش أو بس روح بالنسبة لإساياس الذي أصلا كان موضوع يعني في وضع غير جيد وكان معزول من العالم كله. فهذه طبعا مجيئه وبهذه القوة هذا أضعف النضال. نحن يجب أن نقرأ كل التشارك أو الشراكة الذي كان يدخلها النظام حتى أن نعرف ونعي تماما ماذا يجب أن نفعل بعد هذا كله. أولا يعني هو دخل في شراكة مع ويانة تجراي، وأصلا من النظام في إريتريا عندما يدخل شراكة مع أي جهة أجنبية لم يدخلها من أجل مصلحة إريتريا، بل إنما أو من أجل سلام لإريتريا، هو يدخلها من أجل الشر، من أجل دمار الذي يلي هذه التحالف في إريتريا، ولكن بالنسبة له هو انتصار. فبالتالي كل التحالفات أو كل التشارك الذي كان يدخل فيها النظام عبر تاريخه لم يدخل أي شراكة من أجل التنمية، من أجل الديمقراطية، من أجل السلام، من أجل ازدهار من خلال هذه التشارك، بل يدخلها من خلال لفعل الشر، وأقلها أنه الدخول في الحرب مع جهة ضد جهة أخرى. هذه هي، وهذه رأيناها تماما في التشارك الأول أو الصمد الأول اللي حصل كان عندما في أدبان الكفاح المسلح، وهذه أدرى مني أنتوا بهذه المسألة، ممكن خير من يتكلم في هذه المسألة والأشياء الذي جرى فيها هو كثيرين منكم موجودين هنا. بعد ذلك أيضا حصل تشارك آخر بعد الاستقلال، إنه لا طالبنا بالإثيوبيين ولا بترسيم الحدود ولا بكل ما تسببوه أو من كل ما الأشياء التي أنزلوها على شعبنا، لا طالبنا بالتعويض مثل كل الدول التي تطالب بعد الاستقلال من الاستعمار التي كان يستعمر هذا البلد، على الأقل يعني يدفع شيئا ما، وإن كان لا يمكن أن يعوض كل أشياء، لكن ممكن على الأقل من الناحية الأدبية ومن الناحية القانونية ومن الناحية المعنوية أنه يجب أن يقوم بهذه، أن يدفع هذه المسألة، لكن نحن لم نطالب كأنهم يعني أمس كنا نحارب واليوم كأنه بالأمس لم نكن أعداء ولم يقتلوا مننا ولم نقتل منهم ولم يذهبوا مننا يعني أرواح شعبنا ولا ممتلكاته، ولكن تركت المسألة فذهبت إلى مسائل أخرى. هذه أيضا كانت التشارك هذه إلى أن وصلت إلى الحرب الأولى مع إثيوبيا بعد الاستقلال اللي كانت في الحرب بادمة الأولى. بعد ذلك أيضا أجى أبي أحمد وصديق الأمس أصبح عدو اللي هو وياني، نتيجة أشياء أنه لا يقبل بها إساياس أنه أن تحصل له من قبل أناس هو بيعتبرهم أنه هم يعني تلامذة له، فبالتالي قام للعقاب على هذه القوة مع قوة أخرى كانت أيضا لها مشكلة مع هذه القوة مثل ما ذكرنا، فبالتالي حصل التشارك الثالث، أبي وإساياس ضد الوياني. واليوم أيضا بنسمع أنه في يبنى أو تبنى تشارك أو صمدة رابعة، وهي طبعا مثل ما ذكر الدكتور، ليس هي من أجل التنمية ولا من أجل الازدهار ولا من أجل السلام، بل إنما هي من أجل الشر، ألا وهو إنه يعني هي من أجل حرب مع جهة ضد جهة أخرى، أي إساياس وياني ضد أبي. وهذه الحرب طبعا الكل يراها تلوح في الأفق حتى الآن، ونتمنى أن لا تندلع. فبالتالي في كل هذه الأشياء يجب أن ننتبه تماما. لم يكن يوم واحد أنه النظام في إريتريا حامل السيادة حتى هذه اليوم، وبالعكس أنه السيادة بيستخدمها كتخويف، ومن أجل أن يقوم الشعب إلى جانبه في حروبه التي يدخلها هنا وهناك. فبالتالي كلما شرع وكلما يعني بدأ يخطط من أجل معركة معينة ليس لمصلحة الشعب ولا لمصلحة الوطن، فبالتالي بعض السيادة دائما تكون حاضرة من خلال الأبواق التي تقوم بهذه العملية. أيضا هنالك نخبة تتحدث أيضا ضد المصالح الإريترية وتنتهك السيادة الإريترية من خلال أحاديثها ومن خلال تحاليلها. ونحن طبعا يجب أن نعرف أنه العامة هم دائما يعني مغرر بهم، ممكن أن تسوقهم إلى حيث ما تشاء هذه النخبة. فبالتالي ما تقوم به النخبة الإثيوبية أيضا أيا كانت يجب أن لا نغض الطرف عنها، بل إنما يجب مجابهتها حجة بحجة. ودورنا هو، هذا هو من ضمن أدوارنا مع كشف المؤامرات التي تحاك ضد شعبنا، لأنه يجب هذا أن يكون دورنا. أولا أنه وضعنا يعني يمكننا للقيام بهذه المسألة، لأنه إحنا موجودين في الخارج على الأقل، يعني ممكن لدينا وسائل نستخدمها لإيصال صوتنا إلى، وأن نكون صوت لشعبنا. هذه كل الأشياء مقدور عليها، فبالتالي يجب أن نقوم بهذه المهمة على أكمل الوجه. Thank you. ኡስታዝ ግርማይ። ኦኬ፣ ሕጂ እታ ራብዐይቲ ድምፂ ፅምዶ፣ እዛ ራብዐይቲ ድምፂ ፅምዶ ብምንታይ እያ ትፍለይ? መጀመርያ ክሊር ክንገብራ፣ ሰላም ዝደሊ ዘይደሊ ህዝቢ የለን። ዋላ እቶም ኣብ ዘለና ኣብ ውሽጢ ዘሎ ንሰላም ኩላ ግዜ ስለ ትሃርፋ ብብዙሕ ክተንብባ ትኽእል ኢኻ። ሕጂ እዛ ናይ ሎሚ ፅምዶ ግን እንታይ እያ ትብል? ኢሳያስ ታክቲክ ናቱ ምቕያር ስለ ዝደሊ፣ እቲ ደሓር እውን ዋላ እሱ ከማን ሰለስተ ግዜ ስለ ዝቐሸሸና ራብዓይ ክፈልጡን እዮም ክእሉ እዮም ብምባል ከም ናቱ ባዕሉ ዘበገሳ ዓይነት ኮይኑ እዩ ገይርዋ። ከም ህዝቢ ዘባዕሉ ካብ ግራስሩት ከም ተበገሰት ህዝቢ ባዕሉ ህዝቢ ንህዝቢ ዝራኸብ ዘሎ እዩ ገይሩ ከረድኣና ከእምነና ፈቲኑ። ግን ኣሕና ሓቂ ንፈልጣ ኢና። ኣብ ኤርትራ ነፃ ኮይኑ ክቃሳቐስ ኢንዲቪዥዋል ይኹን ዋላ ህዝቢ ክቃሳቐስ ኣይኽእልን እዩ። ኣይኮነን ዶ ናብ ካልእ ሃገር ከይዶም ሰላም ክሓቱሲ ኣብ ውሽጢ ተዓረቑ ኢሎሞም፣ ናይ ሃይማኖት ከማን ኣብ 98፣ ብድሕሪ 98 እቶም ናይ ሃይማኖት መራሕቲ ኣበይ ከም ዝኣተዉ ንፈልጥ ኢና። ስለዚ ናፅነት ናይ ባዕልኻ ተበግሶ ወሲድካ ምስራሕ ከም ዘየለ እናፈለጥና ከለና ነዚ ናይ ህዝቢ ኢሉ ክሸጠልና ፈቲኑ። ሕጂ ንበል ኦኬ፣ ሰላም ድለዩ ካብ ኢሳያስ እኳ ዋላ ሰላም ተዘይደለና፣ ግን እንተ ደኣ ሰላም ድለይ ኮይኑ ኖርማላይዜሽን ቅድሚ ምግባርካ ሪካንስሌሽን ክትገብር ክትጅምር ኣለካ። ክትጅምር እንድሕን ኮይንካ ሓንቲ እንታይ ጠፊኣ ኣላ ኣብ ኤርትራ? ኤርትራ ሮቦትስ ኣይኮነትን ሰይዳ ናብ ውግእ ናብ ትግራይ ክትዋጋእ ኮላ። ደቂ ሰባት እያ ሰይዳ። ደም ኣለዎም፣ ስጋ እዮም ለቢሶም፣ ክሞቱ ዝኽእሉ መንእሰያት እዮም ከይዶም። ሕጂ ዋላ ይውሓዱ ይብዝሑ ሞይቶም ከም ዝኾኑ ርግፀኛታት ኢና። ተሓዙ እውን ክህልዉ ይኽእሉ እዮም። ስለዚ መጀመርያ ክትገብሮ ዝከኣለካ ነቲ ውሽጥካ ዘሎ ሪካንስሌሽን ምስ ህዝብኻ ክትገብር፣ ንዕኡ ነቲ ዝሞተ ሰብ ነቶም ኣዴታት ስድራ ንዕኦም ተርድኦም። ብድሕሪ ምርዳእ እቶም ተኣሲሮም ዘለዉ ናይ ምፍታሕ ናይ ገለመልታት ናይ ኤክስፕሪንስ ገለመልታት ትገብር። ቅድሚኡ ክግበር ግን ኣሕና እንታይ ርኢና? ኣጌን ሰብ ክስዕስዕ ከሎ ርኢና ብሓንሳብ ገድን ሳዕስዕ ሳዕስዕ ኩላ ግዜ ሓሳብና ብክንዲ ብፕራክቲካል ክንሓስቦ ብሳዕስዒት ንገብሮ። ኣሚኖ ኣብ ዝሓለፈ እዋን ክልቲኦም ህዝቢ ኣብ ሓደ ኮይኖም ጓይላ ገይሮም ክስዕስዑ ከለዉ ርኢና። እንታይ እዩ እቲ ምስዕሳዕ? እንታይ ስለ ዝረኸብካ ኢኻ ትስዕስዕ ዘለኻ? ንምንታይ ኢና ንስዕስዕ? ዋላ እሳቶም ተፀቂጦም ክኾኑ ይኽእሉ እዮም። እቶም ካብ ወፃኢ ዘለዉ ንምንታይ እዮም ዝስዕስዑ ከም ዝተረኺቡ ኢልካ? እቶም ኣብ ነፃ ሃገር ዘለዉ። ስለዚ ኩላ ግዜ ብሳዕስዒት ኣይኮንክና ክንገልፆ ዘለና። ክሕተቱ ዘለዎም ነገራት ኣለዉ። ፅምዶ ክገብር ደልዩ እኒሄለዉ፣ ፅምዶ ተገይርና ኢሎም ዝሕጎሱ ሰባት ኣለዉ። ፅምዶ ግን እንታይ ደምፅእ ዘሎ? ዕርቂ ምፅእ ኣሎ። መርድእ ናይ ኣዴታት ይነግር ኣሎ። መርድእ ናይ ዝሞቱ ነግረና ኣሎ። እሱራት ተታሒዞም ዝነበሩ ምርኮኛታት ፍትሑ ኣለዉ። ኢኮኖሚ ኤክስቼንጅ ንገብር ኣለና። እንታይ ኢና ንገብር ዘለና? ምትሕብባር ናይ ስራሕ ንገብር ኣለና። እንታይ ዝግበር ዘሎ? እንታይ እቲ ድምፂ ፅምዶስ እንታይ እዩ? እንታይ እዩ እቲ ማዕንኡ? እቲ ፅምዶ ንፈልጦ ኢና ሕጂ። ምስኦም ሓቢርካ ከዓ ደይ እቶም መወጋኣት ኢትዮጵያ ከምዚ ገይሩ ሕልሚ ስለ ዘሎ ባሕርና ክወስድ ስለ ዝደሊ ዘሎ ንዕኡ ክነገብሮ ከዓ ንወያነ ግምፂና ንገብር ኣለና። ኢቭን ኣብ ትግራይ ክልተ ሰባት ተገሚዖም እንታይ ይገብሩ ከም ዘለዎ ንፈልጥ ኢና። ገሊኦም ነዚ ነገር ዝድግፍዎ፣ ገሊኦም ፅባሕ ቀዳማይ ነገር ኢሳያስ ብጀኖሳይድ ትኸሶ ዝነበርካ ሎሚ ፅምዶ ገብር ኣለኹ ክትብሎ ከለካ ንህዝብካ እዩ ኢንሶልቲንግ ፒፕል። ንኩሉ እቲ ናትካ ህዝቢ ዋጋ ከም ዘይብሉ ኢኻ ትነግሮ ዘለኻ። ትኸሶ ስጋብ ዘለኻ እታ ክሲ ኣበይ ኸይዳ? ኣበይ ኸይዳ እታ ጀኖሳይድ ሕጂ? እዚ ኩሉ ዓይኒ ዘፍጠጠ ሓሶት ምዃኑ ዘገብር ኣሕና ክንሓቶ ዘለና ሕጂ መን እዩ ነዚ ነገር ገይርዎ? ንፈልጦ ኢና። ኣሕና ግን ክንሕብር ክንክእል ኣለና እቶም ዝታለሉ ዘለዉ። መን እዮም ከቶም ኢንዲፐንደንት ቮይስ ዝበሃሉ ዘለዉ? እቶም ዝዛረቡ ዘለዉ በዓል ኣወል ኢንዲፐንደንስ ኮይኖም ናይ መን እዮም? ናይ መን መሳርሒ እዮም? እንታይ እዩ እቲ ጥቕሞም ካብኣቶም? ባዕሎም ክብገሱ ኢልካ ትሓስብ? እንተ ደኣ ኣወል ባዕሉ ተበጊሱ ናብ ትግራይ ከምዚ ክገብር ኮይኑ ስጋብ ሕጂ ነፃ ዝወፀ ኤርትራዊ ኣወል ጥራይ ማለት እዩ። ስጋብ ሕጂ ኩላህና ኣይወፃናን። እንድሕን ኣወል ብናሱ ይገብሩ ኣለዉ። ኣወል ምሉእ ካብ ሚእቲ ነፃነት ዝወሰደ ኤርትራዊ ኣወል ጥራይ ማለት እዩ። ስለዚ ዓይኒ ዘፍጠጠ ሓሶት፣ ዓይኒ ዘፍጠጠ ናይ ውግእ ምንፃፍ ናይ ፖለቲካ መሳርሒ ከም ዝኾነ እዚ ፅምዶ ራብዓይ ብጋና ከሎ ፈሊጥና ኣለና። ግርማይ ናባኻ። أوكي، أيضا نود أن نتحدث قليلا عن التشارك رقم 4 أو الصمدو الجاري اليوم الذي ينادي به. نحن طبعا كجماهير، نحن نحب السلام، وأي عمل من أجل السلام يجب أن نقف وراءه ونحن معه، لأنه في النهاية لنا مصلحة في السلام. لكن اليوم يعني ليس، في الثلاث التحالفات التي تمت، كان يظهر النظام كأنه يعني هو الذي قام بها، ولكن هذه المرة، المرة الرابعة، أراد أن يغير أسلوبه حتى لا ينكشف، وممكن يعني خاف، ممكن هذه المرة من الممكن أن لا تنطلي هذه الأساليب التي أقوم بها على هذا الشعب، لأنه ما يمكن أن يغش ثلاث مرات. يمكن فكر بهذه الطريقة، فبدأ يعني احتيال من نوع آخر، وهو أنه بدأ أن يقول لنا أنه هذا التشارك الذي يعني بصدد بناؤه هذه اليوم هو تشارك أتى من الجماهير، أي يعني هو تحالف من تحت إلى فوق، يعني إلى القيادة. فبالتالي هذا هو كلام يعني هراء لا يمكن أن يصدقه عقل، لأنه في إريتريا ناهيك أنه أن تتحدث في مسألة سياسية كبيرة مثل هذه، يعني لا يمكنك أن تتحدث بأبسط الأمور. فبالتالي هذه هي يعني خدعة، ويجب ألا تمر علينا، ويجب أن لا تمر أيضا على شعبنا. يعني هذا دورنا أن نوضح هذه المسألة حتى لا تنطلي على شعبنا وينغش في هذه المسألة، لأنه لا، الشعب لا هنا ولا هناك قام بهذه المسألة، لكن هم خوفا من أن لا ينكشف أمرهم بدأوا يقولوا لنا إنه هذه هي يعني تبنى من الجماهير، فيها علاقة بين شعبين وليس بين نظامين، وهذا كلام يعني مفروغ منه، لا يمكن أن يصدق. أيضا إذا كان النظام عاوز يبدأ السلام، السلام يعني عنده مستحقاته، فبالتالي يبدأ أولا إنه في الحروب الأخيرة على الأقل الذي دخلها إنه يعني فقدنا فيها كثير من الشباب، أي الأمهات والآباء الإريتريين فقدوا أبنائهم. على الأقل يجب أن تعلن أسمائهم، إنه يعني إنه ماتوا في هذه الحرب. أيضا من جانب آخر، أيضا أن يكون في سلام في إريتريا من خلال إنه إزالة كل معوقات السلام وكل أعمال المنافية للسلام، مثل الاعتقالات التعسفية يجب أن تتوقف، المعتقلين يجب أن يخرجوا من معتقلهم، لأنه ليس هم سجناء، هم معتقلين. وفي فرق بين المعتقل والسجين، على الأقل السجين هو يعني يكون تم أخذه إلى المحاكمة وتم حكمه، لكن المعتقل هو يعني دون أي محاكمة زج فيه في السجون ولا يعرف مكان اعتقاله ولا أسباب اعتقاله. فبالتالي على الأقل هذه المسألة يجب أن تنتهي. ولكن كالعادة إنه نحن كل هذه المسائل كجماهير إريتريين يجب أن نسأل هذه المسألة بدلا من ذلك. ولكن اليوم أيضا نسمع دق الطبول بالتحالف الجديد، وكأنه حيأتي بالسلام لإريتريا، وحيكون يعني مخرج من الضائقة المعيشية اللي موجودة، كأنه هي يعني يراها كأنها هذه هي بارقة أمل، فبالتالي أتت إليه ويستقبلها بالرقص والطبول. على الأقل يعني فلنفرض أن يعني الناس اللي موجودين في داخل إريتريا يعني على الأقل ليس لديهم أي حيلة، لأنه مغلوبين على أمرهم، يجب أن يعملوا هذه الأشياء إذا ما طلب منهم، أو حتى عن يبعدوا عنهم الشبهات، ممكن أن يقوموا بهذا العمل. ما بالك أنه هذه المسائل عندما تحصل، الناس اللي موجودين في في الخارج، في كل دول المهجر. وأيضا الغريب والعجيب أيضا، وإن كان في تجراي، أنه ممكن أن توجد آراء يعني هنا وهناك إذا ما قرنت بإريتريا، ولكن بصفة عامة أيضا يجب هذه الجماهير أيضا يجب أن تسأل من أمس من كانوا يقولون لهم إنه يعني هذا النظام يعني هو النظام الذي كانوا يتهمونه بالإبادة العرقية، بين عشية وضحاها أن يكونوا حلفاء له، هذا أيضا شيء لا يعقل. ولكن إذا كان يعني إذا كان افترضنا أنه في حرية الكلام لإبداء برأيه وللتحدث بالتشارك اللي القائم ده، إنه يتحدث به شخص واحد فقط اللي هو أول، فهو تقريبا هو هذا الشخص فقط اللي عنده حرية أن يتحدث بهذه المسألة، ولكن هذه دلت تدل تماما إنه هو مرسال، فبالتالي النظام باسم الجماهير أو باسم الحركة الجماهيرية أو باسم منظمة مجتمع مدني أو إلى آخره، كأنه هو يمثل هذه الاتجاهات ويتحدث، ولكن لا يمكن أن يفتح فمه دون إشارة ودون أمر من النظام. فبالتالي قضية أنه هي صمدو قام، يعني، قام بها الجماهير أو الشعب هنا وهناك، هذه هي أيضا خديعة جديدة يجب أن لا تنطلي علينا. Thank you ግርማይ። ሕጂ እቲ ኣወል ናይ ምትላል ገጽ ደኣ እምበር፣ ናይ ልኡኽ ናይቲ መንግስቲ ደኣ እምበር፣ ናይ ወላ ሓንቲ ሓላፍነት ሒዙ ኣወል ከም ተዋስኣይ ተዋስኣይ እዩ፣ ከም ተዛራባይ ተዛራባይ እዩ። ኣወል የስ ፋውንዴሽን ነይርዎ እዩ ክጅምር ከሎ፣ ግን እቲ ስርዓት ኮነ ኢሉ ትሬን ዝገበሮ ኢንዲቪዥዋል እዩ። ኣይኮነን ዶ ከም በዓል ኣወል ፋውንዴሽን ዝነበሮ ሰብ ወይ ዝኾነ ሰብ ክተሰልጥን፣ ከልቢ ከማን ተሰልጥን ኢኻ ንኽእዘዘካ። ስለዚ ኣወል በቲ ክእለቱ ንኻልእ ንረብሓ ክገብረሉ ዝግብኦ ንህዝቢ ከም ዝጎድእ እዩ ዝገብር ዘሎ። ከም በዓል ኣወል እውን ከምዚ ዓይነታት ነገራት ዋላ እኳ ኣብ ፀገም እንተሃለዉ ክቁጠቡ ይግብኦም። ምክንያቱ ፅባሕ ንግሆ ተሓተቲ ክኾኑ ስለ ዝኽእሉ። ኦኬ። ሕጂ ኣወል ኣብ ኤሮጳ ምስ መፀ ብዙሕ ነገራት ኣንቀሳቒሱ፣ ክንደይ ናብ እቲ ናይ ይኣክል መድረኽ ረጊፆም ይኣክል ንመግዛእቲ ዝብሉ ዝነበሩ፣ ክንደይ ተሓቢኦም ዝነበሩ መንእሰያት ናብቲ ስርዓት ናብ ዝኽምለሱ ገይሩ። ሓንቲ ዝገበሮ ነገር እንተሎ ካልኣይ ከዓኒ ካልኦት ኣንጻር እቲ ስርዓት ዝንቀሳቐሱ መንእሰያት ከዓ ኣለዓዒሉ ኣብ ኤሮጳ ይኹን ኣብ ምዕራብ ኣሜሪካ፣ ኣብ ካልእ፣ ኣብ እስራኤል፣ ኣብ ገለመልታት። ሕጂ እዚ ኩሉ ግን ኬንና ክነብቅዕ፣ ከምኡ ኢልና ክነብቅዕ ፅቡቕ ፕሮግረስ ክንገብር ከለና፣ ሓደ ሓደ ግን ሪስካዊ ዝኾነ ስትራተጂ ንወስድ። ኢቭን ዶ እቲ ንኢሳያስ ክነጥፍኦ እንደሊ ድሌትና ኣዝዩ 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 እንተኾነ ግን ኳልኩሌት ክንገብሮ ኣለና እቲ ንወስዶ እንተኣሽሙ። ንኢሳያስ ባይ ኦል ሚንስ ነሰሰሪ ክነርግሶ እንድሕን ኮይና፣ እቲ ንገብሮ እንተኣሽሙ ክንገብሮ ክንክእል ኣለና። እዚ ኩሉ ናይ በዓል ኣብይ ዲሰፕሽን፣ ናይ በዓል ወያነ ዲሰፕሽን፣ ናይ በዓል ኢሳያስ ዲሰፕሽን ክዛረብ ፀኒሐ። ንምንታይ እየ ክዛረብ ፀኒሐ? ሕጂ ምስ ኣብይ ኮይንና ነፃ ክነውፅእ ኢና ዝብሉ ኣለዉ። ኦኬ። ኣብይ ናቱ ሕልሚ ኣለዎ። ናቱ ሕልሚ ከይፈትሐ ናትካ ሕልሚ ክፈትሓልካ ኣይኽእልን እዩ። ወይ ከዓ ናትካ ሕልሚ ክፈትሓልካ ምሲሉ ከዓ ነቲ ናቱ ሕልሚ ንክፈትሕ ተዘይኮይኑ ካልእ ንገብሮ ነገራት የለን። ሕጂ ክንርዳእ ኣለና ንሕና። ተመሊስና ንሓደ ዲክታተር ኣልጊስና ንኤርትራውነት እምነት ዘይብሉ ዋና ኤርትራ ወልጊስና ብናይ ባዕዳዊ ንኤርትራውነት ባህጊ ዘይብሉ፣ መሬትካ ዝደሊ፣ ባሕርኻ ዝደሊ፣ ማንነትካ ዘይደሊ፣ ካልቸርካ ዘይደሊ ሰብ ኣምፂኻ ዳሕራይ ቃልሲ ክጅምር ተመሊስካ እንድሕሪ ስለ ዝኾነ ዳግማይ ክሕሰበሉ ክኽእል ኣለዎ። ሕጂ ካልኩሌትድ ክገብርዎ ክእሎም። ሕጂ ካብ ታሪክ ክንመሃር ክንክእል ኣለና ንሕና። እቲ ታሪክ ዝመረና ካልኦት ሃገራት ኣለዋ። ተሓጊዘን ንመንግስቲ ወይ ነቲ ናይ ሃገረን ስርዓት ደልግሶ። ብድሕሪኡ ሳዕቤናት እንታይ ከም ዝመፅእ ግን ርኢና ኢና። ቅድሚ ናብኡ ምኻደይ ግን ግርማይ እንታ ዝሓለፈት ተኣሽሙ ገለ ነባኽ ነባኽ። الإضافة الأخيرة اللي أضافها الدكتور هي طبعا رغم أنه أول له إمكانيات التحدث، ولكن في الأول والأخير هو يقوم بالأعمال القذرة للنظام، أي هو مرسال للنظام. طبعا هو عندما أتى إلى الخارج في الفترة السابقة أنه أخذ بعض شباب الذي كانوا واقفين في اتجاه المناوئين للنظام، فكسبهم لاتجاه النظام. ده جانب، ومن الجانب الآخر أيضا كثير من الشباب أيضا قاموا، يعني حركهم دون أن يدري ضد النظام. هذا شيء. أيضا اليوم نرى أنه شباب أنه يروا أنه من الممكن العمل مع النظام في إثيوبيا، لأنه هو داخل في عداوة مع النظام في إريتريا، ولكن هذه هي يعني سوف لا تفيد هذه الأعمال، لأنه أبي له مطامع في إريتريا، فبالتالي من له أطماع في أرضك لا يمكن أن تعمل معه ضد النظام اللي موجود أصلا في نظام وطنك اللي أنت تريد أن تزيله. فبالتالي هو حيحقق مصالحه قبل أن تحقق أنت مصالحك، فبالتالي أنت اللي حتخسر. فأي عمل يقوم به النظام هو أولا هو من أجل مصلحته، ومصلحته بالضرورة هي ضد المصالح الإريترية بالذات في الوقت الراهن فيما يقوم وما يقوله عن إريتريا. فبالتالي هذه الجهة الذي ترى أنه من الممكن العمل معه يجب أن تفكر أكثر من مرة. فبالتالي لا يمكن لإزالة نظام أن تأتي أو أن تعمل مع قوة، طبعا في النهاية تريد أن تنتقص من سيادتك، تريد أن تأخذ جزء من أرضك أو، فبالتالي هذه تحتاج إلى تأني وإلى تفكير إنه كيف تكون المشاركة ومع من تتشارك. لكن في الدرجة الأولى إنه النظام بوضعه الحالي لا يمكن العمل معه، فبالتالي هذه القوة أيضا عليها أن تنظر أكثر من مرة قبل أن تقع في المحظور. ኦኬ ግርማይ፣ ታንክ ዩ። ሕጂ እቲ ከምቲ ዝበልናዮ ሓገዝ ትሓትት ከለኻ ሓገዝ ማለት ኮንትሮል ማለት እዩ። ሕጂ ናብኡ ክቅየር ከሎ ብታሪኻት ዝሓለፍናየን ሃገራት ንእሽተይ ንኣሽቱ ክጠቅስ፣ ምክንያቱ ኣብ ህይወትና ዘለዋ ብዙሕ ናብ ርሑቅ ከይኸድኩ 1997 ሩዋንዳ ንሪፓብሊክ ኦፍ ኮንጎ ንከቢላ ሓጊዛቶ፣ ንከቢላ ሓጊዛቶ ንሞቡቱ ሴስኮ ተኣሽሙ ክትገብሮ ከልግሶ። ብድሕሪኡ እንታይ ኮይኑ? ሩዋንዳ ኢንቮልቭ ኣብ ዝኾነ ናይ ካብ ቻሪቲ ምሲላ ኣትያ ኣብቲ ናይ ቁፅፅር ናይ ሩዋንዳ ከቢላ እኳ ፓወር እንተወሰደ ንናይ ሩዋንዳ እቲ ሚሊተሪ፣ ኢኮኖሚካሊ ኮንጎ፣ እቲ ሚነራል ኤክስፕሎቴሽን ሙሉኡ ሩዋንዳ ትቆፃፀሮ ነይራ። ስለዚ ብድሕሪኡ እንታይ ሳዕቤን መፂ ማለት እዩ? እሱ ኣብ ሴድያ ኮፍ ኢሉ እቶም ዝቆፃፀርዎ እቲ ናይ ኢኮኖሚ፣ ሚሊተሪ፣ ናይ ኩሉ ገለመን ሩዋንዳውያን ነይሮም ማለት እዩ። እቲ ውፅኢት እንታይ እዩ? ተመሊስካ ናብ ውግእ፣ ሪሳይክል። ሩዋንዳ መሊሶም ናይ ፕሮክሲ መዋግኢ ኮይና እታ ኮንጎ። ሩዋንዳ ኣብኡ ትዋጋእ ነቶም ዝደልዮም DRC territory for years፣ ስጋብ ዝበዝሕ ብዙሕ ዓመታት። ካልኣይቲ ስዑዲ ዓረብያን የመንን፣ ስዑዲ ዓረብያን የመንን 2015 ስዑዲ ልፍንቲ ገይራ ምስ ንሁቲ ክተጥፍእ፣ ነቲ ፕረዚደንት ሃዲ ክትመልስ ኣትያ። ብድሕሪኡ እንታይ ኮይኑ? ሰፖርት ናገበሩ ድመስሉ፣ ለጂቲመት ገቨርንመንት ኢና ንገብር እናበልና ንመስሉ፣ ስጋብ እሶምን ኤዩን ስታብሊሽ ኮንትሮል ኦቨር ፖርትስ፣ ኣብቲ ፖርት፣ ኣብቲ ወደባት፣ ኣብቲ ሚሊተሪ ቤዝ፣ ኣብቲ ናይ ዘይቲ፣ ናይ ነዳዲ ኤርያ ኩሉ ዝኾነ ንሳቶም ዝቆፃፀርዎ። ስጋብ ሕጂ ከዓ የመን ከዓ ኣብ ውግእ ትርከብ ኣላ። ንሄለካ ለሰን፣ support from neighbors can be quickly turn into occupation። ኦኩፔሽን ናብ ጎብጥታት፣ ናብ ኦኩፔሽን ክቕየር ይኽእል እዩ ማለት እዩ። እቲ ናይ ጎረቤትካ እውን፣ ጎረቤትካ ኣይወፃልካን ክኸውን ይኽእል እዩ፣ ኣብኡ ክስርት ይኽእል እዩ። ስለዚ ካብ ታሪክ ንማለትና ሶርያ እውን ከምኡ፣ ሶርያ፣ ቱርኪ ኣብ ኖርዝ ሶርያ ዝገበረቶ ስጋብ 16 ኣብ ንቶም እቲ እንታይ ኮይኑ፣ ተርኪ ንቶም ሶርያ ኣብ ሲቪል ዎር ኣብ ዝነበረትሉ እዋን ነቶም ኣንፃር ኣሳድ ረብል እናሓገዘት ነቶም ኮርድስ ክተጥፍኦም፣ ምልሻ ንዖም ትቃለሶም ነይራ። ድሓር እንታይ ኮይና? ተርክ ኮንትሮል ገይራ ኣብ ሶርያ፣ ስጋብ ናይ ካልቸር ሽፍት ክትገብር፣ እቲ ትምህርትታት ቀይራቶ፣ እቲ ገለመልታታት ቀይራቶ። ሕጂ ብንፅሉ ንሪኦ ኣለና። ዳይሬክትሊ እኳ እንተዘይኮነ ኢንዳይሬክትሊ ንሪኦ ኣለና። ርኢናዮ ኢና ኣብ ዝሓለፈ እዚ ከም ቱርኪ ትገብሮ ዘላ። መንእሰያትና ካብ ስርዓት መንግስቲ ኤርትራ ጭኮና ሃዲሞም ምስ ከዱ ትግራይ፣ ኣብ ትግራይ ሓደ ኤግዛምፕል ክወኩም፣ ሽም መጥቃስ ኣይፈቱን እየ፣ ክልተ ኢንፋክት፣ ኪሮስ and ዮሴፍ ገብረህይወት፣ ክልቲኦም ኣብ ትግራይ ምስ ኣተዉ፣ ገና ከይኣተዉ፣ ምስ ኣተዉ ማንነቶም፣ ናቶም ህቡብነት ተፈሊጦም ስጋብ ክንደይ ሰፖርት ገይሮሞም፣ ከም ገዝኦም ከም ድመፁ ገይሮም፣ ናይ ኣዴታቶም እንጀራ፣ ናይ ኣዴታት እንጀራ ከምቲ ብገዛ ኣብ ዓዲ ዝረኽብዎ ኮታ፣ ካብ ኣዲኦም ዝረኽብዎ እንጀራ፣ ካብ ስድርኦም ዝረኽብዎ ፍቕሪ ስለ ዝረኣዩ፣ እንታይ ትብል ሓዳሽ ቃል ኣምሂሮምና? ማንነተይ ትግራዋይ፣ ዜግነተይ ኤርትራዊ ዝበሃል ከም ዝመሃር ገይሮሞ። ሕጂ ሞኖፖላይዝ፣ ኤዱኬሽን ጌርካ ሰባት ናብቲ ናትካ ድሌት፣ ናብቲ ናትካ ክትከዶ ድሌት ከም ትገብሮም ከም ናይ በዓል ተርኪ ርኢና። ሕጂ ኢማጂን it will happen this ኣብ ኤርትራ ከምኡ ዓይነት ትምህርቲ እንተሓሊፉ። እዚ ናይ ትግራይ ሓደ ኢና፣ ኤርትራ ትበሃል የላን፣ ኤርትራ ፋንተሲ ሃገር እያ ዝብል ዘለዉ ኤሊታት እንተ ደኣ ከምዚ ዓይነት ክገብሩ ጀሚሮም፣ ነቶም ኩሎም መንእሰያትና እዚ ንፈላለዩ ዘለና ውፅኢት ናቱ ክኸውን ማለት እዩ። ኣብ ናይ ምዕራባውያን እውን ከምኡ ኣሎ። ኣብ ናይ ምዕራባውያን ቁሩብ እንታይ ናይ ኢኮኖሚክ ክስታይ ስለ ዝኾነ ቁሩብ ቅልል እኳ ዝበለ፣ ግን ሓደ ሓደ ግዜ ምስኣቶም ምስራሕ የድሊ እዩ። ግን እቲ ናይ ስምምዕ እዩ። ዩናይትድ ስቴትስ ኣብ ኢራቅ ዝገበረቶ 2003 ንሳዳም ኣልጊሳ፣ ብድሕሪኡ እቲ ኮንትራት ናይቲ ዓዲ ሒዛ ብናታ ዝመስላ መንግስቲ ገይራ፣ ስጋብ ሕጂ እውን ኢራቅ ኣብ እንድሕሪት ተመሊሳ ንሪኦ ኣለና። ኣይ ሃብታም ሃገር ኮላ ድኻ ኮይና ትነብር ኣላ። ስለዚ እዚኢታት እቲ ውፅኢታት ምስ ብፍላይ ጥቕሚ ናቱ ዝደሊ፣ ናትካ ህላውነት ዘስግኦ መንግስቲ ከም በዓል ኢትዮጵያ መስፋሕፋሕቲ፣ መሸራዊ በዓል ብፍላይ ኣብ ከዓ ደጊሙ ደጋጊሙ ዝብሎ ነገራት ስለ ዝኾነ ሕልሚ ዘረባ ጥራይ ኣይኮነን። ኣብይ ባሕሪ የድልየና ክብል ከሎ ተጠቃማይ ኣይኮነን ኮይኑ ክሓትት ዘሎ፣ ዋንነት እዩ ዝሓትት ዘሎ። ዋንነት ንሓተተ ከሎ ግን ሓላፍነታዊ ዘይገበረ ጌርካ ገሊኦም ወረይቲ፣ ሓንቲ ወይ ዝጠቀስክዎ ኪሮሲ፣ ኣስመራ ናትና የብሉና ሕራይ፣ ዓሰብ ናትና የብሎም ሕራይ፣ ክስታይ ደሓር ምስ ኣውፁ ኩላህናስ መይስና ከዓ ነቂሕናስ፣ ሆይ ኣታ ነቂሕና ሕጂስ እዚኣ ናህና እያ ክንብሎም። ስቕ ኢሉ ክወፃልካ ይበጊዕ ድዩ? ከምቲ ዝኣተኻሉ ክንደይ ከጥፍኣልካ እዩ? ክውግእ ብውግእ ኢኻ ትውግኦ ዘለኻ ከምቲ ዝብሎ ዘለኹ። ስለዚ እቲ ስትራተጂ ንወስዶ ሓላፍነታዊ ክኸውን ኣለዎ ከም ተቓለስቲ። ብኻልእ ከምቲ ዓንተወይ ዝበልክዎ ኩላ ግዜ ክንሓስብ ከለና መፃኢ እውን ክንሓስብ ክንክእል ኣለና። ሪስክ ኣናሊሲስ ክንገብር ክንክእል ኣለና። እቲ እንታይ እቲ ሳዕቤኑ ክንብል ኣለና። ኣይኮነን ፖፑላሪቲ ንክትከውድ ኣዲስ ኣበባ ከይድካ ምስ ፕራይም ሚኒስተር ተራኺብካ ኮፍ ኢልካ ተሳኢልካ ንመንግስቲ ንህዝብኻ ትሕግዝ ኣለኻ ማለት ኣይኮነን። የቐንየለይ። ንወስኽ ግርማይ ናባኻ። أيضا الجهات التي تتعاون معك، نحن المساعدة والعون الخارجي ليس هو عون يعني دون أي مطلب من وراه، يعني عون لله في لله، لا يوجد مثل هذا العون. فبالتالي ممكن أن نأخذ بعض الأمثلة. في عام 1997 رواندا ساعدت جمهورية الكونغو، يعني لكابيلا، حتى يتخلصوا من نظام سيسيكو. فبالتالي بعد ذلك الروانديين أنه يعني سيطروا على الاقتصاد أو على موارد اقتصادية في داخل البلاد، وهذه يعني كانت استمرت لفترة طويلة، فبالتالي كانت بذرة للمشاكل أو النزاع الذي تلا فيما بينهم. فبالتالي حتى الذي يساعدك إذا لم تنتبه وإذا لم تكون مبنية على أساس، يعني على أسس إنه واضحة إنه وأنت يعني لا تصل إلى اتجاه لا تريده أنت وتنتقص من مصالحك. يعني هذه نادرا ما نجدها أو لم توجد، فبالتالي لا توجد هنالك مساعدة دون أخذ بأكثر مما أعطاك. أيضا في اليمن في 2015 عندما دخلوا السعوديين أو التحالف العربي لمحاربة الحوثي، فبالتالي الجهات التي دخلت هيمنت على الموانئ وعلى موارد البلاد، فبالتالي بعد ذلك يصعب إنه التخلص من هذا المساعد الذي انقلب إلى مشكلة. أيضا في سوريا تركيا طبعا تحالفت مع كثير من القوى التي كانت تصارع ضد نظام الأسد، بحجة أنه هي أيضا عندها مشكلة، عندها الأكراد هناك، فبالتالي دخلت هذه، وبعد أن كل شيء انتهى رأينا تركيا دخلت في بعض المناطق إلى مستوى أنه بدأت تغير نظام التعليم أو عملت احتلال ثقافي بمعنى آخر في هذه المناطق. أيضا أنا لا أود أن أذكر بعض الأسامي، لكن مثل كيروس ويوسف لما راحوا إلى تجراي والاستقبال العائلي واستغلال يعني الممكن الذي ينالوه من عوائلهم، أظهروا لهم هذه المسألة. فبالتالي بعد ذلك أيضا رأينا كلام غير سوي، إنه بدأت الناس تقول إن أنا هويتي تجراوي ولكن جنسيتي إريترية، إلى ما هنالك من هذا الكلام. حتى التدخل الغربي أو بقيادة أمريكا في العراق بعد أن دخل طبعا إنه أن يزيل نظام موجود في ذلك البلد، وهذا النظام هو يعني مستبد ومتسلط على شعبه. بهذه الحجة دخلوا، لكن في النهاية أزالوا كل الدولة، وتعرض البلد إلى نهب وإلى مشاكل كثيرة لم يتخلص منها حتى هذا اليوم، حتى بعد أن خرج من دخل لكي يساعد. فبالتالي أيضا أبي أحمد لم يختفي وراء لسانه بالوضوح. هو يعني في إريتريا لم يطالب الاستفادة من المنفذ البحري، بل يريد أن يكون مالك لمنفذ بحري. فبالله، فعندما تتعامل يعني نظام أهدافه هي هذه هي الأهداف، فبالتالي يجب التفكير، ولا يمكن أن تتعامل في مثل هذه قوة، حتى لو الاستبداد اللي موجود في داخل البلد ممكن بصورة أو بطريقة أو أخرى حيتم إزالته، لكن لا يمكن أن أزيل نظام وأفرط في سيادة ووحدة أراضي لدولة مستقلة ذات سيادة. Thank you ግርማይ። ከምቲ ቀዲመ ዝበልክዎ፣ እቲ ኣብ ወፃኢ ዘሎ ክንደይ ሓይሊ ከም ዘለዎ ክፍለጥ ኣለዎ። ናይ ምዝራብ ሓይሊ፣ ናይ መፅሓፍ ሓይሊ ዝመስልዎ ነገር የለን። እንተ ደኣ ክዛረብ ኮይንካ፣ እንተ ደኣ ናይ ሰብ ስቃይ ክትገልፅ ትኽእል ኮይንካ፣ እንተ ደኣ ናይ ፅሒፍካ ናይ ሰብ ታሪክ ክትነግር ትኽእል ኮይንካ፣ ብዙሓት ክትእምን ትኽእል ኢኻ። ፍትሒ እውን ክመፅእ ክእል እዩ። ዋላ ኣብ ውሽጢ ሃገር እውን ክተንቀሳቐስ ትኽእል ኢኻ። ስለዚ እቲ ኣብ ውሽጢ ዘሎ ህዝቢ ምዝራብ ወይ ጥዒምዎ ስለ ዘይኮነ ኣይኮነን ስቕ ዝብል ዘሎ። ፍርሓት፣ ዋላ እቲ መንደቕ እዝኒ ዘለዎ ኮይኑ ዝስምዖም ዘሎ ካብ ፍርሓት። ምኽንያቱ ኣብ ገዛኻ እውን ኣትዮም ስለያ ስለ ዝገብሩልካ፣ ኣብ ሓውኻ፣ ኣዴኻ፣ ሓፍትኻ፣ ንኩሉ እዚ ናይ ኢኮኖሚ፣ ናይ ኮሚኒስት ዓይነት ስታይል ስፓይ ገይሮም ስለ ዘፈራርሑኻ፣ ንመን ከም ትኣምን ስለ ዘይጠፍኣካ፣ ዋላ እታ ቲም ኢልካ ትዛረባ ከማን፣ ዋላ ብዛዕባ ወድኻ ኹን ብዛዕባ ዝጠፍአ ሰብኣይካ ከማን ክትዛረብ ክትበኪ ዘይትኽእለሉ እዋን ኢና መፂሕና ዘለና። ስለዚ ንሕና እዚ ብስቶሪ ዲና፣ ብምጥባቕ ዲና፣ ብገለ ዲና ክንዛረብ ንኽእል ዘለና። ሓያል ክእለት፣ ሓይሊ ቀላል ምዃና፣ ቀላል ከም ዘይኮነት ክርዳእና ክእል ኣሎ። ሕጂ እቲ ዓንቶይ ክዛረብኮ ዝነበርኩ፣ ኣብ ወፃኢ ዘለና፣ ኣብ ስደት ዘለና ተመሳቒልና ብዙሕ ኣብ መስቀል መንገዲ ኢና ዘለና። ገሌና ውግእ ተተኸፊቱ ምስ ስርዓት፣ ምስ ወታደርና ዝብል ኣሎ። ገሊኦም ከዓ በቲ ከምቲ ዓንቶይ ዝጠቐስክዎ ምት ዝብሉ ኣለዉ። ሕጂ እታ ምስ ወታደረይ፣ ምስ ሰራዊተይ ትብል ቃል ንክዛረባ ከለዋ ሃገራዊ እያ ትምስለካ፣ ሃገራዊ እያ ትጥዕመካ። ግን ናይ መን ኤክስፐንስ እያ? ክዛረባ ፅብቕቲ እያ። ፓርላማ ወሲኑ፣ ብሕጊ ተወሲኑ፣ ወታደር ተኣዚዙ እዩ ዝኸይድ ኣብ ሕጋዊ ሃገር። ወታደር ተኣዚዙ ስለ ዝኸይድ፣ ስለ ዘይቃወም፣ ምስ ወታደረይ ክትብል እመልክዓልካ እዩ። ወታደር ግን ናይ ኤርትራ ግን ተገዲዱ እዩ ዝኸይድ ዘሎ። ባርያ እዩ ዝኸውን ዘሎ። ደይውጉእ እዩ ዝዋጋእ ዘሎ። ደይውግእኻ ክትዋጋእ ከለኻ፣ ባርነትካ ድግፎ ኣለኹ ክትብሎ ከለኻ፣ ኣበይ እያ እታ ኮንፊዥን? እሳ ከመይ እያ ክቕበላ ሰብዚ? ከመይ ጌርካ ኢኻ ፍትሒ ደሊ ኣለኹ? ምስ ሴም ታይም ከዓ ንኢሳያስ ከልግሶ ደሊ ኣለኹ። ኢሳያስ ፈቲኻ ጸሊእኻ ቺፍ ኦፍ ኮማንድ ኢን ቺፍ እዩ። ምክንያቱ ናይቲ ኩሉ ሰራዊት ሓላፊ ፕሬዚደንት ኢሳያስ እዩ። ንዑ ትድግፎ ኣለኻ ማለት ኢኻ፣ ነቲኦም ክትደግፎም ከለኻ። ሕጂ እዚአን መጠንቀቕታ ደልየ፣ ዋላ እታ ግላሪፋይ እንተገበርናያ እታ ምስ ሰራዊትና ትብል፣ ግን ሓላፍነት ደይብላ ኮይና ይስምዓና ንዓይ። ንምንታይ? እንተ ደኣ ወረራ ኣትዩና ማለት እዩ ካብ ባዕዳውያን፣ ካብ ምስ ወታደራይ ኣለኹ ምባል ባዕልኻ ክትከይድ ይሓይሸካ መስለኒ፣ ሃገርካ ስለ ተወሪራ ዘላ። ስለዚ ኣብኡ ክመፅሕ፣ ኣብኡ ይምፅሓና፣ ኣብኡ ትመፅሕ ተኮይኑ ኣነ እውን ክኣቱ እየ ዝብል። ምሽ ከምኡ እዩ ዝግበር ነይሩ። ካብ ሜዳ ምሽ፣ ካብ ኤሮጳን ካብ ኣሜሪካ ምሽ ከዱ ነይሮም ክጋደሉ። እንታይ ተፈሊዋ ባዕዳዊ ክመፃካ ከሎ ድሕጂ ከምኣ ደይ ትገብር? ንምንታይ ነቲ ብኡ ዘሎ ክተረክሶ ትፍትን? ንምንታይ ነቲ ብክሳዱ ተሓኒቑ ከም ወኻርያ ኣብ ጉድጓድ ዝውዕል ዘሎ ክሕግዘካ እየ፣ ክድግፈካ እየ ትብል ዘለኻ? እንታይ ኣማሊእካ ኢኻ ክተዳግፎ፣ ምስኡ ጠጠው ክትብል ከ? እንታይ ስለ ዝገበርካሉ ኢኻ ጠጠው ክትብል ምስኡ? እታ ጠጠው ምባል እንታይ እያ? ብኸመይ እያ እታ ምድጋፍ? እታ ምድጋፍ እውን ክትገልጻ ክትክእል ኣለካ። ብምንታይ ኢኻ ትድግፎ ዘለኻ? ፋይናንሻሊ፣ ሞራሊ። ሞራሊ ኮይንካ ክትድግፎ ከለኻ እንታይ ስለ ዝገበረ ኢኻ ትድግፎ ዘለኻ? ስለ ዝሞተልካ፣ ብዘይ ደይድሊ ውግእ ስለ ዝኾነ፣ ፓርላማ ዝገበሮ፣ ብሕጊ ዝመረጽካዮ፣ ብዲሞክራሲ ዝመረጽካዮ መንግስቲ ቆይሙ ስለ ዝኣዘዘ ዝኸደ ኣይኮነን። ኩሉ የብሉን። ሕጂ ኣብ ኤርትራ እዚ ኩሉ ንሪኦ ዘለና ካብ ኖርማላይዜሽን ዝተፈለየ እዩ። ንገብሮ ነገራት ኩላ ግዜ ጥውይዋይ እዩ። ስለዚ እቲ ጥውይዋይ ስጋብ ዘሎ፣ እዚኣ ቫሊድ ኣይኮነትን እዛ ምስ ወታደር ኣለኹ ምባል፣ እዚኣ እውን ክትተረፍ ኣለዋ። ልክዕ ኢኳሊ ከምቲ እቲኦም ሪስክ ኳልኩሌት ዘይገብርዎ ዘለዉ፣ ኣሕና እውን ሪስክ ኳልኩሌት ኣይንገብሮን ኢና ኣለና። ከምኡ እናበልና እውን ንዓኣቶም ግዝኣቶም ኢና ነናውሓሎም ዘለና። ግርማይ፣ ናባኻ። ኦኬ፣ طبعا الإريتريين في المنفى لهم يعني مسؤولية، وهذه المسؤولية أيضا لأنهم تقع على عاتقهم، لأنهم عندهم الإمكانيات، وإمكانياتهم هي عديدة، يجب أن يستخدموها لخدمة الوطن. لأنه، وهي يجب أن يتبنوا موقف الجماهير أو موقف المواطنين الموجودين في الداخل، لأنهم هذا الموجودين في الداخل لا يمكن أن يفصحوا عن حالهم وعن ما يريدونه، ولكن نحن لدينا هذه الحرية ولدينا هذه الإمكانيات، فبالتالي يجب أن نلعب هذا الدور تماما. يعني، ولا توجد أي مشاكل تمنعنا للعب هذا الدور. ولكن في هذه الأوقات أيضا مثل ما حدث في السابق، ممكن تسمع أصوات هنا وهناك، أنا مع جيشي أو مع، أنا واقف مع قوات الدفاع الشعبي. صحيح أنه الوقوف مع الجيش هو مهم جدا، والكلام يمكن من خارجه ممكن بيعتبر أنه يعني يظهر كأنه هذا هو موقف وطني، والوقوف مع الجيش هو فعلا موقف وطني، لكن مع أي جيش؟ لأنه هذا الجيش الذي لا يحارب عن حروبه، هذا الجيش الذي لا يقدر أن يقول يعني لماذا هذه الحروب، ولا يدافع عن مصالح شعبه بأقل تقدير. فبالتالي هذا الجيش هو جيش مأمور ويقوم بأشياء هم يعني ليس بقناعته وليس بإرادته. وأنت يعني تقوم تقول إن أنا، عندما تسمع صوتك إنك أنت معه، أيضا أنت يعني بدأت تأذي هذا الجيش، لأنه هذا الوقوف يحسب لوقوف مع النظام، حيستفيد منه النظام الذي أصلا يستخدم هذا الجيش مثل ما يريد. فالمساعدة من هذا النوع تعتبر يعني تماهي مع النظام، والتماهي مع النظام لا يخدم هذا الجيش الذي أنت تسميه جيش، أو هذه المواطنين الذين حاملين السلاح رغما مكرهين رغما عن أنفهم، ولكن في نفس الوقت إنه موقفك هذا يسند النظام، وممكن أن يستفيد منه النظام، ويظهر به إنه حتى الناس اللي موجودين في الخارج اللي أصلا لم يطلب منهم أن يبدوا برأيهم لأنه لهم مطلق الحرية، لكن بدأوا يقولوا نحن مع الجيش، وهذا إن دل ممكن يدل عدالة الحروب الذي أخوضها أنا. ممكن هذا حيقول، هذه هي الرسالة الذي حتصل، الذي حيوصلها للجيش، فبالتالي نحن نكون بموقفنا مثل هذه المواقف نكون نأذي قوات الدفاع الشعبي اللي أصلا يعني لا يقومون بالدفاع عن شعبهم، وهم مكرهين يدخلون الحرب حتى لو كانت ضد مصالح شعبهم. فمن يعمل ضد مصالح شعبه وهو مكره لا يمكن أن تقول له أنا معاك وواقف إلى جنبك وواصل إلى النهاية. ما لا يمكن أن نقول هذا الكلام، والمستفيد من هذا الكلام هو النظام فقط، أو مؤسسة النظام، المؤسسة العسكرية هي التي تستفيد من هذه المواقف. ሽኩራን ግርማይ። ኦኬ፣ ሕጂ ኣብ መዕፀውቲ ኣብቲ ክዛረቦ ዝፀናሕኩ ገለገለ ብዛዕባ ኢሳያስ ክብል ከለኹ፣ ጸላኢ ናይ ኢሳያስ ቀዳማይ ናይ ኤርትራ ቀዳማይ ኣይሰራዕኽዎን ከይመስል ምእንታን ኢሳያስ፣ የስ፣ ኢሳያስ ቀዳማይ ጸላኢና እዩ። ኢኳሊ ከኣ እቶም ናይ ባዕዳውያን ጸላእቲ ከኣ ኣለውና። ሕጂ ባላንስ ክንገብር ክንክእል ኣለና። ንሕና ኢሳያስ የስ ማስት ጎ፣ ብዘይ ዝኾነ ነገር ክኸይድ ኣለዎ፣ ክቕየር ኣለዎ። ንሕና ግን ደሊ ዘለና እንውንኖ መጻኢ ክንፈጥር ከለና ኣለና። ባዕልና ህዝቢ ዝውንኖ፣ ህዝቢ ናይ ህዝቢ ሓይሊ ዘለዎ ዲሞክራሲ ዝኾነ ኣገዛዝኣ ንክነምፅእ ደኣ ክንቃለስ ኣለና እምበር ክፉእ ብክፉእ ክንቃለስ የብልና። ስለዚ ኢሳያስ ክኸይድ ኣለዎ፣ ክንፅዕር ኣለና። ኣክንዲ ኢሳያስ ዝበሎ ናይ ኢሳያስ ብሮድካስተር ክንከውን፣ ናይ ኣብይ ብሮድካስተር ክንከውን፣ ናይ ደብረፅዮን ብሮድካስተር ክንከውን ደድበልዎ ካብ ንደግም ንውዕል፣ ኣሕና ኢሳያስ ብፀጋም እንድሕር ከይዱ ኣሕና ህንታ ፀጋም ዝኸዳ ብየማን ከይድና ብኸመይ ጌርና ክንረኽባ ንኽእል ኢና? ካውንተር ኣታክ ክንገብር ክንክእል ኣለና። ፕሮፓጋንዲስት ፈጢሩ ኣሎ፣ ፕሮፓጋንዲስት ክንፈጥር ክንክእል ኣለና። ሜድያታት ፈጢሮም ኣለዉ። የስ፣ ሜድያታት እተን ንፅቡቅ ዝገብራ ክንሕግዘን ክንድግፈን ክንክእል ኣለና። ኤርትራ ዝኣትዋሉ ኣብ ሲቲን ሩም ናይ ኤርትራ ኣብ ገጠራት ዝኣትወሉ ናይ ሬድዮ ናይ ቴሌቪዥን ዋላ ዘይኮነ ገለ መልታት ብኩሉ ነገር ዝኾነ እቲ መልእኽቲ ኣብ ዓድና ክመፅሕ ከም ዝኽእል ክንፈጥር ክንክእል ኣለና። እዚ እንተፈጢርና ቃልስና ንቅድሚት ክኸይድ ይኽእል እዩ። ስለዚ ኤርትራ ብዘይ ካልቸራን ብዘይ ህዝባን ኤርትራ ኣይኮነትን። ሓንቲ መሬት እያ እንድሕን እቲ ህዝቢ ዘየለ፣ እቲ ህዝቢ እቲ ካልቸር እንድሕን ጠፊኡ ኤርትራ ንብላ ኣይክትሉን እያ። እቶም ህዝቢ እቶም ኤርትራ ኢልና ንሓላ እቲ ካልቸርና ናይ ሓባር ኮንትራት ጌርና ሃገር ዝፈጥረና ስቴት ዝፈጠርናላ እሳ ኣይክትህሉን እያ፣ ናይ ካልኦት እያ ክትከውን። ስለዚ ህዝብና ይሓልቕ ኣሎ፣ ህዝብና ይጠፍእ ኣሎ። ካልቸር ሽፍት ንርኢ ኣለና ብዓይንና ናራእና። ንዚ ክንቃለሶ ክንክእል ኣለና። ባህልታትና ክንዕቅብ ክንክእል ኣለና። ዋላ ተኸለተ ኣብ ወፃኢ ኮይንና ነቲ ስርዓት ከዓ ኣቀላጢፍና ክነልግሶ ክንክእል ኣለና። ግን ኢኳል ከዓ ነቲ ናይ ወፃኢ ናይ ደገ ስግኣት ከዓ ክንሪኦ ክንክእል ኣለና። ኣነ ተጋግየ እንተኮይነ ይቕረታ ይሓትት። እታ መጀመርያ መዛረቢ ደኣ ገይረልኩም ኣለኹ እምበረይ መፍትሕታት ኣይኮንኩን ሂበልኩም ዘለኹ። በዚ ዝበልክዎ ነገር ክሊር ክኸውን ዘለዎ እንተሎ ሕቶታት ክወስድ እየ። ብዘይኮነ ግን ናትኩም ርእይቶን መግለፂ እናገበርና ነቲ ቶፒክ ዓቢ ስለ ዝኾነ ክነስፍሖ ንኽእል ኢና። ብዙሕ ነገራት እውን ክሽፍን ስለ ዝፈተንኩ ክጋገ ስለ ዝኽእል ይቕረታ ይሓትት ኣቐዲመ። የቐንየለይ። أنا عندما أقول، عندما أضع أعضاء الشعب الإريتري كلهم في موقعه، لا أعطي، يعني، لم أضعهم، يعني، كلهم حسب موقعهم، أضعهم في موقعهم. فالعدو الخارجي هو عدو واضح. أيضا إساياس هو عدو رئيسي للشعب الإريتري بما لا يقل عن العدو الخارجي، ويجب إزالته تماما، ولكن إزالته يجب أن يكون الإتيان بالتغيير وليس إعادة إنتاجه أو إعادة إنتاج مثل نظام إساياس. هذا يجب أن نكون حريصين في هذه المسألة. وأيضا من الجانب الآخر، اليوم في اعتداء على الهوية الإريترية، على الثقافة الإريترية، على الإنسان الإريتري. وإريتريا دون الثقافة الإريترية ودون الشعب الإريتري، يعني، ليس هي إريتريا. فبالتالي الوقت ليس هو في صالحنا، لأنه أيضا هذا الاحتلال الثقافي، يعني، جاري على قدم وساق. فبالتالي إذا تأخرنا للقيام بدورنا أيضا في هذه المسألة، سوف لا نجد إريتريا التي نحلم بها والتي نعرفها والتي كنا، والتي ناضلنا من أجلها. فبالتالي أنا إذا كان قلت شيء، ويعني، وإذا كان أخطأت أيضا في بعض الأشياء التي طرحتها، أنا يعني جاهز للتصحيح، ولكن بهذا أنهي كلامي. ممكن إذا كان في أسئلة، ممكن آخذ بعض الأسئلة، ولكن مثل ما بدأت به، هذه كانت فتح باب لنقاش أوسع، من كل الناس اللي موجودين هنا في الغرفة أو خارج الغرفة. وبهذا أنهي كلامي. የቐንየለይ ግርማይ፣ በቲ ሳላ ምቕሉል ኣተራጉምካ ኸዓ የቐንየለይ። ቁሩብ ሓደ 5 ደቂቕ ይህበና ድዩ? ኣነ ድየ ዝህብ? ንስኻ ኢኻ ትህብ፣ ንስኻ። ኦኬ፣ ማይ ክንሰቲ፣ ገለ እውን ቡና ማይና ኣብ ጥቓና ከነምፅእ ሓደ 5 ደቂቕ። እሞ ሓንቲ ቪድዮ ኣላ ክገብረልኩም፣ እዛ ክዛረባ ዝፀናሕኩ ስለ ዝኸይድ። እወ፣ ፅቡቕ፣ ከምኡ እንተገይርካ ከዓ ዶክተር፣ ፅቡቕ። ኦኬ። ፅናሕ ሼር ንገብሮ። ሽዑ ማይ ዝሰቲ ማይ ክሰቲ፣ ይሰምዕ ይሰምዕ ማለት እዩ። ጅግናየ ነይረ ወናኒ ንቕሓትን ቅልጽምን፣ ሕጂ ግን ጃጀ ነዛ ነብሰይ እኳ ኣይኣምን። ሞይተ ከለኹስ ጥዕና እልምን፣ ሞይተ ከለኹ ጥዕና እልምን። ፉል ስክሪን ግበራ ነታ ቪድዮ ዶክተር ነቢል። ኦኬ። ነታ ቪድዮ ጥራይ፣ የስ። ኦኬ። ስማዕ ኣላ፣ ጽቡቕ ኣላ? ወ፣ ወ፣ ጽቡቕ ኣላ። ምስ ኮንኮ ግን ውጹእ ኣገልጋል ኣሽንኳይዶ ክስዋእ ክሰምዖ እኳ ኣይደሊ፣ መሊሰ እኳ ደኣ ጎይቶተይ እሓሊ። ባርነት ለሚደዮ ናጽነት ኣይደሊ፣ ዘይንቡር ከም ንቡር ተቐቢለዮ ብዕሊ። ምስ ሓጺነ መጼ ከብቅዕ ተጋፌጠ፣ ሕጂ ንሰብ ፈሪሐዮ ስጋ ዝተለበጠ፣ ንጥቕሚ ተንበርኪኸ ነብሰይ ፈትየ ኣስቂጠ፣ ሕልናይ ከይኣክልሲ ሰብነተይ ድማ ሸይጠ። ዝኹሉ ተቓሊሰስ ናጽነት መዓስ ጨቢጠ፣ ነዚ መልኩ ቋንቋይ ገዛኢ ለዊጠ። ከይኣክል መሰለይ ስኢነስ፣ ከይኣክል ከም ጊላ ደኒነስ፣ ሕጂ ድማ ቁጽሪ ኮይነስ ክድመር ክቕነስ። ብመንነተይ ብልኡላውነተይ ኣይዋገይን ኣነ። ቀይሕ መስመር ክትሕዝ ዝፍትንስ ኣይሳወሮን ኣነስ። ሰብ ዘበነ ውበት ዝመስለኩም ውበት ዘሎ ብህይወቱ፣ ወዮ በዳ ቀደም እንደዩ ሞይቱ። ስለዚ ምጽማም የበቅዕ ኣዛንኩም ከፋፍቱ፣ ህዝቢ እባ ሰምዕዎ ይቕንዞ ኣሎ በቤቱ። ብትንፍራይ ትንፈር ቴልያ ክንደይ ሳዕ ክትሕውተቱ፣ ንሓቂ ቅርብ በለዋ ኣይትሕተዩ ንኸንቱ። ምስ ሓፋሽ ሕሸኩም ምሽፍቲ ኣይተሸፍቱ፣ ይኣክል እባ ይኣክል ታሳኺ ክፋኩም ንምሸት። ዓቕመይ ትሕዝቶና ዋላ ሓንቲ ዘይነበሮ ዳርጋ ዜሮ። ብዝሕና እንተኾነ ውሑድ ቁንጣሮ፣ ሓድነት ግን ነይሩና ጽንዓት ዝተማመሮ፣ ንሒሞ ምስ ተደመሮ መዳርግቲ ዘይነበሮ፣ ሰይጣን ክሰለይኹ የትልና እምባጋሩ፣ ንሕና ሕድሕድ ንናቑት ንስሑል ሞየተግብር፣ ነጣቓዓሉ ድማ ንሃርመሉ ከበሮ፣ ያክል እባ ያክል ልቢ ንግበር ኣእምሮ። ከይዓከል ኣውራጃ ምምማይ፣ ከይዓከል ክስታናይ ኣስላማይ፣ ሕጂ ድማ ተፈላለና ብደጋፋይ ተቓዋማይ። ይኣክል እባ የብቅዕ ስራሕ ማማይ፣ መስዋእትና ከይኣቱ ኣብ ማይ። ድሕነት ሃገር ሰሪዕና ቀዳማይ፣ ሓድነትና ንሐድሶ ዳግማይ። ድሕነት ህዝቢ ሰሪዕና ቀዳማይ፣ ሓድነትና ንሐድሶ ዳግማይ። ድሕነት ሃገር። የቐንየልና። ግርማይ ናባኻ ክመልስ ተኾይኑ። እስኪ ግርማይ ክሳብ ዝመጽእ ኣነ ቁሩብ ገለ ኣብዚ ርእስቲ። ያ፣ ናይ ብሓቂ ዶክተር ነቢል ብጣዕሚ ጽቡቕ ጌርካ ተንቲንካ እቲ ጉዳይ ኣብሪህካዮ ማለት እዩ። እዚ ርእስቲ እዚ ሒዝናዮ ክንቀርብ እንከለና እቲ ቀንዲ መዛረቢ ኣብዚ እዋን እዚ ኮይኑ፣ ግን ብዙሓት ዝተዓሸዉ፣ ብዙሓት ብጌጋ ዝርድእዎ እውን ከም ዘለዉ ንርዳእ ማለት እዩ። ጽምዶ እዚ ክጅምር እንከሎ ብኸመይ ጀሚሩ ኩላህና ንፈልጦ ኢና። ኣጀማምርኡ እውን እቲ ዕላማ ናበይ ገጹ ምዃኑ ክሕብረና ክእል እዩ። ንንጹህ ዕላማ ከምቲ ፕሮፓጋንዳ ዝገብሮ ንሰላምን ንርግኣትን ኢልካ ዝተገብረ ነይሩ እንተድኸውን፣ ብዕሊ በቲ ስርዓት ኣብ ኣስመራ ዘሎ ይኹን ወላ እውን ክሳብ በቶም ፍርቂ ኣካል ወያነ ናብዚ ጽምዶ ዝኣትዉ ዘሎ ኦፊሻሊ ክዛረብሉን ከነሃህርዎን ዝግባእ ብክልተ ኣክቲቪስት ጀሚሩ እዩ ዝበሃል። ኣብቲ መግለጺኻ እውን ዘኪርካዮ ነይርካ። እዚ ክኸውን ዝኸኣለሉ ምኽንያት እንታይ ኢልና ክንሓትት ብጣዕሚ ኣገዳሲ እዩ። ስለምንታይ ብኣወል ስዒድን በቲ ሰብ ዝሰኣነ ሰብን እዚ ጽምዶ እዚ ጀሚሩ ኢልካ ምሕታት ብጣዕሚ ኣገዳሲ እዩ። ንሕና ኣብ ጉዕዞ ኣብ ዝሓለፈ እዋን እውን ንደመር ክበሃል እንከሎ ኣብ ውሽጢ ከተማ ኣስመራ ከም ሰላማዊ ሰልፊ ወፂኦም ዘጣቕዑን ዝስዕስዑን ዝነበሩ፣ ተደምረናል እናበሉ ዝዝምሩ ዝነበሩ፣ እዚኣቶም እቶም ቀንዲ ኣገልገልቲ ናይቲ ስርዓት እዮም። ከምዚ ግበሩ ተባሂሎም ዝገብሩ እዮም። ንገለ ገለ ሰባት ንኸታልሉ ንይምሰል ዘቕርብዎም ደኣ እምበረይ፣ ህዝቢ ኤርትራ ነቲ ንደመር ዝብል ደጊፉ ከም ዘይተላዕለ ጽቡቕ ጌርና ንርዳእ ኢና። ሕጂ እውን ንርኢ ኣለና። ኣብቲ ናይ ዶብ ናይ ኤርትራን ትግራይን ኣብኡ ህዝብታት ንራኸብ ኣሎ፣ ታሕጓሱ ገልጽ ኣሎ፣ ገለ ዝበሃል ኩሉ እዚ ቲያትራት እዩ። ቲያትራት እዩ፣ ንይምሰል ንሰላም ናይ ክልቲኡ ኣህዛብ ኢልካ ዝግበር ዘሎ ንኽመስል ኢልካ ዝስራሕ ዘሎ ስራሓት እዩ። ህዝቢ ኤርትራ ብዙሕ ተመክሮ ሓሊፉ እዩ። እቲ ጽምዶ ከም ጽምዶ ኣበየናይ ግዜን ምስ መን ትገብሮን ንምንታይ ዕላማ ብጣዕሚ ኣገዳሲ እዩ ማለት እዩ። እዚኦም ትማሊ ኣብ ልዕሌና ጆኖሳይድ ዝፈጸመ ኣካል ኢሎም ዝኸሱ ዝነበሩ፣ ሎሚ ምስ ጆኖሳይድ ኣብ ዓዶም ዝፈጸመ ጸሚዶም ክትሰምዕ እንከለኻ እንታይ ስለ ዝተረኽበ፣ እንታይ ለውጢ ስለ ዘርኣየ፣ ከማና ወይ ከዓ ካባና ንላዕሊ ነዚ ኣብ ኤርትራ ዘሎ ስርዓት ጽቡቕ ገይሮም ፈልጥዎ እዮም፣ ክገልጽዎ እውን ጸኒሖም እዮም። ኣብዚ እዋን እዚ እንታይ ስለ ዝተቐየሩ እዩ ምስኡ ክትጸምዱ? እታ ጽምዶ ንጽርቲ እያ ዘላ ኣብዚ እዋን እዚ። በዚ ጥራይ ዘይኮነት፣ በዚ ሸነኽ እዚ ብኻልእ ሸነኽ እውን ጽምዶታት ይረአ ኣሎ። እቲ ቀንዲ ዕላማ ናይቲ ጽምዶ ዳግማይ ከመይ ጌርካ ናብ ውግእ ትኣቱ፣ ነቲ ጸላእየይ ትብሎ ኣካል ንምጥፋእ ከመይ ክልቴኻ ተጻሚድካ ትኸይድ ተደይ ኮይኑ ንረብሓ ህዝቢ ይኹን ንረብሓ ሃገር ዝሓስቡ ኣካላት ኣይኮኑን ሰለስቲኦም። ዶክተር ኣብይ ይኹን ወላ እዚ ናይ ወያነ ይኹን ወላ እውን ስርዓት ኣብ ኤርትራ ዘሎ ወላ እውን እቶም ጸሚዶም ዘለዉ ኣካል ናይ ወያነ ምስ ዶክተር ኣብይ ወይ ምስ ብልጽግና እዚኦም እውን እቲ ቀንዲ ዕላምኦም ጉዳይ ናይ ስልጣን ከመይ ጌርካ ኣብ ስልጣን ትበጽሕ፣ እቲ ስልጣን ክበጽሕዎ ዝደልዩ ከዓኒ ጽምዶታት ጌርካ ኣብ ዳግማይ ውግእ ኣቲኻ ደቂ ተካሊት ዝድፍእሉ ብፍላይ ንዓና ብጣዕሚ ከቢድ እዩ። ኣብ ዝሓለፈ ኣብ ዘይምልከተና ውግእ ኣብቲ ናይ ትግራይ ዝነበረ ውግእ ኣብ መንጎ ወያነን ብልጽግናን ኣብኡ ኣትዩ ኣብኡ ዝጠፍኡ ኤርትራውያን ክሳብ ሕጂ እውን መርድእ ክንደዮም መን እዮም ዘይተፈለጠ ዘሎ። እዚ ማለት ከ ኣዴታቶም ይኹን ኣቦታቶም ከምኡውን ስድራ ቤቶም ዝዘኽቶምን ዘበሉን ኣቦኦም ወይ ከዓ ውላዶም ኣበይ ከም ዘሎ ክሳብ ሕጂ ኣይፈልጡን። ዳግማይ ከዓ ናብ ከምዚ ዓይነት ዓዘቕቲ ንኸእትውና ኣብ ዝገብርዎ ዘለዉ እዋን በቲ ዝህብዎ ዘለዉ ፕሮፓጋንዳታት ንጎንጎ ኣወል ስዒድ ወፂኡ ዝገልፆ ዘሎ ብኡ ክንታለል ዘይኮነ እዚ ጽምዶ እዚ ዕላምኡ ንጹር እዩ። ኣብዛ እዋን እዚኣ እቲ ገለ ክፋል ናይ ወያነ ምስ ስርዓት ናይ ኣስመራ ምስ ኣምሓሩ ኮይኑ ንዶክተር ኣብይን ብልጽግናን ኣልጊሱ ከመይ 4 ኪሎ ክቆጻጸር ይኽእል? እዚ እቲ ጽምዶ ዝኸይድ ዘሎ። ስለዚ ክንነቕሓሉ ዘለናን እሞ ከዓኒ ነቲ ተገሪሁ ብየዋህነት ንሰላምን ንፍቕርን ናይ ክልቲኡ ኣህዛብ ዶ ገለ ኢሉ ዝርዳእ ዘሎ ነዚ ትጋገ ኣለኻ ኢልና ክንርድኦ ክንበቅዕ ኣለና። እዚኣ ተወሳኺ ኣብቲ ዶክተር ነቢል ዝበሎ ንክብል እየ ደልየ። Thank you. ኦኬ፣ የቐንየልና ኣሚን። ኣነ እኳ ኣብቲ ማንጎ መፅየ ግን ፅቡቕ ተወሳኺ ሓሳብ ተወሳኺ መብርሂ እዩ ነይሩ። ካብዚ ቀፂልና ናብቲ እተን ንወስደን ገለ ሕቶታት ክንወስድ እሞ ብሰፊሑ ከምቲ ዝበልናዮ ነቲ ገዛ ክፉት ንምግባር ክንከይድ ኢና። ስለዚ ሰይድ፣ ሰይድ። መርሓባ፣ ሰላም ሰላም ንኩልኹም። መጀመርያ ዶክተር ነቢል ኣገና የቐንየልና ነቲ ሰፊሕን ዓሚቑን ትንታነ ዝሃብካና፣ ከምኡ ድማ መጅሙዓት ልሕዋር ኩልኹም ባረከላሁ ፊኩም ብጣዕሚ። ኣብዛ ጽምዶ ትብል ዘላስ ንዓይሲ ጽምዶ ዶ ወይስ መጻወድያ እቲ ኮይና ትረኣየኒ ዘላ። ምኽንያቱ እቲ መጀመርያ ምስ ኣብይ ኣሕመድ ክጸምድ እንከሎ ኣብይ ኣሕመድ ሽዑ እንታይ እዩ ዝብል ነይሩ? የህግ ማስከበር ነቲ ፌደራል ሕጊ ስለ ዘየኽበሩ እቶም ህወሓት ኢሉ። ሕጂ ግን ደንጀረስ ኮይና ዘላ እንታይ እያ? ናይ ፕሪቶርያ ሕጊ ጥሒሶም እዮም ከምዚ ዝገብሩ ዘለዉ ይበሃል ኣሎ። እንተ ደኣ ከምኡ ኮይኑ ድማ ከምዚ ሕጂ ክትብሎ ዝጸናሕካ ኣብ ኮንጎ ሩዋንዳ መፅያ ከምዚ ገይራ፣ ዩጋንዳ ከምዚ ገይራ መፅያ። እዚኦም እንተ ደኣ ኩሎም ከምኡ ዝገብሩ ኮይኖም ሕጂ ኸ ኣብይ ኣሕመድ ንመን ሒዙ እዩ ክመፀና? እታ ሽግር ዘላ እንታይ እያ? ከምኡ እውን እዚ ናይ ዮሴፍ ገብረህይወት ይኹን ወይ ኪሮስ ዝበልካዮ፣ ብዝያዳ ከማን ፕሮፌሰር ገላውዲዮስ ዝብለና ነይሩ፣ ኩሉ ትግርኛ ዝዛረብ ትግራዋይ ሕሉፍ ሓሊፉ ከማን ኤርትራ እኳ ካብ ኢትዮጵያ ኣይኮነትን ተገሚዓ ከይዳ፣ እንታይ ደኣ ካብ ትግራይ ክሳብ ሕርጊጎ ክሳብ ባፅዕ ዶ ጉራዕ ዶ ስታይ ዶ እዚ ኩሉ መሬትና ዝነበረ እዩ ዝበሃል። እዚ ንዓይ ስታይ ኮይና ትረኣየኒ ኣላ። You can correct me if I'm wrong. It's not ፅምዶ፣ እንታይ ደኣኒ መፃወድያ ናይ ethno linguistic fascism ኮይኑ ይረኣየኒ። ምክንያቱ እቲ ፅምዶ ዝግበር ዘሎ ምስ ደብረፅዮን፣ ደብረፅዮን is a loser። እታ ህወሓት ትበሃል ሽማ ኣጥፊኣ፣ TDF ትበሃል ከማን ሽማ ኣጥፊኣ። ሕጂ ብጀነራል ገብረዝግሄር ይመስለኒ ኣብ ስታይ ፀሚድና ኣለና፣ ኣብ ምድሪ ዓፋር ኮይና ይብላ ኣሎ። ከምዚ ፋሕፋሕ ኢሎም ኣትዮሞ ዘለዉ ሲ ንሕና ኸ ከመይ ክንከውን ኢና ማለት እዩ? መጠረስኡስ what kind of በላዊ እዩ ኣብቲ ኤርያና ክፍጠር ኢልካ ትሓስብ? የቐንየለይ። ሽኩረን፣ ባረከላሁ ፊክ። ወዲአ ኣለኹ ግርማይ። ኦኬ፣ ሽኩረን። ዶክተር ነቢል። ኦኬ፣ ታንክ ዩ ስዒድ። ሕቶ ናቱ ብሕፅር ዝበለ፣ أولا أشكر على الغرفة، وثم أشكر أيضا على دكتور نبيل لهذا التوضيح المطول. أنا برى أنه مسألة التشارك هو يمكن بمثابة شرك وليس تشارك. في السابق، عندما دخلوا في مثل هذه التشارك، وعندما دخلوا الإثيوبيون أو الحكومة الفدرالية في هذا الحرب التي كانت مع الويانة، كانت من أجل إنفاذ القانون. أيضا اليوم رجعت بصورة أخرى بسبب انتهاك اتفاقية بريتوريا. هذا هو من جانب الإثيوبي. أيضا الويانة، رغم أنهم منقسمين على اتجاهات عديدة، في اتجاهات واقف مع هذه أو الذي يعتبر أنه هو شريك، والآخرين يعني لم يوافقوا على هذه الشراكة. وأيضا يعني في ظل هذه الانقسامات اللي موجودة، وإلى ماذا حتنتهي هذه المسألة؟ ما هي تداعياتها؟ هل ممكن أن نتخيلها؟ ماذا نتخيل النتيجة النهائية من هذه التشارك الذي أنا أسميه هو يعني شرك وليس تشارك؟ فبالتالي لو ماذا ترى أو ماذا حتكون النتيجة في ظل هذه الأوضاع التي ذكرتها؟ وأيضا في جانب آخر أيضا مثل الدكتور جلايدوس بيرو أنه ليس إريتريا اللي انفصلت من إثيوبيا، بل إريتريا هي انفصلت من تجراي، لأنه نحن أصل كنا أسياد الموانئ، وسلطتنا كانت تصل إلى كل إريتريا بما فيه البحر الأحمر. ففي ظل كل هذه الأوضاع وهذا العمل، إلى ماذا سيؤدي وإلى ماذا سينتهي؟ ታንክ ዩ ግርማይ። ታንክ ዩ ሰይድ። ሰይድ፣ እቲ ዘልዓልካዮ ሕቶ ዋላ እኳ ሰንሲቲቭ እንተኾነ ክንዛረበሉ ኣለና ኩላ ግዜ። እዚ ዝካየድ ኣብቲ ቅድም መጀመርያ እውን ቀሊዕኻ እንተዘይዛሪብካዮ፣ ነቲ ክንፈርሖ ዘለና ሕቶታት ክንምልሶ እንተዘይክኢልና ንቅድሚት ክንከይድ ኣይንኽእል ኢና። ኣብ ናይ ትግራይ ኢሊት ኣልዒልካ፣ ሓደ ፕሮፌሰር ግላውዲዮስ ኣልዒልካዮ መጀመርያ፣ ካልኦት እውን ብዙሓት ኣለዉ፣ ግን ዩቱበርስ እውን ኣለዉ። ሕጂ ንሳቶም ኩላ ግዜ እታ ዝጥቀሙላ ሽጉጥ ናይ ዓሌት ምፍልላይ፣ ንኤርትራ ስእሊ ናይ ትግርኛ ክህብዋ ደልዩ፣ ትግርኛ ከም እታ ኤርትራ ናይ ትግርኛ ህዝቢ ጥራይ ገይሮም ዝርእይዋ ኣለዉ። ንምንታይ ንምፈላለዩ ደኣ እምበር ይፈልጡ እዮም፣ ዲፕ ዳውን ይፈልጡ እዮም። ሕጂ ግን ተመሊሱ እዚ ትግርኛ ካብ ትግራይ እዮም ተፈንጢሎም ዝብለካ ዝነበረ ግላውዲዮስ ሎሚ ከኣ እብለካ ኣለኹ፣ ኣብ እዚኦም ሓደ ሰባት ኣይኮንናን ይብል ኣሎ። ትማሊ ትማሊ ሰሚዕካዮ ትኸውን፣ ባህርያትና በበይኑ እዩ ይብለካ ኣሎ። ሕጂ እቲ ናይ ምፍልላይ ፕሮፓጋንዳ ንምግባር ደኣ እምበር እቲ ሓሳባቶም ቁኑዕ ሓሳብ ሒዞም፣ ርጉፅ ሓሳብ ሒዞም ኣይኮኑን ዝኸዱ። ትማሊ ኣብቲ ውግእ እንታይ ይብሉ ነይሮም? ጥባሕ ጥባሕ እዮም ዝጭኩንልና እምበር እቲኦም ኣይጭኩንልናን እዮም። ኣይኮነን፣ እሱ ኣይኮነን እቲ ሓቂ። እቲ ሓቂ እንታይ እዩ? ነቲ ኣብ ውሽጢ ቅልውላው ክፈጥሩልካ እሞ ነንሕድካ ንክትበኣስ እዩ። እሳቶም እዮም ከዓ ሕጂ ከዓ ፅምዶ ዝገብሩ ዘለዉ። እሳቶም እዮም ምስ ስርዓት ዝገብሩ ዘለዉ። እንድሕን ብሓቂ ኮይንካ ኢሳያስ እዮም ምሽ ዝብሉ ዘለዉ። ኢሳያስ መሓመድ ድዩ ኢሳያስ? ድሕን ናብኡ ኮይን ክንዛረብ ኮይና ክትገብር ኮንካ። እዚ እቲ ድቁርና ናቶም ክትርኢ ግን ናባና ግን ክንደይ ይፈታቱና ከም ዘለዉ ብናይ ቋንቋ ብናይ ጣሽሙን ግን ኣሕና እንተ ደኣ ናብቲ ትራፕ ክንወድቕ ጀሚርና፣ እቲ ህዝቢ ፅንዓትና እኳ ተፈቲኑ እንድዩ። ኣብኡታት ህዝቢ ኤርትራ ብዙሕ ሽግራት የብሉን። ብናይ ቅድም ደኣ ከይኸውን ደኣ እምበር ኣብዚ ሕጂ እውን ብፍላይ ኣብ ውሽጢ ዓለም ዘሎ በጀካ እዞም ኣብ ዩቱብ መፂኦም ክሽቅጡ ተዘይኮይኖም፣ እቲ ብሓፈሻ ህዝቢ ኤርትራ እቲ ናይ ዓሌት፣ ናይ ሃይማኖት፣ ናይ ገለመልታት ብዙሕ ስለ ዘይብሉ ስግኣት ኣይገብርኒ። ግን ሓሶት እንተተጋገመ ሓቂ ይመስል ዝበሃል ሓደ ብዓለገ ጥራይ ኢኻ ትደሊ፣ ነቲ ነገር ኣብ ርእሱ እትዩ ሓደ ዘይግመት ወይ ዘይሕሰብ ጥቕዓት ናብቶም ካልኦት ንዑ ዘይመስሉ ሰባት ኢሉ ዝነገሮ ይፍፅሙ እሞ ሽዑ ናዕብታት ክፍፀር ይኽእል እዩ። ሕጂ ኣንሕና እቶም እሊት ናይ ትግራይ ይኹኑ እቶም ናይ ካልኦት ከምዚ ዓይነት ፕሮፓጋንዳ ክገብሩ ከለዉ፣ ዓንተወይ ዝበልክዎ ናህና ሜድያታት፣ ቁኑዓት ሜድያታት ከምዚ ዓይነት ክኸውን ከሎ ንዚ ነቲ ናይ ሕውነትና፣ ነቲ ናይ ልእላውነትና፣ ነቲ ናይ ኤርትራኒዝም እንታይ ምዃኑ ዝምህር ነገራት ደፋፍኣ ንዓተን ክነተባብዐን ክን ኣለና። ከምኣተን ክበዝሓ ከለዋ ኣጋጣሚ ኮይኑ ግን ሕጂ ብፍላይ ኣብዚ ናይ ሶሻል ሜድያ እቶም ሕማቕ ድዛረቡ እዮም ንላዕሊ ድወፁ። ኮንትሮቨርሻል ዝኾነ ዘረባ ገብሩ፣ ክሊክ ገብሩ። ሓደ ሓደ ንሕና ባዕልና እውን ፀለእቲ ኢና። ምክንያቱ እንተተባሂልካ እገለስ ከምዚ ኢሉ ኢልካ ሸር ትገብር ከለካ ንምንታይ ኢኻ ንዑ ኢኻ ትሕግዞ ዘለካ? ሕጂ ንቕሓት ተድልየና እዩ። ንቕሓት ክህልወና ከድልየና ክብል ከለኹ ካብ ቴክኖሎጂ ትሒዝካ፣ ካብቲ ኣቑሑት ትጥቀመሉ ትሒዝካ፣ ስጋብቲ ኣብ ውሽጢ ዘሎ ሃገር በዚ ነገር ከይታለል። በዚ መንእሰያት ዝኸፍኦም ኣለዉ። ብዓንተወይ ዝብልካ ደስፐሬት ኣዋርስ ዘለዎ ነገራት ኣለዉ። ዝኾነ ነገር by all means necessary ዝብሉ ኣለዉ። እቶም by all means necessary ከዓ ነቶም ብሄሮም፣ ነቶም ማንነቶም፣ ወይ ነቲ ሃይማኖቶም ጥራይ ዝቃለሱ እንድሕን ኮይኖም ሓደጋ ከምፅእ ስለ ዝኽእል ናይ ኩላህና ጎስጋስ ከድሊ እዩ። ከምዚ ክኸውን ከሎ በጀካ ክሊክ እኳ ክትገብረሎም የብልካን፣ ክሰምዖም ከማን የብልካን። ምክንያቱ ትሕግዞም ኢኻ ዘለካ ኢንዳይረክት። ስለዚ በጀካ እቲ ናይ ዩቱብ ኣብ ባይቶ ህዝቢ ኤርትራ ደሓን እዩ በሃላየ፣ ዋላ ኩሉ ዲስፓይት እቲ ኩሉ ዝገብርዎ እቲ ፈተነታት እቶም ፀላእትና። صحيح، حتى لو كان حساس هذا السؤال الذي طرحته، الذي يجب التحدث عنه، لأنه نخب التجراي بما فيهم البروفيسور جراودوس يحاولون النيل من وحدة إريتريا، وبالنسبة لهم أيضا يحاولوا أن يقولوا أحيانا يفرقوا بين مكونات الشعب الإريتري، من قام بهذه الأشياء هو من لديه الشلوخ أو ينتمي إلى هذه الديانة أو إلى هذه الإقليم. هذا هو يعني فعلهم، لأنه ليس هم يعني مخفي عنهم الحقيقة، ولكن هم يريدون أن نيلوا من الوحدة الإريترية، ثم أن يصلوا إلى أهدافهم. وأحيانا أيضا يروا أنه إريتريا هي مكون واحد، المكون الذي له يعني علاقات أو وشائج ثقافية أو تاريخية أو أسرية معهم، باعتبارهم يعني شعوب موجودة في الحدود أو في الأقليم المتاخم لهم، وهذا هو يقومون به. أيضا اليوم أيضا بدأوا يقولون، هم طبعا يميلوا حسب ما تميل مصالحهم أو حسب الأهداف التي يريدون أن يوصلوا إليها. بدأوا اليوم أيضا يقولون نحن ليس شعب واحد. المهم هو نحن أولا ما لا نغض الطرف عن الأشياء التي يقومون بها، ولو أنه يعني الشعب الإريتري اليوم ممكن هو أحسن من الشعوب اللي موجودة في دواحيه، أنه على الأقل يعني له ارتباط وله تاريخ موحد، يعني منذ فترة طويلة أيضا نادل مع بعض، ولكن المهم هو أيضا أن نقوم بكل ما وسعنا أن لا يقع شعبنا في هذا الفخ الذي ينسب إليهم من هذه الاتجاهات. هذا أيضا، هذا هو دور مؤسسات الإعلام التابعة للمقاومة أو التابعة للشعب الإريتري، يجب أن تقوم بدورها لمواجهة هذه التجاوزات أو أي عمل ينال من وحدة الشعب الإريتري. فبالتالي يجب أن لا نترك إنه هذا، يعني، أن لا ننصاع وراء كلامهم إلى درجة إنه ننحرف عن المسار التي يجب أن نسير إليه. أيضا في نفس الوقت يجب أن نرد عليهم وأن، يعني، وأن نكشف الحقائق أمام شعبنا بكل المزاعم والادعاءات التي يقومون بها، سواء كانت ادعاءات تاريخية أو ادعاءات قانونية. ባሻይ። መርሓባ፣ ከመይ ኣምሲኹም፣ ከመይ ውዒልኩም? የቐንየልና ሕዋር ኩልኹም ኣመሓደርቲ። ልዕሊ ኩሉ ድማ ዶክተር ነቢል፣ ተንኪዩ፣ የቐንየልና ነቲ ዘቕረብካዮ ድሕረ ባይታን ህልው ኩነታትን የመስግን። ብሓቂ እቲ ጽምዶ ኣገዳሲ ዝኾነ፣ ሬሌቫንት ዝኾነ፣ ነዚ እዋን እዚ ዝኾነና ኣርእስቲ እዩ። ነዚ እዋን እዚ ጥራይ ዘይኮነ ከማን ዋላ እውን ድሕሪ እቲ ንምነዮ ጽባሕ ንግሆ ምስ በጻሕናዮ ኩሉ ግዜ ክህሉ እዩ እቲ ጽምዶ። ምኽንያቱ ምስ መን ኢና ተመሓዚና ክንከይድ፣ እንታይ ኢና ክንገብር ንምዕባለ ገጽና ላዕልን ታሕትን ክንብል ከለና ዘዋጽኡናን ዘየዋጽኡናን ሴክተርስ ዲሞክራሲ ዝፈቐደሎም ኣብ ትሕቲ ቅዋምናን ሕግናን ልዕሊ ሕግናን፣ ብከምኡ ደረጃ ኢና ተመሓዚና ክንከይድ። ምሕዝነት ምፍጣር ማለት እዩ። ቅድሚ ሕጂ ብዙሕ ንዛረበሉ ኢና፣ ግን እዋናውን ዘለኣለማውን ስለ ዝኾነ ከዓ ኣይክንገድፎን ኢና ኩሉ ሻዕ ማለት እዩ። ዋላ እውን ንዝቕፅል ግዜ ሬሌቫንት ዝኾነ ርእስቲ ከነምፅእ ኣለና። ምኽንያቱ ከምዚ ዘብለኒ ዘሎ እንታይ እዩ? ኢሬሌቫንት ዝኾነ ኣርእስታት እንዳመፀ ኣብ ብዙሕ ኤርያታት ሸኹርተት ንብል ስለ ዘለና ማለት እዩ። ሕጂ እቲ ወድዓዊ ኩነታት ዝሓተና ጸጊሙና ዘሎ ነገር ብጎኒ ኮይኑ፣ ግን ከዓ ብፍላጥ ይኹን ብዘይፍላጥ፣ ነቲ ወድዓዊ ኩነታት ዓቢጡ፣ ነቲ ታሪኻዊ ተፍትሽ ከይገበረ ካልእ ኣርእስቲ እናተላዕለ ይኽየድ ኣሎ ማለት እዩ። እዚ ሓደ ካብቲ ጉድለት ናይ ደንበ ተቃውሞና፣ ደንበ ፍትሒ ኢልና ንጽውዖ ዘለና እዩ ማለት እዩ። ስለዚ ጽምዶ ኣገዳሲ ስለ ዝኾነ ጽቡቕ ኣርእስቲ ኢኹም ኣምጺኹም፣ ጽቡቕ ጌርካ ድማኒ ዝነበረን ዘሎን ክንከዶ ዝግባኣናን ኣብሪህካዮ ስለ ዘለኻ ከመስግን ይፈቱ ማለት እዩ። ከምቲ ርእስቲ ኢልዎ ዘሎ፣ ክሳይ ዶ ክንገብር፣ ግርማይ? በብቁሩብ ዶ ክንገብሮ ከምዚ? ምኽንያቱ ከይርሳዕ። ሕራይ። ቀጽል እሞ። ክቕጽል? እወ፣ ቀጽል ደሓን። ሕራይ እምበኣር። እምበኣር፣ እታ ኣርእስቲ ትብል ዘላ ኣብ ኤርትራን ኢትዮጵያን ዝተሰነዐ ሰላምን ስትራቴጂካዊ ቲያትሮን ጽምዶን እንዳ ትብል ዘላ። ሓደ እምበኣር ክብል ዘላ ኣነ፣ ሓደ በሃም፣ ማለት ክጠቅስ እየ ሰባት፣ ሓደ በሃም ዓሻ ወይ ኢድዮት ክንብሎ ንኽእል ብእንግሊሽ፣ ግን ከኣ መደብ ማለት ፕላን ዘለዎ ንሓደ ሊቅ ፈላጥ ፕላን ዘይብሉ ወይ ዘዋጽኦ ዘይፈልጥ ይስዕሮ ይብል ኣልበርት ኣይንስታይን። ናተይ ኣበሃህላ ኣይኮነን፣ ግን እቲ ኣበሃህላ ከም ዘለዎ ቃል ንቓል ዘይጠቐስክዎ ክኸውን ይኽእል እየ። እቲ ሓሳባት ግን ተረዲእካኒ ትኸውን ኢኻ ማለት እዩ፣ ወይ ተረዲእኩምኒ ትኾኑ ኩልኹም ማለት እዩ። ካልኣይ እንታይ ማለት እዩ እዚ? እንታይ ማለት እዩ? ብዙሓት ፈላጣት እናሃለዉና ከለዉ፣ ምናልባት ሓደ ዘይፈልጥ ግን ከኣ መደብ ዘለዎ እንታይ ክገብር እዩ ዝሓስብ፣ እንታይ ክዕውት እዩ ዝደሊ ፕላን ዘለዎ ኣካል ንሓደ ብዙሕ ዝፈልጥ ሰብ ክስዕሮን ክደናግሮን ክጻወተሉን ይኽእል እዩ ማለት እዩ። እዚ ኩነታት እዚ ይፍጠር ኣሎ ኣብዚ ደንበ ተቃውሞና ማለት እዩ። ማለትሲ ብዙሓት ንጽበዮም፣ እዚኦምሲ ኣብ ድብጻሕ ከብጽሑና እዮም ንብሎም፣ መደብ ስለ ዘይብሎም፣ ፕላን ስለ ዘይብሎም፣ እቶም ስቕ ኢሎም ከምዚ ሕጂ ክትጠቕስዎም ዝጸናሕኩም ሓደ ክልተ ካብ ካድር፣ ብደረጃ ካድር ከማን ክዕቀኑ ዘይክእሉ ኣካላት ነቲ ሓያልን ብርቱዕን ኢንቴሊጀንትን ኢልካ ትግምቶ ኣካል ናትና ሸኾርተት የብልዎ ኣለዉ ማለት እዩ። እዚ ክርዳኣና ኣለዎ ዘለናዮ ወድዕነት። ካልእ ክብሎ ዝደሊ እንታይ እዩ ማለት፣ ንሕና ኣብ ገምገም ውድቀት እውን ንድቅስ ሰባት ኢና ማለት፣ ኣብ ገምገም ሩባ ዝድቅስ ውሕጅ ጎረቤቱ ናተይ ኣበሃህላ እዩ። ሕጂ ብገምገም ሩባ ምድቃስ ብዙሕ ጥቕምታት ኣለዎ፣ ግን ከዓ ነቲ ሲዝንስ እንድሕር ደየጽኒዕካዮ ዝመጸካ እንተዘይፈሊጥካ ውሕጅ ክወስደካ ክእል እዩ ማለት እዩ። ኣብ ደይ እዋኑ እንድሕር ኣብኡ ትድቅስ ኮንካ ማለት እዩ። ስለዚ ንሕና እዋኑን ዘይእዋኑን ንሓደ ነገር ምልላይ ጠፊኡና ስለ ዘሎ ኣብዚ ዓቢ ጻዕሪ ምፍላጥ ከድልየና እዩ። ነዚ ጽምዶ ትርጉም ብዘለዎ መንገዲ ክንከዶ እንድሕር ኮይንና ማለት እዩ። ምፍታን ሓደጋ ኣይኮነን ንብል ኢና ማለት፣ ብእንግሊዝኛ እውን "Try is not danger" ይበሃል እዩ። እዚ ኣረጊት ምስላ እዩ። ምኽንያቱ ምፍታን እዎ ክትፍትን ትኽእል ኢኻ፣ ግን እቲ ዝመጸካ ሪስክ ገምጋም ናቱ ዓቐን ናቱ ካብቲ ትኸስቦስ ኣዝዩ ዝተሓተ ክኸውን ኣለዎ። ብዘይ ሪስክ ዝብጻሕ ነገር የለን። ግን እቲ ሪስኪ፣ ሚዛን ናይቲ ሪስኪ ብጣዕሚ ንእሽተይ ክኸውን ኣለዎ ማለት እዩ። መኽሰብካ ዝያዳ ክኸውን ኣለዎ። ሕጂ እዚ ምስ ዝንብሎ ዘለና ፅምዶ ይኸይድ ማለት እዩ። ፅምዶ ክንገብር ከለና ዘዋፅኣናን ዘየዋፅኣናን፣ መኽሰብናን ክሳራናን ኣብ ግምት ብዘእተወ መንገዲ ክንከይድ ይግብኣና ማለት እዩ። ማለት ምፍታን ክንፍትን ንኽእል ኢና፣ ግን ከዓ ታሪክ ተመርኩስና፣ ታሪክ ፈቲሽና፣ ቅድሚ ሕጂ ነይሮም ዶ ከምኡ ዝኣመሰሉ ነገራት፣ ዘዋፅኡ ነይሮም ዶ፣ ዘየዋፅኡ ከ ነይሮም ዶ፣ ከምዚ ዶክተር ነቢል ዝገልፆ ዝነበረ፣ ዋላ ኣብ ነብስና እንተመፂና፣ ኣብ ታሪክ ናትና እንድሕር መፂና፣ ምስዚ ስርዓት ናይ ኣስመራ ከነወዳድሮ ከለና፣ ክንዝቲ ክንደሊ ከለና ምስኡ ዘዋፅኣናን ዘየዋፅኣናን ከነለሊ ክኢልና ዶ? ኤሊትስ እንዲዮም ኩሉ ዝገብርዎ። ኤሊትስ ብደረጃ ኔጋቲቭ ጥራይ ክንሪኦም የብልናን። ብደረጃ ፖዚቲቭ ድማ ክንሪኦም ኣለና። ክመርሑ እንተኮይኖም ንሳቶም እዮም ክመርሑና ብብስለት ደረጃ ማለት እዩ። ክሳዕ ክንደይ ውፍያትን ማለት ፅኑዓትን ሰብ መርገፅን ሰብ ፍልጠትን ይኾኑ ጥራሕ እዩ ዘገድስ እምበር ኤሊት ምዃኖም ኣይክተርፎምን እዩ ማለት እዩ። እዚ ምናልባት ከም መወከሲ ክጠቕመና ዝኽእል ኣብዚ ልንቅነ ክኸይድ ዝቐነየ ክሳብ ቁፅሪ 8 በፂሑ ዘሎ ናይ ሓይለኣብ ዓንዱ ኢንተርቪው ኣብ መን እዩ ዝበሃል፣ ናይ ሽወደን መን ኢኻ ትብሎ፣ ኣንቶኒዮ ተስፋይ ዘካይዶ ራድዮ፣ ንሱ ናትና ኣገባብ ዘተ መፅናዕታዊ ከም ዘይነበረ ምስ ሻዕብያ ኣመራርሓና ድማ ዓቢ ጉድለት ከም ዝነበሮ ኮፍ ኢሉ ኣቐሚጥዎ ኣሎ ማለት እዩ። ስለዚ ንሕና ታሪክ እውን ጭብጢ ኣለና ማለት እዩ። እንድሕር ክንመሃረሉ እንደሊ ኮይንና፣ እንድሕር ንዕኡ ክንነፅጎ ወይ ንዕኡ ዓቢጥናዮ ክንከይድ ኮይንና ግን ምናልባት ንዓና ጥራይ ዘይኮነስ ነቲ ዝቐፃሊ ሕብረተሰብ እውን ሶሳይቲ እውን ክንጎድኦ ኢና ማለት እዩ። ነቲ ዝምዕብል መንእሰይ ይኹን ዝኾነ ይኹን ክሳይ ዘለዎ መቐፀልታ ናይቲ ሃገር ህዝቢ ክንጎድኦ ንኽእል ኢና ማለት እዩ። ስለዚ እቶም ኣካላትና ኣብ ቃልሲ ዝነበሩ ክዛረቡ ከለዉ እውን ተጠንቂቕና ክንሰምዕ ይግብኣና ማለት እዩ። ምኽንያቱ ከም በዓል ሓይለኣብ ንኣብነት ኣባል ናይ ገድላዊ ባይቶ እዩ ነይሩ። ኣባል ናይ ገድላዊ ባይቶ ነይሩ፣ 6 ወርሒ ኣነ ፈልጦ እየ፣ ምሳና ከዓኒ ኣብ ኮርስ ነይሩ ማለት እዩ። ስለዚ ትዕዝብቲ ኩሉ ብደረጃ ንሱ ዝፈልጦ ዋላ እኳ ብዙሕ ዘካትዕ ነገራት ክህሉ እንተኸኣለ፣ እቲ ዓበይቲ ነገራት ግን ጉድለት ናትና ዓቢ ከም ዝነበረ፣ ፅምዶ ክንገብር ከለና ወይ ምሕዝነት ክንገብር ከለና ወይ ዘተ ክንገብር ከለና ምስቲ ስርዓት ዓቢ ጌጋ ከም ዝነበረና ሓቢሩ ማለት እዩ። ሳልሳይ ካብቶም ብርቱዓት ገለ ሰባት ኣለዉ ዝብሉ ሰባት ምጥቃስ ፅቡቕ እዩ፣ ካብ ሰባት ምምሃር። ቢል ጌትስ እንታይ ይብል ሲ፣ ካብቶም ብርቱዓት ኣይነበርኩን ይብል፣ ተምሃራይ ከሎ ኣብ ዩኒቨርሲቲ ማለት እዩ። ብዙሓት ካብቶም ብርቱዓት ግን ኣብ ናተይ ትካል ከም ዝሰርሑ ገይረ ገብር ክኢለ ይብለን። ስለዚ ንሕና ሕጂ ለባምን ዘይለባምን ከነለሊ ከድልየና እዩ። ብሽም ተማሃረ፣ ብሽም ኣብዚ ደረጃ እዚ በፂሑ ኣሎ፣ ብሽም ከምዚ ኮይኑ ኣሎ ኢልና ጥራይ ክንደናገር ከም ዘይብልና፣ መስተውዓልትን ለባማትን ታሪክ ዘለልዩን ናይ ትማልን ናይ ሕጅን ፈሊጦም ንድሕሪ ሕጂ ከዓ ከምቲ ዓንቶይ ዝበልክዎ ቀዲመ ፕላን ኣውፂኦም ዝምክቱ ክህልውና ኣለዎም። ንሰባት መዐቀኒኦም እቲ ተወፋይነቶምን ልበንኦምን እዩ ዝያዳ ወሳኒ ተራ ዝፃወት። እቲ በፂሖሞ ዘለዉ ደረጃ ናይ ትምህርቲ ጥራይ ኣይኮነን፣ ግን ንሱ ኣገዳሲ ኮይኑ እንተ ደኣ ሰብ ፕላን ኮይኖም ከምቲ ዝበልክዎ ከዓ ዝያዳ ተዓዋታይ ይገብረካ ማለት እዩ። ስለዚ እዚ እውን ንዓና ትምህርታዊ ክኾነና ይኽእል እዩ። ካልእ ብዛዕባ ኮንዲሽን ኤንድ ፕሪኮንዲሽን ወይ ኩነትን ቅድመ ኩነትን ከይተገንዘብካ ውፅኢት ምዕዝምዛም። እዚ ንሕና እቲ ዝነበረ ቅድመ ኩነት እንታይ ነይሩ? እቲ ኩነት ከ እንታይ እዩ ተረኺቡ ዘሎ? እንታይ ኮይንና ኢና ንኹሪ? እንታይ ኮይንና ኢና ንፅለል? እንታይ ኮይንና ኢና ንስደድ? እንታይ ኮይንና ኢና ንነብዕ? እንታይ ኮይንና ኢና ንበኪ? እንታይ ኮይንና ኢና ንደኪ? ዝብል ነገራት እንድሕሪ ኣብ ግምት ከነእቱ ኮይንና እቲ ቅድመ ኩነትን ኩነትን ብግቡእ ክንርድኦ ይግብኣና ማለት እዩ። እዚ እንታይ እዩ ክምህረና ዝኽእል? ታሪኽና ሃሰስ እንድሕር ኢልና እቲ ረኺብናዮ ዘለና ሓሳረ መከራ ስቕ ኢሉ ዝመፀ ኣይኮነን። ዋላ ፐርሰናል ክንሪኦ እንድሕር ኮይንና፣ ዋላ ዶክተር ነቢል ኤግዛምፕል ክወስድ ይኽእል እየ። ስቕ ኢሉ ዶክተር ነቢል ኣይኮነን መፂኡ፣ ቅድመ ኩነት ናቱ ነይርዎ። እቲ መደያይቦ ስትራቴጂ ዝሓለፎ ናብዛ ደረጃ እዚኣ ሕጂ ዘለዋ ክበፅሕ ሲ ኣብ ግምት ብዘእተወ መንገዲ ኢና ክንመዝኖ። ስቕ ኢሉ ኣይኮነን ኣብዚ ደረጃ ዝበፂሑ፣ ካልኦት እውን ከምኡ ማለት እዩ። መራሕቲ እውን ከምኡ ማለት እዩ። ስለዚ እቲ ዝሓለፍዎ ስትራተጂ እቲ መደያይቦ ስካላ ኣብ ግምት ብዘእተወ መንገዲ ኢና። ብኻልእ ኣዘራርባ ታሪኽ ናይቲ ሃገር፣ ታሪኽ ናይቲ ውልቀ ሰብ፣ ታሪኽ ናይቲ መራሒ ብምሉኡ ክነፅንዖ ይግባኣና ማለት እዩ። እንተደይ ኮይኑ ብውፅኢት ዳሕራይ ኣብ ሓደ ሓደጋ ምስ ኣተኻ ከተዕዘምዝም ክትነብር፣ ክትበኪ ክትነብር ኣይኮንካን። እቲ ምኽንያታት ክትፈልጦ ይግባኣካ። ካልእ ክብሎ ዝደሊ ከም ሓምሻይ ነጥቢ፣ ምኽንያት መፈላለዪ ዘንጊዕካ ደለይቲ ፍትሒ ክቀራረቡ ኣለዎም ኢልካ ምትንባይ። እዚ ኩላትና ንዛረቦ ዘለና ምሉእ ደንበ ተቃውሞሲ እቲ ምኽንያት መፈላለይና ዓቢጥናስ ኣብ ሓደ ኮይንና ክንቃለስ ይግባኣና። ሓደ ክንከውን የድልየና። ንሓድነት ዝጸልኣ ሰብ ወላ ሓደ የለን። ይትረፍ ዶ ሓድነት ናይ ኤርትራውያን ሲ ሓድነት ናይ ጎረባብትና ከምቲ ዓንተወይ ሃሰስ ኢልዎ ዝነበረ ዶክተር ነቢል እውን ኣብ ግምት ብዘእተወ መገዲ ክንሪኦ ከለና ምስ ኢትዮጵያ ሓድነት ክንገብር ንጸልእ ዲና? ኣገባብ ግን ክህልዎ ኣለዎ። ምስ ሱዳን ሓድነት ክንገብር ንጸልእ ዲና? ኣገባብ ግን ክህሉ ኣለዎ። እሱ ጥራይ ዘይኮነስ ኣፍሪካን ዩኒዮን ክንገብር ንደሊ እንዲና? ግን ናቱ ጋባን ናቱ መንገዲ ክህልዎ ኣለዎ። ምክንያቱ ዝፅረግ ምድሪ ቤታት፣ ዝፀሪ ሕልኽልኻት ክህሉ ኣለዎ ማለት እዩ። እዚ ጌርካ ጥራሕ ኢኻ ንዲሞክራሲ ኤክሰርሳይዝ ጌርካ ጥራሕ ኢኻ ንሓድነት ብድሌት ህዝቢ በጋባብ ብመንገዲ ከተምፅኣ ትኽእል። ናቱ ስትራቴጂ ስለ ዘለዎ ነቲ ስትራቴጂ ክትክተሎ ይግባኣካ ማለት እዩ። እዚ ምስ ንገብር ጥራሕ ኢና ንሕና ክንጠቃቀም ንኽእል፣ ንሶም ክጠቕሙና ንሕና ክንጠቕሞም ንኽእል። ንሕና ምዕባሌ እንዳገደፈና ከይድ ስለ ዘሎ ነቲ ምዕባሌ ከነርክቦ ኣጋባብ እንድሕሪ ደይጌርና ከነርክቦ ይንኽእል ኢና። ገዲፉና ከይድ ኣሎ። ካልእ ዴቨሎፕመንትስ ይመፅእ ኣሎ። ካልእ ኮንትራዲክሽንስ ይመፅእ ኣሎ። We are lagging behind። ንድሕሪት ከዓ ኮፍ ኢልና ንተርፍ ኣለና ማለት እዩ። ካልእ ክብሎ ዝደሊ ፍታሕ ክርከብ እንተ ደኣ ኮይኑ ፍልልያት ብንፁርነት ክግምገም ምሕዝነት ወይ ከዓ እዚ ፅምዶ ዝበሃል ዘሎ ብኡ ደረጃ ክስራሕ ኣለዎ ማለት እዩ። ሕጂ እንታይ ማለት እዩ እዚ? እቲ ፍልልያት ናትና እንተ ደኣ ብትኽክል ከነቐምጦ ንኽእል ኮይንና፣ ንዕኡ ትኽክል ኣቐሚጥና፣ ንዕኡ ከመይ ንእርሞ፣ ከመይ ንጠዓሰሉ፣ ዝእረም እንተኮይኑ ንእርሞ፣ ዘዋፅእ እንተኮይኑ ከዓ የዋፅእ ኢልና ንመዝኖ። በዚ መንገዲ እዚ ጥራሕ ኢና ንሕና ሓድነት ክንገብር፣ ነቲ ፅምዶ ወይ ነቲ ሽርክነት ኣብ ተግባር ከነውዕሎ ንኽእል ማለት እዩ። እንታይ እዩ ሕጂ በፂሕናዮ ዘለና? ኣብ መወዳእታ ክብሎ ዝደሊ እንታይ እዩ ሕጂ? እንተ ደኣ ነስተውዕል ኮይንና፣ እዚ ዘለናዮ መድረኽ ብዙሕ ነገራት ኣብሪሁ ነጊሩና እዩ። ብሩህ ከም ዝኸውን ገይሩልና እዩ። ኣበየናይ ተፈላሊና፣ ኣበየናይ ኢና ሽግር ረኺብና፣ እንታይ ሰሪሕና፣ እዚ ነጊሩና ስለ እዚ መድረኽ እዚ ነቶም ትሮጃን ሆርስስ ዝበሃሉ ወይ ኣፍራስ ትሮይ ከም ዝቃልዑ ገይሩ እዩ። ኩላና እንተ ደኣ ብቕንዕና ንምዘን ኮይንና ብቕንዕና፣ እንተ ደኣ ብዘይቅንዕና ብኻልእ ኣገባብ ብፍላጥ ይኹን ብዘይፍላጥ ንኸይድ ኮይንና ከዓኒ ኮፍ ኣቢሉና እዩ። ምክንያቱ እቶም ወተሃደራት ካብቲ ኣርቲፊሻል ፈረስ ወፂእና ኢና፣ ካብቲ ናይ ፈረስ ናይ ትሮይ ወፂእና ኢና ማለት እዩ። ሓደ መረዳእታ እዛ ዓንተወይ ጠቒስዋ ዝነበረ ዶክተር ነቢር ናይ ክንዲ ኩሎም ክንወስዳ ማለት እዩ። ብዙሓት እንድዮም፣ ግን ከዓ ብዙሕ ፀርፀር እንዳለ ሓደ ኢና እንዳለ ሆ ዝብል ዝነበረ ዶክተር ግላውዲዮስ እንደገና ኣቐሚጠዮ ስለ ፅናሕኩ ክጠቕሶ ይደሊ ማለት እዩ። ዶክተር ግላውዲዮስ ለንቅነ እዛ ሌተስት ዝበላ ከምዛ ዝበላ ዶክተር ነቢል እንታይ ዝብል ዘሎ ማለት እዩ? ንሕና ንኤርትራውያን ሓደ ክንከውን ኣይንኽእልን ኢና፣ ምክንያቱ ስነ ልቦናናስ ዝተፈልየ እዩ። እዚ ዘራርባ እዚ ሕጂ ናይ ሸፈጥ ዘረባ እዩ። ስለምንታይ ናይ ሸፈጥ ዘረባ ዝብሎ ዘለኹ ማለት እዩ? ነቲ ኮሎኒያሊዝም ብግቡእ ክንዲ ሪኮግናይዝ ምግባር፣ ነቲ ኒዮኮሎኒያሊዝም ብግቡእ ሪኮግናይዝ ክንዲ ምግባር፣ ነቲ ካልእ ንዕኡ ዓቢጥካ ካልእ ቃላት ኣምፂእካ ስነ ልቦናና ከመይ ገይሩ ስነ ልቦናና በበይኑ ኮይኑ? ምክንያቱ ንሕና ኮሎናይዝድ ነርና ን50 60 ዓመት ብመግዛእቲ ጥልያን፣ እንደገና ኣብ እንግሊዝ ሓሊፍና። ስለዚ ንሱ ክንዲ ሪኮግናይዝ ገይሩ ነቲ ቅንዕና ናይ ታሪክ ኮፍ ክንዲ ዘብሎ፣ ከም ኤሊት፣ ከም ምሁር መጠን፣ ከም ፕሮፌሰር፣ ከም ዶክተር መጠን ክንዲ ኮፍ ዘብሎ፣ ብሸፈጥ ክሓልፎ ደሊ ኣሎ ነቲ ክገብሮ ዝፀንሐ ጌጋታት ማለት እዩ። ስለዚ እዞም ከምዚ ዝኣመሰሉ ንዕኡ ዝመስሉ ሸፈጥቲ ትሮጃን ሆርስስ ሕጂ ተቃሊዖም ስለ ዘለዉ፣ ኣባና እውን ከምኡ ስለ ዘሎ፣ እዞም ከምኡ ዝገብሩ ትሮጃን ሆርስስ ምስ መንግስትና ዶ፣ ምስ ገለ ሰራዊትና ዶ፣ ምስ ግዳማውያን ሓይልታት ዶ፣ ከምኡ እውን እዚ እንታይ ዝበሃል እዚ ንዓኹም ሓራም ንዓና ሓላል፣ ንዓኹም ሓላል ንዓና ሓራም እንዳልካ ምስ ዝኸውንን ዘይከውንን ገልጠምጠም ምባል ክርዳኣና ኣለዎ ማለት። ስለዚ እቲ ዘይንፈልጦስ ሕራይ ክንመራመረሉ ኢና። እቲ ንፈልጦ ግን ብጭቡጥ ኮፍ ኢሉ ስለ ዘሎ ምሕዝነት ክንገብረሉ ንኽእል ወይ በዚ ዝበሃል ዘሎ ፅምዶ ክንገብረሉ ንኽእል ኣካላት ከነለሊ ግባኣና። ካብ ዝተሓተ ደረጃ ጀሚርና ድማ ናብ ዝለዓለ ክንድይብ ክንፅዕር ኣለና ማለት እዩ። እዚ እንታይ ማለት እዩ? ሜካኒካሊ እንድሕር ክንከይድ ኮይንና ንሕና ኣብ ሃርድዌር ጥራሕ ክንተርፍ የብልናን። ሃርድዌር እንታይ እዩ? ሓደ ኮሞዲቲ ተምፅእ እሞ ናምበር 1 ናምበር 2 እናልካ ኣሰምብል ትገብሮ ማለት እዩ። ሶፍትዌር እንድሕር ዘይብልካ ግን ቪዥን ክህልወካ ኣይክእልን እዩ። እቲ ሶፍትዌር እዩ እቲ ሓሳባት ማለት እዩ፣ እቲ ዝግበር ዝገብር ማለት እዩ። ስለዚ እዚ ዓይነት ኣረዳድኣ ሃልዩና ንቕድሚት ክንስጉም ኣለና። ናይ መወዳእታ ሕቶይ ግን ንዶክተር ነቢል ምናልባት ቅድሚ ሕጂ ብዙሕ ንዕለሉ ነገራት እዩ፣ ምስ ወድዕነት ክንዕልል ምእንትሲ እዚ ሕጂ ሃተፍተፍ ዝብልዎ ዘለዉ ብወገን ወያነ ማለት ጭጉራፍ ሃሪባ ተእውን ድዩ ዝበሃል፣ ንባዕሎም እዮም ኣብ ኣውያት ዝኣትዉ ዘለዉ ኩላቶም ማለት እዩ። ሕጂ እዮም ዝብሉ ዘለዉ ክቕፅሉ ስለ ዝደልዩ እዮም ዝዛረቡ ዘለዉ እምበር ክገብሩ ከም ዘይክእሉ ውድቀቶም ከም ዝበፅሐ፣ ህዝቢ ከም ዝነፀጎም ይፈልጡ ኣለዉ። እዛ ኢትዮጵያ ትበሃል ብናትካ ኣረኣእያ ሲ ከም ኣካል ከም ሓንቲ ሃገር ኣላ ድያ? ንኣብነት ትግራይ ድላዮም ክብሉ ከለዉ ወያኔ፣ ኢሳያስ ድላዮ ክብል ከሎ፣ ኣብይ ድላዮ ክብል ከሎ፣ ታህዲድ ንሰል ዓመል ዝበሃል ታህዲድ ክገብር እዩ ዝዛረብ ዘሎ እምበር ብርእይቶ ናተይ ዓቕሚ ዘለዎም ኣካላት ኣይኮኑን። ተላኢኾም ግን እምኒ ክድርብዩ ይኽእሉ እዮም። እቲ እምኒ ንብሎ ዘለና እቲ ሕጂ እንታይ ዝበሃል ሮቦት ድዩ ዋላ ገለ ድዩ ገለ ድዩ ዝኾነ ነገር፣ ሃሳይ ንህዝቢ ክብድሉን ኣብ ዕግርግር ከእትዉኻን ኣናርኪ ከም ዝፍጠር ክገብሩን ይኽእሉ እዮም ማለት እዩ። ዝለኣኸ ልኢኾም መልእኽቲ ተላእኽቲ እዮም ኩሉ ግዜ ማለት እዩ። እንተ ዘይኮይኑ ግን እዛ ኢትዮጵያ ትበሃል ሲ ምስ ወድዕነት ኣዛሚድና ምስ ሕጂ ዘሎ ህሉ ኩነታት ሲ ኣላ ድያ የላን? ከመይ ትመዝና? ኣበሃህለኦም ከ ትርጉም ኣለዎ ድዩ የብሉን? ንዓና ንምድንጓይ እንተ ደይኮይኑ ሲ እንታይ እዩ ከምፅእ ዝኽእል ብናተይ ኣረኣእያ እሞ ብናትካ ከ ከመይ ትመዝኖ? እታ ናይ መወዳእታ ሕቶ ክትከውን እያ ማለት እዩ። የቐንየለይ ጽን ኢልኩም ዝሰማዕኹምኒ። ኦኬ፣ أولا أقدم السلام لكل القائمين على العمل وأيضا الدكتور نبيل. التشارك هو موضوع آني، وهذا الموضوع يعني تناوله كان جيد جدا واختياره كان موفق أن نتكلم في هذا الموضوع بدلا أن نشتت تفكيرنا على مواضيع جانبية وليس آنية، لأنه نناقش دائما نقاشنا تكون مشتتة، أحيانا لا نسيب المواضيع التي يجب أن نتطرق إليها تفضل دون أن نتطرق إليها رغم أنها هي يجب التطرق إليها. ولكن يجب أن نعرف أيضا عندما نتحدث عن التشارك مع من نتشارك ولماذا نتشارك. هذه هي الأشياء التي يجب أن نعرفها تماما. وأيضا نحن أحيانا نتحدث عن أسباب الاختلاف، يعني قبل أن نتحدث عن أسباب الاختلافات التي واقعة بيننا، نتحدث أو نسعى إلى حل الخلاف ونتجه إلى إيجاد وحدة معينة، ولكن هذه يجب أن لا تكون، ليس هي الطريقة الصحيحة للتعامل مع هذه المسائل. وبالتالي أولا يجب أن نعرف إيه هي الأسباب اللي أصلا نحن اختلفنا فيها، حتى بعدين إذا بعد أن نعرف الأشياء التي اختلفنا فيها من السهل أيضا أن نتفق على أشياء اللي ممكن نتفق عليها. أيضا جانب آخر، نحن دائما يعني نتخلف عن أوضاع التطورات التي تحصل فيما حولنا، فلا بد نحن اللحاق بها ما لم نسر مع الأوضاع ونجابه ونقوم بلعب دورنا في هذه المسائل، حنكون ننجر وراء هذه التطورات، وبالتالي لم نقم بأي شيء. فده أيضا جانب. هو الجانب الآخر، علينا دراسة أوضاعنا جيدا، وأن نحلل قصورنا وضعفنا وقوتنا، أين هي هذه الأشياء، أين تكمن. فبالتالي علينا أن نبني على مواقفنا القوية، وأن نتجنب وأن نجد لها حلول لنقاط ضعفنا. أيضا نحن المرحلة علمتنا الكثير، حتى لنا تاريخ عميق وواسع التي ممكن يمكننا أن ندرس أين، يعني، أين انكسرنا وأين انتصرنا ولماذا انكسرنا ولماذا انتصرنا أو كيف انتصرنا. فكل هذه المسائل يجب أن نعمل بها، لأننا نحن لنا يعني تاريخ غني أو ممارسات لا يستهان بها. وفي هذه المجال أيضا، أنا الأخ من هو، هو زميل دراستي وأنا نسيت الاسم، قاعد شيخت أنا. ገላውዲዮስ؟ لا، حيلاب عنده، my classmate. أنه حيلاب عنده اليوم أيضا في هذه الأيام تناول مسائل أنه من ضمن الأشياء اللي تناول فيها نحن كان بيقول أنه دخلنا الوحدة دون أن يكون لدينا دراسة وافية، وأيضا يعني كان هنالك يعني مشاكل قيادية. كل هذه المسائل أيضا ليش هو قاعد يتحدث هذه الأشياء؟ لأنه عشان نستفيد منها حتى لا نكرر هذه الإخطاءات الذي أصلا وقعنا بها في الماضي. أما دكتور جلايدوس أيضا أنت كنت ذكرته وكنت أنا بصدد ذكره. هذه الأيام بدأ يقول إنه نحن لست شعب واحد لأنه سيكولوجيتنا تختلف عن سيكولوجيتهم. فهذا لماذا اختلفنا؟ صحيح في اختلاف سيكولوجي، لكن لماذا هذا الاختلاف؟ لم يتناولها بشكل أكاديمي، يعرف كيف، أين، لماذا اختلفت؟ لأنه الشعب الذي كان جاسم على صدوره استعمار إثيوبي متخلف لفترات طويلة، فبالتالي من الطبيعي أن يكون له سيكولوجيته أن تختلف عن سيكولوجية الآخرين، مما ولدها الاستعمار وسيكولوجية ولدها النضال لإزالة الاستعمار. فهذه، ولكن هو لم يتناولها ليس جهلا منه، ولكن أراد أن يخفي حقيقة وأن يقدم ما يراها من أشياء التي ممكن يستفيد منها. أيضا عندما نتحدث عن المشاركة، المشاركة زي ما ذكرنا هي مشاركة يدوية، يجب أن لا تكون المشاركة على مجاملة. يجب أن نبني على واقع ملموس ويرجع بالفائدة لمصلحتنا نحن كإريتريين. هكذا تبنى المشاركة. وهذا هو أمر مهم. ولكن التحدث بسلام زائف وتشارك بهذه الطريقة الذي نسمعها، ممكن، أنا أذكر شيء قاله، ليس من عندي هذا الشيء، قاله أينشتاين: الجاهل الذي له مشروع ممكن أن يتوفق على المتعلم دون مشروع. فبالتالي نحن إذا لم يكن لدينا مشروع ونعمل على مشروعنا بكل إمكانياتنا، الجاهل الذي لديه مشروع يمكن أن يتغلب علينا، ويمكن أن يسمع كلامه وأن يدوي كلامه في كل الاتجاه. نحن، يعني، يجب هذه الأشياء أن نفهمها تماما. ولكن يجب عدم رسم خططنا أيضا على، يعني، مبنية على هويتنا. وأيضا نحن يعني استمرأنا على النوم على حافة الهاوية أو على ضفاف النهر، فالنهر ممكن أن يأخذك. فهذه يعني يجب أن نعمل بها، مثل ما أيضا السماع للمتعلمين والمستنيرين مننا أيضا هو ضروري. يعني فنحن يجب أن نعمل بدراسة لتجاربنا الماضية حتى لا نتجنب مخاطر، ولكن يجب أن لا نقيس الأشياء بمقاييس لا تتناسب مع مصالحنا ومقاييس تكون لأمور سطحية. وهذه الأشياء برضو إنه عندما يتحدث أصحاب التجربة التي خاضوا هذه التجربة بالمواقع مختلفة، يجب الاستماع إليهم، لأنه هذه تجنبنا الوقوع من المخاطر أصلا الذي وقعنا فيها. وأي حوار نقوم به أيضا يكون مبني على الدراسة، ويجب الاستفادة من التجارب الماضية في خوض هذه التشارك. ويجب أن نرى أصحاب التجارب الذي خاضوا التجربة من قبلنا، هذه هي تجاربنا والاستفادة منها، وأن نعطيهم، عندما يتحدثوا أن نعطيهم أذان صاغية وأن نستفيد من هذه التجارب، وليس يعني السماع بالنسبة لهم يجب أن لا يكون سماع عابر لفترة معينة، فبالتالي لا نستفيد منه في الأشياء التي نقوم بها فيما بعد. حتى مثل ما قال بيل جيت، قال: "أنا لم أكن قويا، لكن وظفت الأقوياء". أيضا نحن حتى إذا لم نكن بذلك القدر من القوة، يجب أن نستمع ونستفيد من الأقوياء. نحن أيضا هذه هي مهمة جدا أن نعرف الأقوياء. أيضا الشروط أو شروط الأوضاع أو الأشياء اللي نخوض فيها، فالشروط، ما سبق، ما قبل الشروط وما بعد الشروط، كل هذه الأوضاع يجب أن ندرسها تماما حتى أن نقوم بالأعمال الذي نقوم به. أكتفي، أيضا كان سؤال آخر، السؤال رغم يعني سواء كانوا، أما بالنسبة للتجراي ما يقومون به أو وياني، أقصد، ما يقومون به هو هم طبعا آيلين على السقوط، فبالتالي هو بمسابقة التعلق بأي قش، طبعا كما يقال الغريق يتعلق بالقش، هم فيتعلقوا بأي شيء، وهذا هو ما نراه اليوم، وهذه الأشياء أيضا يجب أن نأخذها في الاعتبار. السؤال كان الأخير: هل في مجمل هذه الأوضاع، ما هو، هل إثيوبيا هي كدولة قابلة للعيش أم ماذا ترى، أو إلى ماذا حتؤول هذه الأشياء كلها بإثيوبيا؟ ሓንቲ ንእሽተይ ክምላኣልካ ካብታ ነጥብታተይ ዝረሳዕኩዋ ግርማይ። ኦኬ። እዚ ሰብኣይ ዶክተር ግላውዲዮስ ንብሎ እንታይ ይብል ኣብ ዘረብኡ ሲ፣ ሃፀይ ዮሃንስ ኣሉላ ኣባነጋ፣ ኣባነጋ እቲ ፈረሱ እንድዩ። ንኣሉላ ራእሲ ሽመት ሂብዎ፣ ማለት ራእሲ ኣሉላ ኢልዎ ማለት እዩ። ፈረሱ ከዓ ኣባነጋ እዩ ዝበሃል ነይሩ። ሕጂ ኪድ እሞ ንኤርትራ፣ ነዛ ኤርትራ ትበሃል ዘላ ሕጂ ኪድ እሞ ንዓ ኣመሓድራ ኢልዎ ይብል። እዚ ሕጂ ዓቢ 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 ሸፈጥ እዩ። ብፍላይ ብምሁራትን ሊቃውንትን ዓበይትን ክትመዝኖ ከለኻ ትኽክል ኣይኮነን። እወ ሃፀ ዮሃንስ ራእሲ ኣሉላ ኢሎሞ ከይዱ ከዓ ፈረሱ ከዓ ኣባነጋ በሃል ነይሩ። ከይዱ ግን እንታይ እዮም ኢሎሞ? ውረራ እሞ ነዚኣ ኤርትራ ትበሃል ዘላ ሕጂ ድሓር ኣመሓድራ፣ ናትና ግዝኣት ግበራ እዮም ኢሎሞ። እምበር ንሳ ናታ ራእስታት ነይሮማ፣ ናታ ባሕሪ ነጋሲ ነይርዋ፣ ድባርዋ ዝመደበሩ፣ ክሳዕ ባሕሪ ገዝእ ስለ ዝነበረ ከዓ እሱ። እዚ ከዓ ኣብ ታሪኽና ተማሂርናዮ ከም ስርዓት እዩ ማለት እዩ። ካብ ዝነበሩን ዋላ ብካድራዊ ደረጃ እውን ኣብ ትምህርቲ ዝወረደ እዩ እዚ ነገራት እዚ። ስለዚ ከይድና ወሪርናያ ገዚእና፣ ክንደይ ሰብ እዩ ወዲኡ። ኣብዚ ሕጂ ትፈልጥዎ ትዝክሩ ተኾንኩም ኣብኡ ዝነበርኩም ኣስመራ እንዳ ራእሲ ኣሉላ ዝበሃል እንዳ ሓሰር ኣብቲ ላዕሊ ኣብኡ እዩ ቤት ፅሕፈቱ፣ ኣብኡ እዩ ናቱ ቤተ መንግስቲ ኮፍ ኢሉ ማለት እዩ። እዚ ግን ድሕሪ ዘበን ድሕሪ ነዊሕ ዓመታት ከምዚ ዝበሃል ዘሎ ሕጂ ደቂ ሃገር ክንከውን፣ ደቂ ሃገር ኢና ኤርትራውያን ኢና እንተተባሃሃልና ኩላትና በቲ ዝመፀ ብውራ ዝመፀ ይኹን ብገለ ዝመፀ ይኹን ኣብኡ ነይርና ኣብኡ ተወላሊድና እንድሕር ኮይንና ነቲ ኣብኡ ይውዳእ እቲ ናይ ዜግነት ሕቶ ወይ ናይ ሃገርነት ሕቶ ማለት እዩ። ብዝተረፈ ግን ከምዚ ዝኣመሰሉ ኣደናገርቲ ኣካላት ምሁራት ተባሂሎም ክንደይ ሰብ ማለት ከም ዘዘናብዑ ኣብ ግምት ብዘእተወ መንገዲ ክንቃለስን ብኡ ደረጃ ድማ ንኣምኖን ዘይንኣምኖን ትራስት ቢልዲንግ ክንገብር ይግባኣና በሃላይ እየ። የቐንየለይ። أوكي. أيضا النقطة الثانية لا أود أن أضيفها، هو دكتور جلايدوس كان يقول أنه هذا هو طبعا سرد، يعني هو طمس للتاريخ تماما، ولكن الكلام الذي قاله هو الملك يوهانس عندما أعطى يعني لقب الراس لألولا، وأيضا ألولا أنا أبا نجا، أو أيضا ألولا سمى الفرس تبعه أبا نجا، فيقول قال يوهانس لرأس ألولا: أذهب أحكم إريتريا، أو أصبح أنت يعني أصبحت حاكم لإريتريا. كلام بماذا؟ وهذا هو كلام منافي للحقيقة تماما، منافي للتاريخ تماما. ما قاله هو وما فعله أيضا هو، هو قال له: احتل إريتريا واجعلها جزء من مملكتنا. فبالتالي أجى واحتل وقام بالجرائم، ما قام به من جرائم، وكان أيضا في موقع معين في أسمرة، في الذي يعتبرونه هو هذا كان مقر حكمه، ولكن هو عندما أتى إلى إريتريا، إريتريا كان لها حكام، كان لها أسياد بحر، كان لها أسياد البر، وكان لها أسياد الجبال، فبالتالي هذا كلام هو يعرفه تماما، ولكن أراد أن يزيف التاريخ لسبب هو يعرفه تماما. ولكن إذا كان هم يعني أتوا في ذلك الوقت وقعدوا في إريتريا، وبالتالي تزاوجوا مع الإريتريين أو تساهروا مع الإريتريين، فهذا ضمن في إطار كسب الجنسية وفقا للقانون اللي المعمول به في أي دولة، ممكن أن يكونوا، ممكن أن يعتبروا إريتريين، ولكن ليس بطريقة أخرى مثل ما هم يزعمون إنه كانوا حكام لهذه الجزء من الكرة الأرضية التي تسمى اليوم إريتريا. هذا هو كلام منافي للحقيقة. الحقيقة أيضا نحن هذه موجودة في التاريخ وسمعناها وقرأناها، لم توجد هذا الكلام الذي قاله. فأيضا هو يعني بامتياز يزور التاريخ هذا الرجل. ኦኬ። ሕቶ ኣላቶ፣ ሕጂ ዶ ንመልሳ? እወ፣ ሰሚዕካያ ነርካ እታ ሕቶ። እወ፣ መጀመርያ ኣሻ የቐንየልና እሞ፣ እታ ዝሓተትካያ ሕቶ ብጣዕሚ ኣገዳሲትን እዋናዊት ስለ ዝኾነት ብዓቕመይ ንእሽተይ ክዛይ ክገብራ እየ። ሓቅኻ ኢኻ ልክዕ ኢትዮጵያ ሎሚ ዝተበታተነት ፈደረሽን እያ። ኣብይ ኣብ ኦሮሚያ፣ ኣምሓርያ፣ ትግራይ፣ ኣዲስ ኣበባ እውን ከይተረፈ ብዙሕ ክስታይ ኣሎ፣ ተቆፃፀርነት የብሉን። ስለዚ እቲ መንግስቲ ድኹም እዩ፣ ውጥረታት እውን በዚሕዎ ስለ ዘሎ እቲ ፈደራል ወታደር ኣብ ፈቐድኡ ተዘርጊሑ ስለ ዘሎ እኹላት ወታደራት የብሉን በሃላይ ኣነ ሎንች ክገብር ናባና መጥቃዕቲ ወይ ናብኡ ንዕኡ እውን ንትደልዮ ክፍፅሙ። ስለዚ ንነብሱ ናይ ህላውነት ጉዳይ ስለ ዝኾነ ንነዊሕ ንክትጠቀም ደኣ ግዜ እናውሕ ደኣ እምበር ካልእ ዋላ ሓንቲ የብሉን። ግን ክንጥንቀቕ ዘለና ንሕና እንታይ እዩ እቲ ከምቲ ዝሓለፉ በዓል ሃይለስላሴ፣ በዓል ደርጊ ገለመልታት እቲ ናይ ፖለቲካ ጉዳያት ኣብ ውሽጢ ጥምዝዝ ክብሎም ከሎ ብርትዕ ክብሎ ከሎ ነታ ህዝቢ ንዝተፈላለየ ህዝቢ ምእንታን ብሓባር ክጠምሩ እታ ናይ ቀይሕ ባሕሪ ሕቶ እዮም ዘልዕልዋ። ኢትዮጵያውያን በዚኣ ሕልሚ ካብ ሕልሞም ኣይተስኡን ስጋብ ሕጂ እዮም ዝሓልሙ። ኣብኣ ክትኮን ኮላ ሽዑ ዋላ እቲ ዘይፈትዎ መንግስቲ እዮም ክፈትዎ ዝጅምሩ። ስለዚ ተደጋገመ ክኸውን ከለካ ኢንዶክትሪኔት ክገብሮም ስለ ዝኽእል ነቶም ህዝቢ ብከምዚ ነቲ ህዝቢ ክስዕሮ ክጠምሮ ዝኽእል እዩ በሃላይ እዩ ከዓ መመሊሱ ደጋግሞ ዘሎ። ግን ክንጋገ የብልና ንሕና ዋላ እኳ ድኹም እንተኾነ ኣብቲ ናቱ ውሽጣውነት ኣብቲ ናይ ፈደረሽን ምቋፃፃር ነተን ፈደረሽን ዝኾና ክፍለ ሃገራት ናይ ምቁፅፃር ክእለት እንተዘይሃለዎ ግን እንታይ ኣለዎ ኣብ መወዳእታ ፕሮክሲ ወር ክገብር ይኽእል እዩ። ከም ዝበልካዮ ቴክኖሎጂ ናይ ካልኦት ልኡኽ ክኾን ይኽእል እዩ። እዚ ድሮናት ገለ እናሰደድካ ገለ ናብኡታት ከምኡ እውን ኣይሓምቕን እዩ። ሕጂ እቲ ዕልቀት ናይ ውግእ ኣብ ስግኣት ናይ ውግእ ኣብ ቦትኡ እዩ ዘሎ ማለት እዩ። ሕጂ ዋላ ዓቕሚ ዘይሃለዎ እቶም ደስፕሬት ሪጂም እኳ ከምዚ ናህና ዝገብሮ ዘሎ እቲ ናሽናሊዝም ይጥቀምሉ እዮም ነቲ ህዝቢ ክምዝምዝዎን ኢንዶክትሪኔት ክገብርዎን። ስለዚ ኣብኡታት ኢኻ ትርኢ። ሕጂ ኣብይ ኦሮሞ እኳ ከሎ እቲ ዘርኡ ሓደ ሓደ ግዜ ኣብቲ ንህዝቢ ክስዕር ምእንታን እዚ ናይ ኢምፔርያል ሃፃይነት ብዙሕ የልዕሎ። ብኡ ታሪኻዊ ዓዳይ ግሬት ኢትዮጵያ ከም ዝነበረት ገለመልታት ተልዕል። ንምንታይ ሲምፓቲ ናይቲ ኤሊት ብፍላይ ነቲ ኣምሓራ ናቱ ስለ ዝደሊ እታ ግሬት ኢትዮጵያስ ክትህልዋ ኣለዋ፣ ኣነ ከዓ ናታ ጋርዲያን እየ ንምባል እዩ ዝገብሮ። ሕጂ እዚ እዩ እቲ ፃዕሩ ዝኸይድ ዘሎ። ሮተሪክ ናረቲቭ ይፈጥር ኣሎ። ሕጂ እቲ ናረቲቭ ዝፈጥሮ ከዓ ነቲ ቀስ ናበለ ቀስ ናበለ ቀስ ናበለ ነቶም ዘይደልዩኻ እውን ነቶም ዋላ ክፍሊ ዘለዉ ናባኻ ክቐርቡኻ ክእሉ እዮም ኣብ ሓደ መዓልቲ። ብከምኡ እዩ እቲ ዳንጀር እምበር ኣብዚ ዘለዎ እዋን ዓቕሚ ተዝህልዎ ቅድም ረገፀና ነይሩ ኣብቲ ንሕልሙ ክገብር። ስለዚ ዓቕሚ የብሉን። ግን እዞም ናህና ተቃውሞ ግን ከም ንዓኣቶም እውን ክጥቀመሎም ይኽእል እዩ። ስለዚ ዓቕሚ ስለ ዘይብሉ ንስኻትኩም ሙቱ እምበር ኣነስ ሽጉጥ ክስክመኩም ይኽእል እየ ክብሎም ይኽእል እዩ። ስለዚ ብቐሊሉ ዝረኣይ ኣይኮነን። ግን ኤርትራ ኢትዮጵያ ንገዛእ ርእሳ ፋሕፋሕ ዝበለት ፈደረሽን እያ ሕጂ ዓቕሚ በሃላይ ኣነ ወገነይ። Thank you. السؤال هو سؤال وجيه. إثيوبيا اليوم ممزقة، حتى أبي لم يحكم أو لم يسيطر على أجزاء كبيرة من إثيوبيا. ما يسيطر عليه هو جزء بسيط ويسير من الجغرافية الإثيوبية التي نعرفها، وليس له أيضا الإمكانية للدخول في الحرب. ولكن هذا لا يمكن أن نستبعد إنه قيوم الحرب يعني لا توجد، أو سحاب الحرب لا توجد في المنطقة، لا يمكن هذا القول. ولكن الإثيوبيين طبعا هم معروفين دائما يرفعون سؤال المنفذ البحري أحيانا حتى الاستهلاك الداخلي، لأنه يريدون أن يوحدوا هذه القوى الممزقة والمشتتة كل في اتجاهاته، لأنه الكل يتفق في قضية البحر. فلذلك من هذا الزاوية أبي يتحدث كثيرا عن البحر، وحتى يعني حتى لو كان هو أنه يمثل أو من الأرومو ويمثل الأرومو، ولكن يحاول أن يتحدث عن مجد الإمبراطورية الإثيوبية الذي ممكن، وعندما يتحدث بهذا المجد طبعا المقصود به هو الأمحرة أو القوى الغير الأرومو الأخرى. فلو كان لديه الإمكانية لما تأخر يعني ولو يوم من خوض الحرب، ولكن أيضا لا، مثل ما ذكرت يجب أن لا يعني نقول أنه ليس لديه الإمكانية، فبالتالي سوف لا يخوض الحرب. ممكن أن يخوض حرب من نوع آخر أيضا بالأسلحة المتطورة اليوم، ولديه الإمكانية لشراء هذه الأسلحة، ولديه أيضا جهات تمده بهذه الأسلحة، تتفق معه في أشياء معينة، ممكن مثل المسيرات والدرون، ممكن أن يستخدم هذه الأشياء. ولكن لو كانت لديه قوة بمفهوم القوة العسكرية الضاربة، لما توقف ولما تأخر يوما من خوض المعركة للنيل، مثلما يدعي ومثلما يقول أنه أنا سوف آتي بالمنفذ البحري بأي وسيلة. يعني وسيلة هي وسيلة القانون ووسيلة الاتفاق، لم يجربها هو ولا يطالب الشيء من هذا الباب، ولكن مطلبه هو أنه أن يأخذ هذا بالقوة، ولكن ليس لديه القوة، وهذا يعني أخر الإثيوبيين من خوض المعركة مع النظام في إريتريا أو ضد إريتريا. فأنا أرى أن إثيوبيا وضعها لا يؤهلها أن، أو أبي ليس لديه المقومات الذي يحارب بها اليوم هذه الحرب الذي هو يتكلم عنها في المنتديات والمؤتمرات والصحف. شكرا أستاذ. حسن آيفون. مساء الخير، كيف الحال؟ أهلا وسهلا. شكرا دكتور نبيل، شكرا حبيبنا قرماي. أهلا أهلا. شكرا كل المتداخلين. حقيقة تحليل الوضع كان جيد جدا، وحقيقة يعني الواحد وصل لقناعة إنه نحن كشعب إريتري في وضع سيء جدا. فعلا كلنا صرنا بارعين في عملية التحليل، ناهيك عن التحليل المحلي، حتى في التحليل الإقليمي، وكل الجروبات وكل الغرف، سواء غرف مغلقة أو سواء غرف على مستوى التواصل الاجتماعي، كلها تحلل القضايا، وكل اللي تنتجه هو السكر والضغط وإلى آخره، ولكن ما تحرك ساكن. عليه نحن نعاني من مشكلة، نعتقد إنه غيرنا مفكك ونحن المفككين. نحن وزننا صار يعني خفيف لدرجة إنه قتل فينا الوطنية، وبدأ يقتل فينا الغيرة، بدأ يقتل فينا الحماس. بدأ يوجد أرضية خصبة لكل من يريد أن يفكك هذا الشعب. والنظام كل يوم يرمي كرت، مرة كرت قومي، إقليمي، طائفي، قبلي، وكلها تلقى قبول وتفكك هذا الشعب المفكك. عليه أنا أعتقد عملية إعطاء أولوية لكل المنتجات الإريترية الإثيوبية نضعها جانبا ونركز على نفسنا نحن. نحن بسبب خفتنا هذه بدأت تأثر فينا كل النشاطات اللي بتحصل أو كل الأعمال اللي تحصل من الجانب الثاني. مثلا لما يأكل انقسم لما جت الحرب تجراي وأثيوبيا وإريتريا وإلى آخره، والمجلس الوطني انقسم والسنيت اتقسمت والدنيا منقسمة. ليه؟ لأنه إحنا ما عندنا وزن، ما نقدر نحرك ساكن. فبذلك أنا أوصي إنه ندي الأولوية لوضعنا حتى نبني مناعة، وهذه المناعة تساعدنا أيضا على إنه يكون عندنا قوة المقاومة لكل ما يجري، وحتى أعدائنا يحسبوا حسابنا، يقول يا جماعة في ناس غير النظام اللي موجود في إريتريا. النظام في إريتريا زرع لنا ألغام ما نقدر، أو فتح لنا ملفات من الصعوبة إن نقفلها. فتح لنا ملف مع تجراي ومع أمحرة، وفتح لنا ملفات في شرق السودان. نحن ما قادرين نفهم ونستوعب واحدة منه. عليه يجب التركيز على نفسنا، ولازم نعترف إن إحنا مفككين وضعفاء وما عندنا أي إمكانيات. بلاش كلنا قاعدين كل واحد حامل له أفكار ومتجه له اتجاه، رغم أن إحنا قاعدين مع بعض هنا. عليه يا ريت البوصلة تتحول إلى نفسنا وندي ما يجري هناك الثانوي. وشكرا. ኦኬ፣ ዓፍወን፣ ክትሕግዘኒ ኢኻ ግን፣ ሓሰን እንታይ እዩ ዝጸኒሑ? ሓሰን ሚያ ጽቡቕ ትንተና፣ ነቲ ኩነታት ብዝግባእ ተተንቲኑ። ግን ንሕና ዕግበትና ኣብዚ ግዜ እዚ፣ ብዕግበተይ ኣብዚ ግዜ እዚ ንሕና ኣብቲ ዝኸፍአን ኣብቲ ዝሓመቐ ኩነታትና ምህላውና ክንዝንጋዕ ዘይብሎ ኩነታት እዩ። እንተኾነ ግን ንሕና ኩነታትና ከምዚ ኮይኑ፣ ኩሉ ስራሓትና ግና ትንተና ጥራይ ኮይኑ፣ ሓድነትና ዝተረረ፣ ካብ ናይ ካልኦት ኣብ ደሓን ኩነታት ከም ዘለና ጌርና ጥራሕ፣ እቲ ናይ ካልእ ናይ ደገ ኩነታት ጥራሕ ኢና ንብል። ግን ኩሉ እቲ ናይ ምትንታን ስራሓት እነካይዶ፣ ኣብ ልዕሌና እንታይ ዓይነት ኩነታት ከኣ ይካየድ ኣሎ፣ እንታይ ዓይነት ኩነታት ተኻይዱ፣ ግን ብዝዘንግዐ ኩነታት እዩ ነቕርቦ። ንሕና ኩሉ እቲ ኣብ ልዕሌና፣ በቲ ኩሉ በቲ ስርዓት ኣብ ልዕሌና ብዝተኻደ ስራሓት ናይ ሕልና ምዕራብ፣ ናይ ሓድነትካ ምልሕላሕ፣ ናይ ቆራጽነትካን ሓያልነትካን ኣብ ሃገርካ ዘሎካ ኣብ ዝተሓተ ባይታ ምውዳቕ፣ እዚ ኩሉ ተገይሩ እዩ። ስለዚ ኣብ ልዕሌና ተገይሩ እዩ። ስለዚ እዚ ከምዚ ኢሉ እንከሎ ንሕና ንነብስና ከም ሓያላትን ኣብ ደሓን ዘለና ኩነታት ወሲድና ጥራሕ ካልእ ነብስና ከይጠመትና ነቲ ካልእ ነገራት ጥራሕ ምጥማቱ እዚ ዘዋፅእ ነገር ኣይኮነን። እንተኾነ ግና ኣነ ዝብል ኩሉ ገዲፍና ናይ ውሽጥና ኩነታት፣ ንናይ ውሽጥና ኩነታት ንምዕራይ ኩሉ ዓቕምታትና ኣብኡ ከነዋፍሮ ኣለና። ዝኾነ ይኹን ክትንክፈና ብዘይክእል፣ ካብ ዝኾነ ይኹን ድሩዓት ምዃንና ወይ ዝኾነ ይኹን ከጥቅዓና ብዘይክእል ደረጃ ውሽጣዊ ሓድነትናን ነብስናን ኣብዚ ደረጃ እዚ ኣብ እነብጽሓሉ ኩነታት ክንሰርሕ ኣለና። ስለዚ ኩነታትና ብጣዕሚ ኣሰካፊ እንከሎ ከም ኣብ ደሓን ዘለና ኩነታት ጌርና ካልእ ነገራት ጥራሕ ኣብ ምትንታን ምእታው፣ እዚ ናይዚ እዋን እዚ ስራሕናን ናይዚ እዋን እዚ ተግባርናን እዚ ክኸውን የብሉን። ንሕና ውሽጥና እንተዘይሓቢእናዮ ኣብ ሕማቕ ኩነታት ኢና ዘለና። ኣብ ዝተበታተኸ፣ ኣብ ዝተረሓሓቐ ኩነታት ከም ንህሉ ገይሩና እዩ እቲ ስርዓት። ስለዚ ቀዳማይ ስራሓትና ነዚ ንምፍዋስ፣ እዚ ኸኣ ከምዚ ብምዃኑ ኸኣ ንዝኾነ ይኹን ናይ ወጻኢ ሓይሊ፣ ንዝኾነ ይኹን ዕላማ፣ ንዝኾነ ይኹን ድልየት ተጠቃዕቲ ገይሩና ኣሎ። ስለዚ ቅድም ውሽጥና ከነትርር ኣለና። ተጠቃዕቲ ኣብ ክንዲ ምዃን ኩሉ ነገራትና ክንከላኸል ከም ንኽእል ነብስና ኣብዚ ደረጃ እዚ ከነብጽሓ ኣለና። ስለዚ እዚ ኩነታት እዚ ዝተዘንግዐ ይመስለኒ። ነዚ እንተ ደኣ ዘንጊዕና ከዓ እቲ ኣብ ልዕሌና ክወድቕ ዝኽእል ሓደጋ ቀሊል ሓደጋ ክኸውን ኣይክእልን። إذا شوية نقصت منها يا لا، ما نتيجة هذا الضعف، يعني سبب الانشقاقات في كل حركة بتحصل خارجنا يحصل انشقاق. واديت مثال المجلس الوطني، أكل، سنيت. ኣይዋ። እዚ ድኽመታትና እዚ እውን ከምኡ ስለ ዝኾነ ብቐሊሉ ክንሪኦ ንኽእል ኢና። ምኽንያቱ ኣብ ኩሉ ዝገበርናዮ ብሓባር ናይ ምኻድ ይኹን ወይ ሓቢርካ ናይ ምቅላስ ይኹን ኩሉ ግዜ ምፍልላያት ኢና ርኢና። እዚ ውፅኢት ናይቲ ድኽመታትና እዩ። ኣብ ይኣክል ዘሎ፣ ኣብ ሃገራዊ ባይቶ ዘሎ፣ ከምኡ እውን ካልእ ኩሉ ኤርትራዊ ኣካላት ኣብ ውሽጡ ኩሉ ግዜ ብሓባር ናይ ምስራሕ ፀገማት ዘለዎ ውፅኢት ናይዚ ኣብ ልዕሌና ዝተኻየደ ናይ ምብትታንን ናይ ሞራል ናይ ምውዳቕን ንጉዳይካ ሓቢርካ ናይ ዘይምቃላስን ኣብ ውሽጥና ብዝኣተወ ሰልኩ ዝተረኽበ ምብትታን ስለ ዝኾነ እሱ እውን ከም መርኣይኡ ኣብቲ ኩሉ ናይ ተቃውሞና ኣካላት ንርእዮ ዘለና እዩ። ካብኣተን እውን ርእይቶ ክበላ ዶ ግርማይ ንእሽተይ? ኦኬ። ኦኬ። ክውስኸላ፣ I think ሓሰን፣ እቲ መልእኽቲ ክነተሓላልፎ ዘለና ልክዕ ከምቲ ዘለኻዮ፣ ንሕና ውሽጥና ክንርኢ ክንክእል ኣለና፣ ሓላፍነት ተሰኪምና ነቲ፣ ግን ዓንቱ ኣብታ ናይ ባሻይ ድረስ ዓኸዋ ከማን ኣላ፣ ምስዛ ናትካ ትኸይድ። ፍልልይ ናብ ኤርትራ ናብ ኢትዮጵያን፣ እቲ ናይ ኢትዮጵያ መንግስቲ ዋላ እኳ ድኹም ይኹን ብዙሕ ኮንትሮል ኣይሃልዎ ገለመንታት እንተበልና፣ ምስ ኢትዮጵያ ምስ ኤርትራ ግን ክተነፃፅሮ ትኽእልና። ኤርትራ ኣትሊስት ኣብ ኢትዮጵያ ሰብ ብበላዕ ኣሎ ከማን፣ ዋላ ክበር ዋላ ግንታት። ኣብ ኤርትራ እዚ ኖርማል ላይፍ ዝበሃል የለን። ንድሕሪት እናኸድና ኢና ንኸይድ ዘለና። ስለዚ እቲ ቀንዲ ፀላእና እቲ ውሽጢ ዘሎ ከሎ፣ እቲ ቀንዲ ፀላእና ኣብ ውሽጢ ስለ ዘሎ ንዑ ክንቃለስ ክንከይድ ኣለና። ንሕና እውን ንዑ ክንቃለሶ ክነልግሶ ከለና እውን እቲ ዝመፅእ ሓላፊ ወይ ትመፅእ መራሒ ብድሕሪኡ ንኸውን መራሕቲ ዝመፁ ክእለት ናይ ምክልኻል ናይ ሃገር ክህልዎም ኣለዎ። ምክንያቱ ቨልነረብል ስለ ዘለና ደሓር ናይ ዲሞክራሲ ፕሮሰስ ዝገብሩ ክኽእሉ ከሉ። ስለዚ ሕጂ እውን ብእዋኑ ክተላለዮም ክትክእል ኣለካ። እዚኣቶም መን እዮም? ከምቲ ዓንቶይ ባሻይ ዝብሎ ነበረ፣ ተምሃሮ ጥራይ ዘይኮኑ ክእለት ዘለዎም፣ ሓላፍነት ዘለዎም፣ ዴዲኬሽን ዘለዎም ሰባት ብዙሓት ኣለዉ። ነዚኣቶም እውን ቀሪብካ ግን ሕጂ ኣክሽን እዩ ዘጠፍኣና ዘሎ። ከም ኤርትራውያን እቲ ኩሉ ሓሳባት ኣብ ኣናሊሲስ ምግባር ኣብ ገለመንታት ኩለ ግዜ ኣለና። The best idea ካብ ኤርትራውያን መፅእ ናይ ፖለቲካል ሶሉሽን፣ ኢምፕሊመንቴሽን ዜሮ ኢና። The best idea ግን ካብ ኤርትራውያን ናይ ፍትሒ፣ ከም ኤርትራውያን ብሱል ፖለቲካ ኣናሊስት የለን ክትብል ትኽእል። ካብ ዜሮ ትሒዙ ካብ ታሕቲ ስጋብ ላዕሊ ኩሎም ኣናላይዝ ክገብር ክእል እዩ። ግን ኢምፕሊመንት ግበራ እንድሕን ኢልካዮ ግን እታ ፕሮሰስ ኣብኣ ፎሎ ኣፕ የላን። ድሓር ሓድሽ መፅእ ኩነታት ትቕየር፣ ከምቲ ዓንቶ ዝበለ እታ ዝሓሰብካያ ቫሊድ የብላ ንኸውን። ከምኡ ስለ ዝኾነ እዩ ትሽግርና። ኣብ ኢምፕሊመንቴሽንን ኣብ ኣክሽን ክነተኩር ክንክእል ኣለና። የቐንየለይ። أوكي. النظر إلى دواخلنا هو مهم جدا، وهذا الذي أردت أن أقوله. بالنسبة حتى لما نقارن بإثيوبيا، وضعنا وإثيوبيا، عندما نقول إنه وضع إثيوبيا هو وضع مزري، ولكن لا يقارن بإريتريا. على الأقل الإثيوبيين ممكن يعني عندهم يعني ما يتناوله من وجبات يومية، إذا في الوقت إنه نحن شعبنا يعاني من هذه المسائل. أيضا في مسائل كثيرة لا تقارن بيننا وبينهم. فبالتالي عندما نقارن النظر إلى أنفسنا أنه نحن أحسن من الآخرين، قد يثنينا من الطريق أو ينزلق بنا أو يأخذنا إلى طريق غير الطريق اللي يجب أن نأخذه. هذا صحيح. فبالتالي يجب أن ننظر إلى الداخل الإريتري ونعالج من الداخل، حتى بعدين ممكن ننظر إلى الخارج. نحن أيضا زي مثل ما ذكرت أنه ترجمة، أنه التحاليل وتقديم المشورة وإلى آخره، نحن جيدين في هذه المسألة، لكن ترجمتها إلى الواقع ونحن بدون أدنى شك ضعفاء حتى في اتخاذ القرار بشأن الأشياء الذي نقوم بتحليلها. نحن يعني لسنا في وضع، لا أقول في وضع جيد، بل يعني نحن في وضع يعني أقل من جيد. فهذه كانت إضافة جيدة، الإضافة اللي أيضا أضفتها. دانيال. Sorry, thank you ኣድኒለይ ግርማይ። ናተይ ሕቶ ካብዚኣ ሕጂ ዝተባህለት ብዙሕ ፍልልይ የብሉን። ኤክስቴንሽን ነዚኣ ሕቶ እየ ዝሓትት ዘለኹ። ሓቁ እዩ እዚ ሓወይ፣ ኩሉ ሻዕ እንትንትን፣ በት ኣብቲ ኢምፕሊመንቴሽን ከምዚ ዶክተር ዝበሎ ዋላ ሓንቲ የለናን። ስፔሻሊ ኣብዚ ሕጂ ዘሎ ኩነታት ኣይ ኣግሪ፣ እቲ ፅምዶ ቅኑዕ ዝኾነ ነቲ ክልተ ህዝቢ ዝጠቅም ኣይኮነን። እንታይ እዩ ክልቲኦም ናቶም ሰድያታት ከመዓራርዮም ደልዮም ዘለዉ። But what is ናትና ሮል? ንሕና ሕጂ ክንዲ ደቅና ዝኾኑ ንኣሽቱ ቆልዑት መንእስያት ተበጊሶም ኣለዉ። ኣብዚ ሩም ዘሎ ሓንጎልን ፍልጠትን I don't know, sometimes ከም በዓል ኢሳያስ ክመርሑኻ ንስኻትኩም ኣብዚ ከለኹም ይሕዝነካ ኤርትራ ከምዚ ሰብ ከም ደይብላ። ነዚኦም መንእስያት ግን ሃየ ኢልና እቲ ዝገብርዎ ዘሎ ኣካይዳ ከይትጋገዩ፣ እቲ ሃይ ለቭል ሚቲንግስ ዝገብርዎ ንሕና ካብ ድሕሪት ኮይንና ንዓኻትኩም ክንሕግዘኩም ኢና፣ ጽባሕ ኤርትራ ናታትኩም እያ ኢልካ ምስኣቶም ተበግሶ ክግበር፣ ምስኣቶም ኣኼባ ክግበር፣ ኣብ ኩሉ ቤት ጽሕፈት ኣለዎም፣ ዋላ ኣብዚ ኣለዎም። ስፔሻሊ ኣብ ሓደ እዋን ኣኼባ ጸዊዖም ነይሮም ኣብቲ ወርኪንግ ቱጌዘር ዝግበር ዘሎ ሓበሬታታት ሓቱ ነይሮም። We didn't see this ኣብ ዝተፈላለየ ኣኼባ። ኣብዚ ኣኼባ ፍራይደይ እመጽእ እየ። ብዛዕባ እዚ ኣቓልሖ ተዋሂብሉ ዘረባ ኣይተዘረበሉን። ናብኡ ተተበገስና ዶ ይሓይሽ? ኮፍ ኢልና እንድሕር ንቃወም ኮይና፣ እዚ ድግበር ዘሎ ቁማር እዩ፣ እዚ ድግበር ዘሎ ሕማቕ እዩ ነቲ ህዝቢ፣ ነቲ ከባቢ ገለመለ። Of course we know, but what is our stand? ንሕናስ እንታይ ኢና ንገብር? ኣብቲ ማእኸልና ዘሎ ፍልልይ ከምቲ ሓውና ዝበሎ ንዕኡ ገዲፍና ንምንታይ ኢና ኣብቲ ሶሉሽን ደይንሓስብ? ታንክ ዩ፣ የቐኒለይ ግርማይ። ኦኬ። መን እዮም እዞም ታሽመታና ብርህቲ ገይረ ከቐምጣ ታሕቲ? ኣው እቲ ብርጌድ ንሓመዱ ዝገብርዎ ዘለዉ ምንቅስቃስ ኣብ ኢትዮጵያ ኮይኖም ብዙሕ ጌታታት ይገብሩ ኣለዉ። ምስቲ ጌጋኦም ግን እቲ ኣድኽእልዎ ይገብሩ ኣለዉ። ንዓቶም ብሓንሳብ ኮይና ክንሕግዞም ክብል ደልየ። ታንክ ዩ። ኦኬ። بالنسبة للسؤال الأول، أنا طبعا أضيف صوتي إلى صوت السائل اللي هو حسن مية. فعلا النظر إلى داخلنا. نحن طبعا أيضا بيقول إنه يعني نفس، لا جديد في ذلك، لكن السؤال اللي طرحه أيضا في يعني جهات قاعد تتحرك، قاعد تعمل، اللي هم برجيد نحمدو، ولكن هذيل ممكن أن يخطئوا وممكن أن يصيبوا. وهنا توجد يعني ناس لها تجربة ولها إمكانيات، حتى وجود هذه الناس اللي موجودة هنا الذي أراها، إنه يعني بوجود هذه، وجود إمكانيات من هذا النوع ومن هذا العيار أن يقود إريتريا أمثال إساس، هو يعني شيء غريب جدا. ولكن يعني هل فكرنا أو هل لنا تفكير في مساعدة هذه الشباب الذي قاعد تتحرك وألا نرى أن مساعدتهم فيما تصحيحهم فيما يخطئون، وأيضا مساعدتهم في الأشياء التي يقومون بها، الأشياء الصحيحة. ألا تروا هذه هي أيضا من الأشياء التي يجب أن نقوم بها؟ ኦኬ፣ ዳንኤል፣ ታንክ ዩ። ወቲ ቀንዲ ቃልሲ እቲ በበይኑ ዓይነት ቃልሲ እንድዩ ዘሎ። ገሊኣ ብወረቐት ትቃለስ፣ ገሊኣ ብኢዳ ትቃለስ፣ ገሊኣ ከዓ ብገንዘባ ትቃለስ። ብዙሕ ቃልሲ እዩ ዘሎ። ሕጂ ኩሉ ሰብ ኣስዩም ክገብር ኣይኽእልን ኢኻ፣ ይቃለስኒ ኣሎኒ ክትብል ኣይትኽእልን ኢኻ። ሕጂ ኣብኡ ኣይትረኸቡን ማለት ነቲ ነገር ኣይድግፍዎን ማለት ኣይኮነን። ሕጂ ካብዚ ኮይንካ ምሕላፍ ምኽርታት እውን ከምዚ ዘተታት ንሳቶም እውን ክከታተልዎ ዘለዉ እዩ። ሕጂ ካብዚ ዝወስድዎ ከም ብዙሓት ክኢላታትን ለባማትን ተመክሮ ዘለዎም ሰባት ስለ ዘሎ ከምዚ ዓይነት ዝርርብ ንሳቶም እውን ክስዕብዎ ከሎ፣ ሕጂ እታ ቀንዲ ጠፊኣ ዘላ ግን ምትሕብባር ነንሕድካ ከምዚ ዝበሃል ዘሎ ኣክንዲ ቅዱስ ውድድር ፅቡቕ እዩ። ግን ክትወዳደር ከለኻ እቲ ትመፅሓሉ ፋይናል ደስቲኔሽን እንተ ደኣ ሓንቲ ኮይኑ፣ እንተ ደኣ እቲ ብፃይካ ክሕግዘካ ዝኽእል ኮይኑ ተሓጋጊዝካ ትኸይድ ናይ ምትሕግጋዝ ክእለት እንታይ ሽሙ ኣብ ዘይትሰማማዓሎም ነገራት ትዘራረበሎም፣ ኣብ ትሰማማዓሎም ግን ኣቐዲምካ ትሰርሓሎም። ሕጂ እዞም መንእሰያት ከም ትብሎ ዘለኻ ብዙሕ ይንቀሳቐሱ ኣለዉ። ዋላ ጌጋታት ይኹን ቃልሲ ሓንሳእ ሓንሳእ ንዓኻ ቅኑዕ ኮይኑ ዝረኣየካ ንኻልኦት ጌጋ ኮይኑ ክረኣየ። ግን ኩላ ግዜ ንሕና ብረብሓታት ናይ ውልቀ ሰባት፣ ብረብሓታት ናይ ጉጅለታት ዘይኮንና ክንሪኦ ዘለና፣ ብረብሓ ሃገር ክንሪኦ ኣለና። ብረብሓ ሃገር ናብ ምንታይ እዩ ዝወስደና ዘሎ? ሕጂ ናይ ሕጂ ጥራይ ክንሓስብ የብልና። ንሕና ኩላ ግዜ ናይ መጻኢ ክንሓስብ ኣለና። ድሕሪ ኢሳያስ፣ ድሕሪ በዓል እቶም ኣብ ኢትዮጵያ ዘለዉ ካልኦት፣ ብድሕሪኦም ከ እንታይ ዓይነት እዩ ክመጻና? ኩላ ግዜ ብትጽቢት ጥራይ ክንኮን የብልና። ክንዘራረብ ክንክእል ኣለና። Open for discussion is the best way to move forward. ደሓር እቲ ጀነሬሽን ጋፕ ክነጽብቦ ክንክእል ኣለና። ምኽንያቱ እቲ ጀነሬሽን ጋፕ ክነጽብቦ ንኽእል እንታይ ይመስለካ? እቶም መንእሰያት ነቶም ዓበይቲ ናቶም ተመክሮታት ኣብ ግምት ምስ ዝእትውዎ ጥራይ፣ ንዕኡ ከድንቆ ካብ ክጅምሩ ከለዉ፣ ንዕኡ ክጥቀምሉ ከም ዝኽእሉ ክፈልጡ ከለዉ፣ እቶም ዓበይቲ I'm sure they ready to help ንዓኣቶም። ስለዚ ኣነ እንታይ በሃላይ፣ ክልተ ወገን እዩ፣ two way እዩ። ስለዚ እታ መልእኽቲ ኣብዚ ተሕልፋ ዘለኻ I'm sure ናብኣቶም ከዓ ከማ ዓይነት ትሕልፍ እሞኒ መቀራረቢ ክትኮነና ምእንታን። የቐንየለይ። أوكي. في مسألة النضال، طبعا كل يناضل بما لديه من إمكانيات وبما يراه يعني هو صحيح. هذه هو، فبالتالي أيضا في الناس اللي موجودين في الحراك المختلفة، ما نقوم به نحن وما نتحدث فيه أيضا جزء، يعني ممكن أن يلقوا فيه جزء إنه هو يعني مساعدة لهم. يعني أيضا في هذه الحراك طبعا فيها من تراه أنت صحيح قد لا يراه الآخر هو صحيح. فبالتالي هذه المسائل إنه يعني يتطلب النقاش عليها، ويتطلب إنه الناس يعني تقترب من بعضها البعض وترى هذه المسائل، والنصح أيضا تكون تتبادل. فهنا أيضا يتطلب قبل كل شيء أن تضييق الفجوة ما بين الجهات المختلفة، سواء كانت فئة شباب أو فئة أخرى، أيا كانت هذه الفئة. ففي تضييق هذه الفجوة ممكن الناس تتقارب وتتبادل الرسائل والنصائح. فبالتالي أيضا الرسالة يجب أن تكون ذو اتجاهين في نفس الوقت، يعني أيضا ممكن أن ترسل هذه الرسالة أيضا إلى الجهة الأخرى، الإتيان إلى أن يقتربوا من الآخرين أيضا ليفهموا كيف، ما هي، أين تكمن مصالح الإريترية من خلال العمل المشترك. فبالتالي أنا أيضا أقول إنه بنفس المستوى الذي نطالب الآخرين أن يقوموا بمساعدة الشباب أو الحراك، أيضا الحراك أن يأتي لكي يتلقى المساعدة، وأيضا أن هو أيضا أن يستمع إلى ما يتلقاه من نصائح على شكل مساعدة، وتأتي المساعدات الأخرى تباعا لهذه الأشياء. فيجب أن نرى الموضوع في هذه الصورة وفي هذا الإطار. መንግስታብ። ኦኬ፣ ሰላም ሰላም፣ የቐንየልና ኣድሚን ነዚ ኣርእስቲ እዚ ምድላውኩም ማለት እዩ። ከምኡ ከዓ ዶክተር ነቢል ዘቕረቦ ትሕዝቶ ሙሉእ ብሙሉእ እሰማማዓሉ፣ ድግፎ፣ ጽቡቕ ኣቕሪብዎ። እሱ ኣቀራርብኡ ጽቡቕ ስለ ዝኾነ እውን ብዙሕ ዝለዓል ሕቶታት እውን ኣይመጸን ማለት እዩ። እቲ ኣርእስትና ከዓ ሕጂ ብዛዕባ እቲ ጽምዶ እዩ ዘሎ ማለት እዩ። ኣብ ካልእ ኣርእስትታት ከይከድና እዚ ዝኸይድ ዘሎ ጽምዶስ ከመይ ጌርና ኢና ንሪኦ? ምኽንያቱ ኣብ ኣረኣእያ ኣብ ኣገማግማ ናይዚ ጽምዶ ሓደ እንድሕር ዘይኮይንና ብሓደ ክንሰርሕ ኣይንኽእልን ኢና ማለት እዩ። ክንፈላለ ግድነት ክኸውን እዩ ማለት እዩ። ካልእ ግዜ ከዓ እቶም ካልኦት ዝፈላልዩና ጉዳያት እናምፃእና ከዓ ከመይ ጌርና ሓደ ንኸውን ንርኢ ማለት እዩ። ስለዚ እዚ ጽምዶ እዚ ከምቲ ዶክተር ዝበሎ ዕላምኡ እንታይ እዩ እንተ ደኣ ኢልና፣ ዕላምኡ ንውግእ ምእታው እዩ ኮይኑ ዝስምዓና ኣነ። እተን ኣብነታት እውን ጠቒስወን እዩ። እተን ዓይነት ጽምዶታት ኣብዚ ከባቢና ዝተረኣያ ተመክሮና እንድሕሪ ተመሊስና ርኢና፣ መጀመርያ ወያኔን ህዝባዊ ግንባርን ኮይኖም ብሓደ ጸሚዶም ንተጋድሎ ሓርነት ኤርትራ ካብ ሜዳ ኣውፂኦምዋ ማለት እዩ። እዚ ክገብሩ ከለዉ ነቲ ዕላማኦም እንታይ ነይሩ? እቲ ስልጣን ኣብ ኤርትራን ኣብ ኢትዮጵያን እቶም ተጻሚዶም ዝሰርሑ ዘለዉ ኣካላት ክብሕትዎ እዩ ማለት እዩ። እቲ ጽምዶ ግን ንዖም ጥራይ ዘይኮነ ዋላ ናይ ግዳም ሓይልታት እውን ብናቶም መዐቀኒታት ብናቶም ረብሓታት ኣብቲ ጽምዶ እቲ ግደ ነይርዎም እዩ ማለት እዩ። ተጋድሎ ሓርነት ኤርትራ ንክትወፅእ ካብ ሜዳ ኤርትራ ሲ ኣሜሪካ፣ ስዑድያ፣ ሱዳን ብሓባር ይንቀሳቐሱ ነይሮም ማለት እዩ። ብሓደ ሸነኽ ንጀብሃ ምህራም፣ ብካልእ ሸነኽ ከዓ እቲ ኣብ ኢትዮጵያ ዝነበረ ደርግ ኮሙኒስት ስለ ዝኾነ ንዕኡ ንምውዳቕ ከዓ ኣብኡ ረብሓ ኣለዎም ማለት እዩ። ስለዚ ንወያነን ህዝባዊ ግንባርን ብሓንሳእ ኮይኖም ናብ ኣዲስ ኣበባን ናብ ኣስመራን ንክኣትዉ ይሕግዙ ነይሮም ማለት እዩ። ሽዑ ደገፍቲ ነይሮም ማለት እዩ። በዚ ኣገባብ እዚ ከዓ ኣብ ስልጣን መፂኦም ከምዚኦም ዝኣመሰለ መራሕቲ ናይ ሓድሽ ወለዶ ዶ እንታይ ዶ ኣበይ ዶ እንዳበልካ መዓት ናእዳን መዓት ገለን ተገይሩሎም ነይሩ ማለት እዩ። ብድሕሪኡ ኣብ መንጎኦም ከዓ ሽግር ተፈጢሩ ማለት እዩ። ኣብ መንጎ ወያነን ሻዕብያን ከዓ ሽግር ተፈጢሩ ኣብ ውግእ ኣትዮም ማለት እዩ። እቲ ዝነበረ ጽምዶ ፈሺሉ፣ ወያኔ ንውሱን ግዜ ኣብ ኢትዮጵያ ክመርሕ ድሕሪ ምጽንሑ ሽዑ እዚ ብልጽግና ዝብልዎ ሓይሊ ከዓ መጺኡ ናብ ስልጣን። ንሱ ናብ ስልጣን ምስ መጸ ተቃውሞታት ካብ ወያኔ ስለ ዘጋጠሞ ንወያኔ ንምስዓር ከዓ ምስ ሻዕብያ ምሕዝነት ገይሩ ማለት እዩ። ክሳዕ ሻዕብያ ኣብ ውሽጢ ኢትዮጵያ ኣትዩ ሰራዊት ሰዲዱ ንወያኔ ንምድምሳስ ኩሉ ዝከኣሎ ገይሩ ማለት እዩ። እዚ ጽምዶ እዚ እውን ጽምዶ ምእንቲ ውግእ እዩ ነይሩ እምበር ጽምዶ ምእንቲ ሰላም ኣይነበረን። ኢሳያስ እውን እቲ ዕላምኡ ኣብ መወዳእታ ስለ ዘይተዓወተሉ ማለት ንወያነ ክድምስሶ ስለ ዘይከኣለ፣ እዚ ናይ ኣብ መንጎ ወያኔን ናይ ፕሪቶርያ ስምምዕ ምስ መጸ ኣብ መንጎ እቲ ፌደራላዊ መንግስትን ተኾሊፍና ዝበለሉ እዋን ነይሩ። ተኾሊፍና ዝበለሉ ከዓ ከነጥፍኦም ዕድል ከለናስ ኣብይ ኣብ ካልእ መደባት ከይዱ ኣፍሺሉና ዝዓይነቱ ትርጉም እዩ ዝህብ ነይሩ። ስለዚ ናይ ውግእ ጽምዶ እዩ ነይሩ እሱ እውን ማለት እዩ። ሕጂ ከዓ እቶም ትማሊ ፀላእቲ ዝነበሩ ማለት እዩ፣ ህዝባዊ ግንባርን ወያነን ከዓ ብሓንሳእ ተፀሚዶም ከዓ ሕጂ ኣንፃር ኣብይ ንውግእ ይዳለዉ ኣለዉ ማለት እዩ። ስለዚ እታ ፅምዶ ናይ ሕጂ እውን ንውግእ እያ፣ ንኣብይ ንምስዓር፣ ንኣብይ ንምድኻም፣ ንኣብይ ካብቲ ስልጣን ናይ ምልጋስ እያ ማለት እዩ። እሱ ምስ ኣደገሳ ከዓ እታ ምሕዝነት ክትፈርስ እያ፣ ፍሉጥ እዩ። ምክንያቱ እዚ ክልተ ሓይሊ እዚ ብጂኖሳይድ፣ ብገለ ብዓመፅ ናይ ደቂ ኣንስትዮ፣ ብገለ መለ ክካሰስ ዝፀንሐ ሓይልታት፣ ሕጂ እታ ንግዚኡ ተራኽቦ ዘላ ናይ ሓባር ፀላኢ እቲ ናይ ብልፅግና መንግስቲ ስለ ዘሎ እዩ እምበር፣ ንሱ እንድሕር ወዲቑ ንሳቶም እውን ኣብ ካልእ ውግኣቶም ክኣትዉ እዮም፣ ርዱእ እዩ ማለት እዩ። ስለዚ ካብዚ ፅምዶ እዚ ክርከብ ዝኽእል ረብሓ ናይ ኣህዛብ ናይቲ ዞና የለን ማለት እዩ። ስለዚ ንሕና ከዓ ኣንፃር እዚ ፅምዶ እዚ ክንብገስ ክንክእል ኣለና። ውግእ ኣየርብሐናን እዩ። ኩሉ እቲ ህዝቢ ኣብዚ ከባቢ ዘሎ ብውግእ ክረብሕ ከም ዘይኮነ ክርዳእ ክኽእል ኣለዎ። ምስ ኩሎም ዝምድናታት እናፈጠርና እናተራኸብና፣ ንሕና ውግእ ኣየዋፅኣናን እዩ፣ ንሕና ሰላም እዩ ዘዋፅኣና እናበልና ኣንፃር ውግእ ክንከይድ እዩ ዝግብኣና በሃላይ እየ ኣነ። ምክንያቱ ሕጂ እውን እንድሕር ውግእ ጀሚሩ፣ እዚ ፅምዶ እዚ ኣብ መንጎ እዞም ሰለስተ ሓይልታት ጥራይ ዝተርፍ ኣይኮነን። እቲ ውግእ ማለት እዩ ኣብ መንጎ ብልፅግና፣ ኣብ መንጎ ሻዕብያ፣ ኣብ መንጎ ወያነ ጥራይ ዝተርፍ ኣይኮነን። ናይ ዞባ፣ ናይዚ ከባቢና ሓይልታት እውን ክኣትውዎ እዮም። ከባቢና ንሪኦ ኣለና። መን ምስ ኣብይ ጠጠው ይብል፣ መን ኣሎ ኣንፃር ኣብይ ንፈልጥ ኢና ማለት እዩ። ግብፂ፣ ሱዳን ብቡርሃን ዝምራሕ፣ ሶማል ወዘተ ወዘተ ኣንፃር ብሓደ ሸነኽ ኣለዉ ማለት እዩ። በቲ ሓደ ሸነኽ ከዓ ኤርትራ ማለት እዩ፣ ብሓደ ሸነኽ ኣለዉ። በቲ ሓደ ሸነኽ ከዓ ኢትዮጵያ፣ ዓመራት ኣላ፣ እስራኤል ኣላ፣ ወዘተ ወዘተ ከዓ ካልኦት ሓይልታት ኣለዉ። ስለዚ እዚኣቶም እውን ኣብቲ ጉዳያትና ክኣትዉ ምዃኖም ሲ ርዱእ እዮም። ስለዚ ንሕና ካብዚታት ተነፂልና ክንነብር ኣይንኽእልን ኢና። ውሽጣዊ ጉዳይና ጥራይ ንርአ፣ ካልእ ኣይንጠምት እናበልና ክንከይድ ኣይንኽእልን ኢና። ከይፈተና ንሕና ኣብኡ ከእትውና። ፍልስጤማውያን መን ድዩ ዝድግድጎም ዘሎ ሕጂ? እስራኤላውያን ጥራይ መኣስ ኮይኑ? ኣሜሪካ ኣላ፣ ኤውሮጳ ኣላ፣ ገለ ኣላ፣ ኩሎም ኣለዉ ኣብ ሓደ ሸነኽ ተኣኪቦም እዮም ዝቕጥቅጥዎም ዘለዉ ማለት እዩ። ጥራይ እቲ ናይ ቀረባ ጸላኢኦም ንበይኑ ኣይኮነን ዝቕጥቅጦም ዘሎ። ስለዚ ናባና ከዓ ከምኡ እያ ዘላ። እንድሕሪ ተጀሚራ እታ ውግእ ክንቆጻጸሮ ብዘይንኽእል ክስተያት ኢና ክንኣቱ ማለት እዩ። ስለዚ ናህና ረብሓ፣ ናህና ጥቕሚ፣ ናይቲ ህዝቢ ከባቢ ጥቕሚ እንታይ እዩ? ሰላም። ሰላም እዩ ዘድልዮ እቲ ህዝቢ። ብሰላም ክነብር፣ ብሰላም ክኣቱ፣ ብሰላም ክሰርሕ የድልዮ ኣሎ እናበልና ክንጉስጉስ ኣለና ንሕና ማለት እዩ። ነዚ ውግእ እዚ ከመይ ነፍሽሎ? ድሓር ምሳና ዝፃመዱ ከዓ ሰላም ዝደልዩ ሓይልታት እንተልዮም ኣብቲ ከባቢ ጎረባብትና ድዮም ዋላ ካባና ኣብቲ ዞባ ርሕቕ ኢሎም ዘለዉ ማእከላይ ምብራቕ ዘለዉ ሃገራት ድዮም ዋላ ኣብ ዓለም ድዩ፣ ምስኣቶም ከዓ ንሕና ክንመሓዘወሉ ንኽእል ነገራት መደባት እናውፃእና ክንሰርሕ ንኽእል ማለት እዩ። ብሓንሳእ ትሰርሕ መደባት ከተውፅእ ምስ ትኽእል እዩ። መደባት ከተውፅእ ከዓ ሓደ ኣረዳድኣ ክትበፅሕ ኣለካ። ድሓር ነዚ መደባት እዚ ኣብ ኢምፕሊመንቴሽን እዚ ጉዲልናሉ፣ እዚ ኣቢልናሉ ወዘተ ኢልና ክንዘራረብ ንኽእል። ንሕና ግን ኣብኡ የለናን። ሕጂ ፋሕፋሕ ኢልና ኢና ዘለና። ኢንስቲትዩሽንስ የብልናን ብሓባር ክንሰርሓሉ ንኽእል። መደባት የብልናን ናይ ሓባር ክንዋሳኣሉ ንኽእል። ስለዚ ከመይ ጌርና ኢና ብዘይ ኢንስቲትዩሽን፣ ብዘይ ናይ ሓባር መደብ ዕዮ ኣብ ኢምፕሊመንቴሽን ክንኣቱ ኢልና ክንሓስብ? ስለዚ መጀመርያ እቲ ክንገብሮ ዘለና ንሕና ናይ ሓባር ኢንስቲትዩሽን፣ ናይ ሓባር መደብ ዕዮ ከነውፅእ ክንፅዕር ኣለና። ሓደ ካብዚ ከዓ ምእንቲ ሰላም ሓቢርና ክንሰርሕ፣ ኩላህና ንሰላም ክንደፍእ፣ ኣንፃር እዚ ውግእ እዚ ምዃንና ክንገልፅ ክንክእል ኣለና በሃላይ እየ ኣነ ማለት እዩ። ብከምዚ ኣገባብ ኢና ክንሕዞ ዘለና። ስለዚ ኣነ ብሸነኸይ እቲ ቀሪቡ ዘሎ ብዶክተር ብጣዕሚ ደስ ዘብል ኣቀራርባ እዩ። ብሰለስቲኡ ቋንቋታት ክእለት ስለ ዘለዎ እውን ብሰለስተ ቋንቋታት ብፅሑፍ ገይሩ ኣቕሪቡ ናብ ኩሉ እዚ ዌብሳይታት ድዩ ናይ ሚድያታት ድዩ ወዘተ እንተዝዝርግሖ ፅቡቕ እዩ ምበልኩ። የቐንየልና ኢለ ከመስግን እየ ተበጊሰ። ቴንክ ዩ። የቐንየልና እስታዝ መንግስታብ፣ ብጣዕሚ እየ ዘመስግን። እንሻኣላ ከምቲ ዝበልካዮ ክሓስበሉ እየ። እንሻኣላ ኸይር። ቴንክ ዩ። ኦኬ። ግርማይ ናባኻ። كيف بدي أختصر؟ شكرا، أنا أتفق مع جميع ما ذهب إليه الدكتور. الموضوع كيف نرى التشارك أو الصمد هو مهم جدا. يجب أن نوحد رأينا حوله حتى أن نقاومه تماما بكلنا موحدين، لأنه هذا، إذا عدنا إلى أهداف هذه التشارك، أهدافه هي واضحة وبينة، هي أهدافه هي من أجل الحرب، لأنه عبر التاريخ رأينا أنه جميع التحالفات أو التشارك الذي كانت تؤسس مع هذه القوة، مرة يعني يكون أعداء ومرة يكون متشاركين، كانت يعني هدفها هو الحرب ضد الغير. واليوم أيضا لا تختلف عن سابقتها هذه الصمد اللي موجود والذي بصدد إقامته. مثل ما ذكرت في البداية، إن أول التحالف ما بين وياني تجراي والجبهة الشعبية، ومعهم أيضا قوة خارجية لها مصلحة، هي الهدف منها هو أن يقوموا بمحاربة الجبهة من جانب، وإزالتها من المشهد الإريتري، فبالتالي بعد ذلك أيضا يتفرقوا على إزالة النظام الشيوعي الدرجي الذي كان، أو النظام الاشتراكي الذي كان في إثيوبيا. قوة أجنبية كانت لها مصالح في هذه المسائل، فبالتالي هذه القوة أيضا ليس هي خفية، كانوا السودانيين، كانوا السعوديين، كانوا الأمريكان، فكل هذه الجهات كان لها أيضا هي مصالح من هذه المسألة، فهم وأيضا ويانة تجراي والجبهة الشعبية كان لهم هدف إنه أن ينفردوا بالسلطة كل في موقعه، فبالتالي هذا الذي حصل وكان لهم ذلك. بعد أيضا انقلب هذا التحالف بعد أن وصلوا إلى الهدف الأول منه، كل واحد انفرد بالسلطة في موقعه، في دولته أو في، فبالتالي انقلب هذا التحالف أيضا إلى حرب، ورأينا الحرب المدمرة التي حصلت، وبعد ذلك أيضا انتهت هذه الحرب، ويعني بما خلفته من خسائر، لا نحن بسبب ذكره لأنه ذكر أكثر من مرة. ثم جاء تحالف أبي إساياس أو حزب الازدهار وإساياس، وهذا أيضا لم يكن من أجل أي شيء آخر، بل إنه من أجل محاربة اتجاه معين، وهذا الاتجاه أو هذه الجهة أيضا يعني كانت من يصطف حولها من الخارج، وحصلت هذه الحرب. وبعد ذلك عندما كل وصل إلى هدفه، ولكن لم يصل النظام في إريتريا هدفه، فبالتالي قال نحن يعني تم يعني منعنا أو يعني انقطع بنا السبل حتى أن نصل، قبل أن نصل إلى مرمانا الأخير. وده كان يعني يذكر إنه لاتفاق بريتوريا دون رضاهم ودون أن يصلوا وصل هذه المسألة. واليوم أيضا أعداء الأمس وأصدقاء من قبل حولوا إلى أصدقاء اليوم وأعداء الأمس، وأصدقاء الأمس أصبحوا أعداء اليوم، اللي هو النظام الفيدرالي في إثيوبيا. وهذا التحالف أيضا لم يكن تحالف من أجل الخير، بل هو من أجل شر هذه الشعوب بالذات المنطقة، وسوف تنتهي مع سقوط أبي أو حزب الازدهار، وثم سوف نرى، سوف تنقلب أيضا إلى عداءات أخرى، لأنه كل ما يجب أن نفهمه هو لا توجد مصلحة لشعوب هذه المنطقة أو لشعوب الدول التي قاعد تتحارب، فعليه نحن مصلحتنا ومصلحة شعبنا هو مقاومة هذه الحرب بكل ما لدينا من إمكانيات، وأن ننشد للسلام وأن ندعو للسلام، لأنه في الحرب لا توجد، لأنه ليس هي حربنا ولا توجد فيها أي مصالح، وإن اندلعت هذه الحرب سوف لا تنحصر أو بين إثيوبيا وإريتريا، بل إنما حتعم المنطقة، وكل جهة لديها من القوة الإقليمية ما تقف معها هي أيضا لمصالحها. ممكن أن نرى من يصطف مع الجانب التجراي وإريتريا، ممكن السودانيين موجودين، والسودان أيضا الجانب الذي يقوده البرهان حيكون موجود في هذا الاتجاه، والصومال حتكون أيضا في هذا الاتجاه. إذن حرب هذه من هنا حتتحول إلى حرب المنطقة. والجانب الإثيوبي أيضا ليس هو لوحده، لديه من يقف معه، موجودين الإثيوبيين موجودين، أولا حزب الازدهار، ثم الإماراتيين موجودين، أيضا الإسرائيليين موجودين. فنحن أيضا رضينا أم أبينا حنكون في اتجاه، حنصطف إلى اتجاه معين، لأنه مجبورين ندخل هذه الحرب. فقول إنه نحن يجب أن ندير شؤوننا الداخلية ولا يهمنا بما يجري في هذه المنطقة وفي هذا، غير صحيح. رضينا أم أبينا حنكون جزء من هذه الحرب، لكن مكرهين حنكون جزء منها. فعليه يجب أن نفتش مع من نتشارك معه من القوة. ولكن هذا التشارك أيضا لا يأتي هكذا، يعني دون أن يكون لديك شيء تشارك به. فبالتالي أولا أن يكون لدينا مؤسسة واحدة ومشروع نناضل من أجله واحد. فبالتالي من هنا عندما نذهب إلى من نتشارك معهم أيضا سوف لا نذهب خالي الوفاض، بل لدينا ما لدينا في أيدينا. فبالتالي أن نتشارك، ولكن مشاركتنا تكون من أجل مصلحة شعبنا ومصلحة وطننا. فبالتالي بهذا، هكذا أنا أرى أن تكون الأمور، وحتذهب الأمور إلى، حتى منحى هذه الأمور حيكون إلى هذه الاتجاهات. وهذا، ولكن نحن مطالبنا الأولى هي السلام، ثم السلام لمنع الحرب. ኦኬ፣ ድሕሪ ካልድ ክስታይ ክንገብር ኢና፣ ኣብቲ ናይ ሓፈሻዊ ክንኣቱ ኢና። ስለዚ ኣልኣሚን ዕጀለ። ኣነ ኦኬ። فرصة لي ولا؟ لا، لا، ድሕሪ ካልድ እየ ኢለ። أنت موجود، تفضل. موجودة. والله أنا صاحي وقايم كذا شوية يعني، فالمهم أنا أحب أشكر أول حاجة الدكتور نبيل. أول حاجة أقول آسف، صوتي يمكن ما كثير بتاع اليوم، أنا منزله كذا شوية فتعبان، لكن حاولت، بس لازم أقول رأيي شوية يمكن، معلش لو تسمحوا لي يعني على صوتي. أوكي. فاللي أحب أقوله أنه أنا بصراحة أشكر الدكتور نبيل على هذه المحاضرة القيمة. طبعا إحنا دائما في أستراليا وقتنا بدري، يعني الساعة 4 كانت الندوة أو 4:15 أعتقد، بعد ما انقطع وكذا. فمعليش أنا ممكن تكون أحيانا كنت نايم صاحي يعني كده، ولكن كنت حريص أنه أنا أسمع هذه المحاضرة، لأنه برضو قاعد يقدمها الدكتور نبيل، وأيضا هي على عنوان برضو هو آني يعني. فأحب أشكر على هذه المحاضرة القيمة، وأيضا أشكر كل المتداخلين بالنسبة للمحاضرة. أحب أقول أول حاجة، لو نتكلم إحنا في المشهد السياسي الإريتري، هناك في تمظهرات، يعني، اللي هو المظهر اللي موجود، اللي علاقة بين الوضع الموجود بين إثيوبيا وإريتريا وتجراي. ويمكن الآن موضوع، أنا أقول أبدأ في حاجة، كلمة الصمدو هذه ذاتها، we're not doing justice by the way. يعني، عندما نتحدث عن صمدو، we're not، تاريخيا، هي مسألة تاريخية طبعا. المزارع قلة الحيلة كان يحاول يجيب مثلا ثور والثاني آخر ثور، وبالتالي، لكن الهدف من ده ذاته دائما يكون في إنتاج، يعني. فللأسف الشديد، يعني، إنه الكلمة دي ذاتها we're not doing justice، إحنا نستخدمها في العلاقة الموجودة دي، لأنه العلاقة الموجودة دي هي مظهر بتاع إفلاس. أنا بقول هناك في إفلاس سياسي بالنسبة للأنظمة الموجودة والأحزاب الموجودة، سواء كان بلتسجنا أو سواء كان وياني أو سواء كان نظام هجدف وعلى رأسه الدكتاتور إسياس. يعني، هذه الأنظمة كلها هي في إفلاس وهي في نحو الزوال، يعني. ولكن السؤال الموجود برضو، أنا بقول عندما نتحدث عن هذه المظاهر يجب أن نرجع برضو للتاريخ، يعني، ماذا جنينا من ارتباط؟ أنا أفضل بدل المشاركة أستخدم، معلش اسمح لي قرماي، أستخدم كلمة بدل التشارك، الارتباط. المايند سيت بتاعت الارتباط اللي هو تاريخيا وحديثا دائما يجيب لنا مشاكل. ودكتور، ويمكن أستاذ منقستآب، مناضل منقستآب ذكر أنه عندما الجبهة، يعني، الصمدو اللي تم، الارتباط اللي تم بوياني وتجراي ودى الجبهة إلى، وبالتالي خلق لنا الحالة اللي قاعدين، بدل ما يكون في تعدد في إريتريا، نظام تعددي، أصبح نظام أحادي، نظام دكتاتوري اللي هو نظام هجدف. ده اللي جنيناه من الارتباط اللي تم في الثمانينات بين وياني والجبهة الشعبية لتحرير تجراي. مش برضو كده، نرجع للتاريخ ذاته، يعني. التاريخ ده، الارتباط ده، the mindset of الارتباط بين North Eritrea وبين شمال إثيوبيا، يعني جنوب إريتريا وشمال إثيوبيا، دائما يجيب لنا مشكلة. يعني، إحنا دعوة تجراي تجرينيا أتت من أين؟ حتى الدعوة لم تأتي من تجراي، جاءت من إريتريا، من ناس إريتريا جاءت دعوة تجراي تجرينيا. وبالتالي الويانة الأولى، ويانة 1 was in the ሃገረይ፣ ኣብ ግዜ ሃገረይ ሃገረይ እያ ነይራ፣ يعني. دفعنا الثمن نتيجة أنه بعض الأخوة، بعض الإريتريين اختاروا يكونوا مع إثيوبيا አንድነት. وصلنا إلى موضوع بعد ما فشل موضوع تجراي تجريني اللي كان موجود في ግዜ ሃገረይ ሃገረይ، رجعنا في موضوع، خشينا في አንድነት برضو، وطلعنا، ناضلنا 30 سنة عشان إريتريا تتحرر. This is the mindset of ارتباط. جميل جدا إنه يكون في عندنا إحساس ارتباط. هذا واقع إريتري. يعني، كون إنه العفر يكون عندهم ارتباط مع العفريين في إثيوبيا، this is normal. كون إنه التجرينيا الموجودين في إريتريا يكون عندهم مع التجراي، يكون عندهم ارتباط أو إحساس بالارتباط، يعني الوشائج وكده، هذا جميل. أيضا في مثلا في المناطق الغربية في إريتريا بين البني عامر والحباب وغيره، كون عنده حس ارتباط الناس في السودان، this is normal. ተጊረ ተጊረ። ቀጽል እስማዒል። መዓሾ ጸዋ። ዕጸዎ ባዕልኻ ገለ። ዓጽየሉ ኣለኹ፣ ዓጽየሉ። ቀጽል ቀጽል ኣላሚን። هذا شيء طبيعي، يعني، احنا فعلا، ويكون يجب ان يكون هذا لصالح الدول كلها، يعني هذا الارتباط الوشائج الموجود بين المناطق الحدوديه، الشعوب الحدوديه، يجب انه لمصالحتنا. لكن المساوئ شفناها تاريخيا هناك 30 سنه وهنا كده، وحتى هنا برضو الان موضوع الصمدو والارتباط الموجود بين تجراي برضو حنجني ثماره، حيكون مساوئ اكثر من مصلحته، لانه هذا اي ارتباط زي ما قال مثلا يجب ان يعتمد على اسس. يعني احنا كيف نرتبط مع، احنا دولة، يعني اصلا المشكلة الاساسية وجود الانظمة هذه والاحزاب هذه، وانه قاعد تحكم البلاد هذه، سواء كان في اريتريا، في اثيوبيا، في تجراي. المشكلة هي هي يعني، وبالتالي لا يمكن ان نجني من ارتباط بهذا الشكل اي ثمار غير مساوي، يعني زي ما قالوا حرب وغيره، يعني هذا المساوي نجني. بالتالي انا بحب اقول يعني، وانا بقول برضو اثني في الكلام اللي قاله الاخ حسن، نحن نستفيد من هذا دائما. احنا نكون الاجندة اللي قاعدين نشتغل فيها كمعارضه دائما نمشي بالاجنده بتاعت النظام، فيجب ان نحن يكون عندنا اجندة، لا مشكلة، يكون عندنا كمعارضه اجندة حقنا، يعني يكون عندنا حقنا، يعني خطاب سياسي حقنا، يكون عندنا خطاب سياسي، مش دائما احنا الخطاب السياسي بتاعت النظام اللي هو دائما هو ينجرف وراه، وبالتالي ما يكون عندنا برامج ماشيين عليه نحن عشان نجني ثمار. ايضا برضو من احدى مظاهر المشهد السياسي الاريتري ايضا بريجيد نحمدو، والعلاقة اللي قاعدة تتم بين اثيوبيا، بين بلتسجنا وبريجيد نحمدو، وهي برضو خطيرة يجب ان نتناولها. ما يعني فيها خطورة للكيان الإريتري ذاته، يعني زي ما أنه ጽምዶ هذا برضو خطورتها للكيان الإريتري والوجود الإريتري، لأنه إريتريا مش هي بس شمال إريتريا، يعني في كمان مش جنوب إريتريا، إريتريا في شمال وغرب ووسط ويعني وشرق، يعني هذه هي إريتريا كلها. فعندما نتحدث مع جزء واحد من إريتريا وكأنه إريتريا، وبعد كده دكتور جلايدوس وغيرهم من التجراي والأمحر ما يدعونه كل هذا، احنا نفهم، احنا عندما نتحدث احنا نقول حاربنا 30 سنة الأمحرة، الأمحرة مش هم، هي احنا نقول أمحرة لكن احنا حاربنا الإثيوبيين، لم نحارب الأمحرة، لكن ده الفهم الشعبي، نقول احنا حاربنا الأمحرة، احنا حاربنا الإثيوبيين، والإثيوبيين هم التجراي والأورومو وكلهم، يعني حاربناهم 30 سنة ودفعنا الثمن. وبالتالي يجب أن العلاقة التي تتم يجب أن لازم تكون أول حاجة تكون في أنظمة ديمقراطية في المنطقة، وعلى أساسها تكون مصالح الشعوب. أما هذه الأنظمة قاعد تستغل هذه العلاقات الوشائجية لصالحها ولتخريب يعني حتى العلاقة المستقبلية للشعوب يعني. فعليها أنا أقول أتمنى المعارضة الإريترية نستفيد الآن. أنا أقول أكمل في الموضوع في النقطة دي، أكمل كلامي أنه أقول ما إحنا نستفيد رغم أنه الوضع ده خلقه النظام، هذا السردية اللي قاعد يعملها، يعني اللي قاعد يعملها الناراتيف بتاعت النظام، أنه يقول مثلا، وأبواق النظام زي أول مثلا نسمعه، والخير الكلام اللي بيقوله هاجري تجراي، يعني تحس التناقضات الموجودة كلها تشوفها هناك. يتحدث عن هاجري تجراي ويتحدث عن تنوع إريتريا في الوقت انه في داخل إريتريا التنوع ده ذات ما محترم. The diversity in Eritrea ما محترمة، ولكن نتحدث عندما نخاطب، وبالتالي عندنا خطاب للخارج وخطاب للداخل هذا النظام، ونحن دائما ننجرف وراء النظام. بالتالي نحن كمعارضة مطالبين نتكلم الآن، نستفيد من هذا. وأنا أرجع في الكلام اللي قاله أخونا باشاي، وأنا أثني كلام دي. عندما نتحدث ما ننسى الماضي، ما ننسى خلافنا في 2000. احنا بقينا المعارضة، بقينا تجراي تسعر وسيادة، بدل ما يكون عندنا رؤية واضحة ايش عاوزين. يعني الآن برضو أنا، الآن برضو يا ريت احنا ما الوضع ده ما يخلينا نصطف في انه يكون جزء، احنا يقول يأيد انه والله ما مشكلة، احنا حتى بريجيد محمد يستعينوا من بلتسجنا، ما في مشكلة طالما نشيل النظام. المفروض ما نمشي لي كده، يصير عندنا نقعد مع بعض نتكلم، وعندما نتحدث مين المشروع، نتحدث عن المشروع الوطني. وبعدين بالمناسبة مين قال الوحدة دي معناها كل الناس تقعد مع بعض عشان تنجح مشروع؟ حتى إريتريا بالمناسبة بقت إريتريا مش كل الناس وقفوا معاها، مش كل الناس الأحزاب وقفت معاها. عندما إريتريا يعني مثلا الكتلة الاستقلالية هي اللي صوتت من أجل إريتريا، مش كل الأحزاب اللي كانت موجودة آنذاك في إريتريا. الآن برضو ما نتوقع إحنا كلنا كمعارضة لازم نكون مع بعض، لا، القوى الوطنية أصحاب المشروع الوطني اللي تتفق، اللي هي قوة ترفض أي تدخل أجنبي، لأنه شفنا مضار التدخل الأجنبي، شفناه طرد جبهة تدخل أجنبي ونتج إيش الوضع ده. برضو شفنا مدمار، المدمار برضو سياسة المدمار اللي قالها 2018، شفنا جنينا منها، جنينا فيها شرعنة أبي أحمد، شرعنة أبي أحمد في البحر الأحمر، نتيجة سياسة السياسة بتاعت المدمار هذه اللي مشى فيها. وبالتالي نحن كمعارضة مطالبين، يعني أصحاب المشروع الوطني، أنا بقول معارضة ما بضر كلنا، نقعد مع بعض ويكون عندنا يعني خطاب سياسي نقدر من خلاله نطلع من واقعنا شعبنا من الواقع اللي احنا قاعدين نعاني منه الآن. وشكرا جزيلا. أنا سوري لو طولت يعني. الأمين، بس بالاختصار هي ثلاثة نقاط اللي ذكرتها كلها. أيوة، يا ريت أنت تترجمها بالله عليك، لأنه أنا معلش. لا، لا، أنت تترجمها. أنا ماسك شيء. والله بس أنا أحاول، بس أنا لكن بس لا، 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 ما في مشكلة. ኣብዚ ክብሎ ዝደሊ ኣሕዋት፣ እቲ ፖለቲካዊ ኩነታት ክንሪኦ ከለና ኩላ ከም ኤርትራዊ፣ እቲ ናይ ኤርትራውያን ፖለቲካ ክረአ ከሎ ግዜ ሕጂ፣ ሓደ እቲ ናይ ፅምዶ ዝበሃል ዘሎ እዩ። ሕጂ ንሕና ዋላ ፅምዶ ክንብል ከለና we not doing justice እዚኣ ወርድ ፅምዶ ትበሃል። ለኣኑ ፅምዶ ክበሃል ከሎ ኩሉ ግዜ ኣዝመራ ኣለዎ፣ ፍርያት ኣለዎ። ፅምዶ ክበሃል ከሎ እቶም ሓረስቶት መሽሙ ዘይብሎም ሓደ ብዕራይ ዘለዎ ምስቲ ካልእ ፀሚዱ፣ ምንታይ at least at the end of the day ገለ ከፍሪ ማለት እዩ። ግን እዚ ከዓ ንሪኦ ዘለና ዘፍሪ ይኮነን፣ እዚ ርክባት ቅድሚ ሕጂ ስለ ዝረኣናዮ ዘፍሪ ይኮነን። እዚ ህግደፍ ዝገብሮ ዘሎ ናይ ፅምዶ መሽሙ ዘፍሪ ኣይኮነን። እንታይ ደኣ ኣብ ጥራይ ኣብ ውግእ ዘእትወና እምበሪ፣ ዋላ እውን እቲ ዘሎ ርክባት እውን ኣብኡ ሕንፍሽፍሽ ዘእቱ እዩ ባህላ እየ። ስለዚ ኣብዛ ካልእ ክብላ ዝደሊ ኩሉ እዚኦም ባንክራፕት ዝኾኑ ፖለቲክስ ዝሰርሑ ዘለዉ፣ ኣብይ ኣሕመድ ይኹን ዋላ እስያስ ዋላ ወያነ እንተ ርኢናዮም፣ ህግደፍ ዲክታቶር እስያስ፣ እዚ ንሪኦ ዘለና ስራሓት ወላ ብኣወል ኸይር ዝበሃል ዘሎ ሃገረ እቲ መሰጅ ንርእሱ እቲ ናራቲቭ ንርኣዮ። ንሕና ኤርትራውያን we are diverse ክባል ክብለና ከሎ ኣብ ውሽጢ እንታይ ዝስራሕ ዘሎ ከዓ ንሪኦ ዘለና። ስለዚ ኩሉ ግዜ ከዓ እንታይ ኮይና ንሕና ኣብቲ ኣጀንዳ ናይቲ ስርዓት ዝገብሮ ዘሎ፣ እዚ ስርዓት ዝገብሮ ኣብኡ ኢና ንሰርሕ ዘለና። ስለዚ ናትና ኣጀንዳ ስሪዕና ኢና ንሰርሕ ዘለና። ስለዚ ኩሉ ግዜ ካብ ሓደ ናብ ሓደ እናኸድና ኢና ዘለና። ስለዚ ኣብዛ ክብለ ዝደሊ እዚ ፅምዶ እንተ ወላ ታሪካዊ ኣመፃፅኣኡ ንርኢ። እቲ ፅምዶ ክበሃል እንከሎ እዚ ፅምዶ ወላ ቅድሚ ሕጂ እውን ስምዒት ማለት እዩ፣ እቲ ማይንድሴት ናይ ፅምዶ ኣብቲ መጀመርያ ግዜ ባህርያዊ እዩ። ንሕና ከም ኤርትራ እቲ ኣብ ደቡብ ዘሎ ዓፈር ምስቲ ኢትዮጵያ ዘሎ ዓፈር ናይ ሕልና መንሽሙ ርክብ ናይቲ ናይ መዋሰቦ ይኹን ናይ ጋልእ ባህርያዊ እዩ። እዚ እውን ኣብ ትግራይ ዘሎ ትግራይ ይኹን ኣብ ኢትዮጵያ ዘሎ ናይ ትግርኛ ብሄር ምስቲ ናይ ትግራይ ክህልዎ ናይ ርክባት ናይ መዋሰቦ ይኹን ናይ ካልእ እዚ ባህርያዊ እዩ። እቲ እውን ናይ ብንዓምር ይኹን ሓባብ ኣብዚ ኮሚኒቲ ኣብ ሳሕል ዘሎ ኩሉ ክህልዎ ምስ ናይ ሱዳን ዘሎ ኣብ ሸርቂ ሱዳን ዘሎ ኣብ ምብራቅ ሱዳን ዘሎ ባህርያዊ እዩ። ግን ከዓ እዚ ኣየስምዕን እዩ። ኩሉ ግዜ እንተሪእና እዚ ከዓ ኣየስምዕን እዩ። ብዙ ንሪኦ ዘለና ኤርትራ ከም ኤርትራ ክንዛረብ ከለና ኤርትራ እዚኦም ኩላቶም ትውክል ዓዲ እያ። ስለዚ ፈሊና ንሪኦ ይኮና። ስለዚ እዚ ጉዳይ እዚ ብመሽሙ we have to be careful ዲል ክንገብር ከለና። ግን ተረኣዩና ኩሉ ግዜ ቁንጭል ኣቢልካ እቲ ናይ ኣብ ደቡብ ኤርትራ ዘሎ ርክብ ናይ ትግርኛ ብሄር ትግራይ ምስቲ ናይ ትግራይ ቅድሚ ሕጂ እውን እዚ ትግራይ ትግርኒ ብግዜ ሃገረይ ሃገረይ ርኢናዮ እንታይ ከም ዘፍረና። እዚ ስምዒት እዚ መጀመርያ ወያነ ናምበር ዋን ኣበይ እዩ ተጀሚሩ? ብኤርትራውያን ተጀሚሩ። እዚ ወያነ ዝበሃል ንርእሱ ብኤርትራውያን ተጀመረ። ግን ከ ኣበይ ከም ዘብፅሓና ድሕሪኡ ኣብ ኣንድነት ኣብፂሑና ርኢናዮ ኢና ኣበይ ከም ዝበፅሓና። ከም ኤርትራውያን 30 ዓመት ተቃሊስና ሕጂ ኣምፂና መሽም ኣምፂና። ወላ እውን እዚ ፅምዶ እውን ምስ ናይ ህግደፍ ፅምዶ ምስ ወያነ ተገብረ ከምቲ ኣልሙናድል መንግስቲ ኣብ ዝበሎ ኣበይ ከም ዘብፅሓና እቲ ናይ ጀባ ምስቲ ካልኦት ወፃእተኛ ሓይልታት ተሓባቢሮም ኣበይ ከምፅሑ ንዝሉ ዘሎ ኩነታት ንርእሱ ሓደ ጥራይ ሓደ ውድብ ኣብ ኤርትራ ክሃሉ ዝገበርዎ እዚ ፅምዶ ርኢና ኢና ናቱ ውፅኢት። ሕጂ እውን እዚ ፅምዶ እውን ፍሬኡ ከምኡ እዩ። ሓደ ውግእ ተዘይኮነ ሓደ ዘፍሪ ነገር የብሉን። ግን ኣብዚ ኣነ ኩሉ ግዜ ክብላ ዝደሊ ንሕና ከም ተቃወምቲ ኩሉ ግዜ ኣብቲ ኣጀንዳ ኣብቲ ናራቲቭ ናይቲ ስርዓት ኣብኡ ኣቲና ኣብቲ ኣብኡ ክንሰርሕ የብልናን። ግን ከዓ ናትና መደብ ስሪዕና ክንሰርሕ ኣለና። ግን ኣብኡ ኣይበቃዕናን፣ ሓሚቕና ኢና ዘለና ከም ተቃወምቲ። ሕጂ እውን ኣነ ክብሎ ዝደሊ ካልእ ክብላ ዝበልኩዋ እንታይ እያ? እቲ ናይ ብርጌድ ንሓመዱ፣ እቲ ናይ ብርጌድ ንሓመዱ እውን ሕጂ ምስ ወፃእተኛ ሓይልታት ኮይንካ ምስ ብልፅግና ኮይንካ ናይ ኤርትራ ምእታው ንርእሱ ሓደ ዓብ ሓደገኛ ሓደጋ ዘምፅእ ነቲ ኤርትራ ሃገራውነት ንርእሱ እውን ዘብል እዩ። ስለዚ ከም ርኢናዮ ካብቲ ናይ ትግራይ ዝረኣናዮ ምስ ወያነ ትግራይ ምስ ህግደፍ ጀበ ሻዕብያ ዝተገበረ ህዝባዊ ግንባር ካብኡ ይፍለ ካብኡ ፈሊና ክንርእዮ የብልናን። ስለዚ ኩሉ ግዜ ኣብዚ ክንጥንቀቕ ኣለና ኣብዚ ጉዳያት እዚ። ስለዚ ክንብል ከለና እቲ ተቃዋማ ክሓብር ኣለዎ ክንብል ኩሉ ተቃዋማ ኣይኮነን ብሓባር ኮይኑ ክሰርሕ ኣየድልን እዩ። ወላ እዚ ኤርትራ ትበሃል ኩሉ ኤርትራ መዓስ ወላ ግዜ ኣርባዓታት ሓምሳታት ኤርትራ ኤርትራ ክትከውን ኩሉ ኤርትራውያን እቲ ኢንዲፐንደንት ብሎክ ዝበሃል እሱ እዩ ኤርትራ ዘምፅኣልና። ኩሉ ኤርትራዊ ይኮነን ዘምፅኣ። ሕጂ እውን ኩሉ ይኮነን ብሓባር ክሰርሕ ዘለዎ ዝደለ ዘሎ ኣትሊስት እቲ ኣብቲ ሃገር ኤርትራ ዝኣምን ኤርትራ ንኤርትራውያን ዝብል ሓይሊ እሱ ብሓባር እንተ ሰሪሑ ኣብቲ ደንበ ተቃውሞ ሕጂ እውን ክንዕወት ይኽእልና በሃላ እየ መቸም። ስለዚ እዚስ ሓይሊ እዩ። ስለዚ we have to have clear ቅድሚ ሕጂ ትግራይ ትስዓር ዝነበረ ሓይሊ ሕጂ እውን እንታይ ኢትዮጵያ ትስዓር ኢሉ ምስ ብልፅግና ይሰርሕ ኣሎ። ንርእዮ ኣለና፣ ርእዮ ፍርቁ እያ ማለት እዩ፣ ንርእዮ ኣለና። ሕጂ እውን እዚ ከይፈላለየና ዝድለ ዘሎ ከመይ ኢና ንሕና ከም ናትና ናራቲቭ ንግበር نعمل خطاب سياسي ሓገ ናትና ናራቲቭ ጌርና ኣብ መደብ ጌርና ኣብ መደብና ሰሪዕና ኣብኡ ንስራሕ። ግን ከዓ ክንሪኣ ዘለና እቲ ኣሓውና ባሻይ ዝብላ ኣብኣ ከሰምር የድሊ። ኩሉ ግዜ እቲ ቅድሚ ሕጂ ናይ ፍልልያትና ኣይንረስዓዮ። እቲ ኣብ ደረጃ ሃገር ኤርትራ ንኤርትራውያን ኣብኡ ዝተፈላለዩ ምስኣቶም ሰሪሕና እውን ሕጂ ኤርትራ ክንመፅእ ኣይንኽእል ኢና። Let's be honest። ግን ኤርትራ ዘቐድም ዝብሉ ኤርትራውያን ብሓባር ኮይኖም ብፕሮግራም ምስ ዝሰርሑ እዮም እዚ ናይ ኤርትራ ክዕወት ይኽእል። ግን ሓንቲ ክብላ ሓንቲ ንእሽተይ ክውስኻ ዝደሊ እንታይ ኣብዚ ንሕና ኩሉ ግዜ ሕጂ እውን እዚ ዕድል ንውሰዶ። Events is opportunities ኩሉ ግዜ an event, this event ናይ ፅምዶ is an opportunity ነቲ ሓድሽ ወለዶ ታሪክ ኤርትራ ክነምህሮ። ታሪክ ኤርትራ ክበሃል እንከሎ ኤርትራ መዓስ እያ ኤርትራ ኮይና? ኤርትራ ድሕሪ ጥልያን ምስ ኣበላ ኤርትራ ኮይና። ቅድሚኡ ኤርትራ ኣይነበረትን። ቅድሚኡ ኣብ መንሽሞ ኣብ ደቡብ ኤርትራ ኣብቲ ነይሮም ኣፀታት ኤርትራውያን፣ ከምኡውን ኣብቲ ናይ መምለከት በሎ ነይሩ ኣብቲ መንሽሞ፣ ከምኡውን መምለከት ህግር ዝበሃል እውን ነይሩ። እዚ ታሪክ ኤርትራ ክንርስዖ የብልና። ስለ ቅድሚ ኤርትራ ከምዚታት ኢና ነርና። ግን ከዓ ጣልያን መፅኡ ሓደ ኤርትራ ስለ ዝገበረና፣ ስለዚ እቲ ዳይቨርሲቲ ናይ ኤርትራ ሓደ ዓብዪ ረቋሒ እዩ ናይቲ ኤርትራውነት ዝበሃል። ስለዚ ከዓ at same time ፀገማት እዚ ቅድሚ ሕጂ ብናይ ጥሜት ይኹን ኣብ ኤርትራ ዝመፁ ካብ ትግራይ፣ ከምኡውን ብቲ ናይቲ ቅድሚ ሕጂ መንሽሙ መንሽን ዝገበሩ መሰኒ ንኣሉላ ብኣሉላ ሓውና ባሻ ሜንሽን ገይሩ፣ ግዜ ኣሉላ እውን ዝመፁ፣ ከምኡውን ኣብ ፋብሪካታት ክሰርሑ ዝመፁ ትግራዎት ነይሮም። ኤርትራውያን ኮይኖም I don't have problem። እስኻ ናትካ ኦሪጂን ሶማሊ ይኹን ወላ የመን ይኹን ወላ ትግራይ ይኹን፣ ግን once you are Eritrean ከም ኤርትራዊ ባእታ ከምኡ ቃለስ። ግን ከዓ እቲ ናትካ ስምዒታት እቲ ናትካ መንሽሙ ሞር ዶሚኔት ክገብር እንከሎ እዚ ሽግራት ስለ ዝፈጥረና ዘሎ እዚ ጉዳይ እዚ ብዕቱብ ክረአ ኣለዎ ከም ኤርትራውያን መጠን። እዚ is an opportunity ነቶም መንእሰያት ሎሚ እዚኦም ካብ ሳዋ ዝመፁ ክነምህሮም ታሪክ ኤርትራ፣ ኤርትራ ትበሃል እንታይ ነይራ፣ መዓስ እያ ኤርትራ ኮይና ዝብል እዚ ዘይፈልጥዎ ንምንታይ ኩሉ ግዜ ብህግደፍ ስለ ተማሃሩ መብዛሕትኦም ሳዋ ሓሊፎም። ስለዚ ንርእሱ እቲ ኤርትራዊ ስምዒት የለን፣ ንርእሱ ለሚሱ እዩ ዘሎ። እቲ ኤርትራውነት ለሚሱ ኣነ መንነተይ ኤርትራዊ፣ ዜግነተይ ኤርትራዊ፣ መንነተይ ትግራይ ዝብል መንእሰይ ኣብኡ በፂሕና ኢና ዘለና። ስለዚ እቲ ድኽመት ናይቲ ተቃውሞ ይድለ ኣሎ ስራሕ ኣብዚ ኣጀንዳ ሰሪዕና እቲ እንታይ እዩ ኤርትራውነት ዝበሃል ክነምህሮም ኣድላይነት ኣለዎ። ከምኡ እውን እቲ ሃገራዊ ሓይሊ ብኸመይ ገይሩ ኣብ ሓደ ኣጀንዳ ብሓባር ሰሪዑ ናቱ ናራቲቭ ክህሉ ኣለዎ በሃላ እየ። Thank you very much። ምናልባት ቁርበ ብዝሐ እያ። شكرا أمين. خالد أبرا is our last እንታሽሙ። ሕራይ ሕራይ፣ ከመይ ኣምሲኹም ክቡራት ኣሕዋት? ከመይ ቀኒኹም? እቶም ነዚ መደብ ዝሰራዕኩም ብጣዕሚ ክትምስገኑ ግባእ። ብገለገለ ምኽንያታት ይስማዕ ኣለኹ? ስማዕ ኣለኻ። ቁሩብ ድምፅኻ ትሕት ኢሉ ኣሎ። ሕራይ ሕራይ። ሕጂ ጠፊእኻ ፀቢቕካ ዓፂኻያ ኣለኻ። ኖ ይስማዕና ኣለኻ ሕጂ፣ ዓንቶ ይስማዕ ነይርካ። ገዲዳ። ጠፊኡ ኣሎ ድምፂ። ኣለኻ ዶ? እሰማዓካ ክነጥራሽ ጠፊእኻ። ኢኹም? ወሰማዕካ ኣለና። ስማዕ ኣለኹ? ወስማዕ ኣለኻ። ፅቡቕ ኣለኻ ሕጂ። ናተይ ሓፃር እያ፣ ኣብ ምውዳእ ስለ ዝኾነ ብዝያዳ ብሓፈሽኡ ምስጋና ነቲ ኮሚተ ብሓፈሽኡ ምሃብ። ቅድሚ ሕጂ ጠፊአኩም ነይረ። ኣብዚ ብዙሓት ኣሕዋት መቓልስትናን መተዓብይትናን ርኤ፣ ከምኡ እውን ሓውና መንእሰይ ዶክተር ነቢል በቲ ዘካይዶ ዘለኻ ፅፉፍን ዌል ፕሪፔርድ ብሱል ኣቀራርባ ብጣዕሚ እንዳመስገንኩ፣ እዚ መደባት እዚ ክድፍኣሉ ኣብዚ ኮሜንትታት ክርኢ ፀኒሐ። ብዙሕ ነገራት ይለዓል እንድዩ፣ ሓደ ሰብ ዝበሎ ካልእ ሕቶ ገለ። ሕጂ ንሕና ኣብዚ ዘለና መብዛሕትና ብዕድመ፣ ብተመክሮ፣ ብትምህርቲ ቁሩብ፣ ከምኡውን ገለ መለ መፃሕፍቲ ብምግንፃል ዳርጋ እኹል ዘለና ኢና። ዋላ ፀጊብና ተዘይተባህለ ምህሮ ስለ ዘይፅገብ። ግን እንታይ ሕጂ ፀገም ዘሎ፣ ከምቲ ሓደ ሓውና ዝበሎ ናይ መጨረሻ ዝዕጀል፣ ከምኡውን በዓል ሓውና ወዲ ኣስመሮምን ካልኦትን ዝበልዎ፣ እቲ ፀገምና ብዙሕ ተሓላለኸ ኣይኮነን። እቲ ሕቶና ሽግርና ጥራይ እንታይ እዩ? ንሕና መምስ ዝመፀ ንፋስ ንነፍስ ኣለና። እቲ ተራ ህዝቢ ኣብቲ ዶባት ዘሎ፣ ቤተሰባዊ ናፍቖት ዘለዎ፣ ባህላዊ ስምዒት ዘለዎ፣ ንሱ ናቱ ጉዳይ ይገብር። ሕጂ ንዕኡ ከም ናራቲቭ ምውሳድ ወይ ንዕኡ ከም መግለፂ ክንወስዶ የብልናን። ግን እቲ ወለዶ መንእሰይ፣ ንኣብነት ናይ ብርጌድ ንሓመዱ ትብሉ ነይርኩም፣ ርእሱ ዝኻለ ርእስቲ እንድዩ። መብዛሕትኦም መንእሰያትና ተገፊዖም እዮም፣ ተበዲሎም እዮም፣ ፍሉጥ እዩ። ግን ግጉይ መስመር ከዓ ክሕዙ የብሎምን። ካብ መጀመርያ ኣትሒዝካ ጎነፅ ጠቓሚ ከም ዘይኮነ፣ ፈቲኻ ዘይኮነ ገለ፣ ሕጂ እውን ዝውሰድ ዘሎ ምስ በዓል ዶክተር ኣብይ ኮይንካ ኖ ማተር እንታይ እዮም ክህቡኻ ኣይኮነን ዶ ከምዚ ሕጂ ብወግዒ እቲ ውሽጣዊ ዝደፋፍኦም ነናትና ግምታት ኣለና። ጂኦፖለቲክስ ኣሎ፣ ናይ ወፃኢ ሃገራት ምትእትታው ኣሎ፣ ነቲ ካልእ ህዝቢ ውሽጣዊ ፀገማትካ ንምሕባእ ኣሎ። እዚ እናተራእየ ነዚ ነታቶም እናተራእየ ብሓባር ክሰርሑ ምድላይ፣ እቲ ፅምዶ ከዓ ነዚ ወዲ ከምዚ እናበለ እዩ። ሰብ ናይ ሰላም ድሌት ስለ ዘለዎ፣ ከምቲ ኣሕዋትና ቀዲሞም ዝበልዎ፣ ንሰላም ክንደፍእ፣ ነቲ መንግስቲ ይኹን ነቲ ናቱ መሓውራት ኩሉ ጸቕጢ ክንፈጥረሉ ኣለና። እቶም ኣብ ግዳም ዘለዉ ኤርትራውያን ብፍላይ እቶም ደገፍቲ ኮይኖም እዝኒ ናይቲ መንግስቲ እንተ ደኣ ሃልይዎም ዘዝበሎም ስቕ ኢሎም ክድግፉ ዘይኮነ ሰብ ክምዕብል ኣለዎ፣ ክመሃር ኣለዎ ካብ ተመክርኡ፣ ካብ ታሪኹ። ታሪኽና ርሑቕ ኣይኮነን፣ ኮምፕሊኬትድ ኣይኮነን፣ ከምዚ ገለ ኣሕዋትና ብብሩህ ዝገለጽዎ እዩ። ሕጂ እቲ ናይ ኣርባዓታት ናይ ገለ ክንደግሞ፣ ናይ ጀብሃን ሻዕብያን ክንደግሞ ዘይኮነ ርዱእ ስለ ዝኾነ፣ እቶም መንእሰያትና ግን ኣብ ሓቅን ሓበሬታን ዝተመርኮሰ ብሱልን እዋናውን ናይ ሆሆ እዩ ኣይኮነን። ንኣብነት ጅግንነት እንተ ደኣ ኮይኑ ብረታዊ ቃልሲ ኣብ ሰዓት እዚ የድሊ ድዩ? ከም ስትራቴጂ ግብራዊ ድዩ ኸ? እንታይ ኣገባባት ክንጥቀም ኣለና? ናብዚ ንምብጻሕ ከ ዓቢ ስጉምቲ እንታይ ኮንሰንሰስ ኣሎ? ስለዚ ዝበልናዮ ጽምዶ እቲ መንግስቲ ኤርትራ ወይ ስርዓት ኢሳያስ ዝጥቀመሉ ዘሎ ዳይቨርት ንምግባር ከምቲ ልሙድ እታ ዝበልዎ ኣሕዋት ተቐያያሪ ዲስካ ምስ ሓደ ኮንካ ነቲ ሓደ ትሃርም፣ ተመሊስካ ነቲ ሓደ ትሃርም፣ ነቲ ሓደ ሕጂ እቲ ሰብ ግርህ ኢሉ ክቕበሎ ሲ ንሕና ናይ ግድን ኣይኮነን ሰብ ካብ ናቱ ጥራይ ክመሃር፣ ታሪኽ እውን ተመሊሱ ከጽንዕ ስለ ዘለዎ ካብ ታሪኹ ዘይመሃር ወለዶ ወይ ሕብረተሰብ ከኣ ነቲ ጌጋታቱ እናደገመ ስለ ዝነብር ጥራይ ኣብ ገለ ኣስፔክት ጥራይ ወሲድና ክንጨቃጨቅ እከለ በደለኛ እከለ ገለ ዘይኮነ ብፍላይ እቶም መንእሰያትና እዮም ታርጌት ዝኾኑ ዘለዎም። እሶም እዮም ከኣ ጽባሕ ንግሆ ዝወርስዎ ነቲ ቃልሲ ዘካይድዎ። ሓደ ዓቢ ጋግ ዘለና ኣብዚ ሽግር እንታይ እዩ? ኣብ መንጎ እቲ ዓቢ ወለዶ ዝነበረ ጀነሬሽን ናይ ገድሊ ዝመርሐን ዝተቓለሰን ዝዳሕረዋይን ዘይምትእምማን ምትፍናን ኣሎ። ግን እንታይ ክበርህ ዘለዎ ኩሉ ሰብ ቀይሕ መስመር ኣይኮነን ዶ ጉዳይ ሃገር ዝኣክልሲ ኣብ ሓደ ተራ ጸወታ ኩዕሶ ወይ ዳማ ወይ ወትኤቨር ክትጻወት ከለኻ ሕግታት ኣሎ። ተዘየሎ ከም ድላይካ ፈውድ ኣይክየድን። ስለዚ እቲ ሕግታት ቀይሕ መስመር ዝበሃል ከኣ እንታይ እዩ? ልኡላውነት ሃገር፣ ሓድነት ህዝቢ፣ ማዕርነት ህዝቢ ወዘተ ወዘተ ኣብ መንጎ መንነትን ብሄርን ካልእ ማልእን ዘሎ ፍልልይ እዚታት ብኡ መስመር ጌርካ ክትዛረብ ከለኻ ከም ጉዳይ ክለዓል ኣይክእልን እዩ። እቲ ስርዓት ናይ ህግደፍ ከኣ እንታይ እዩ? ኣብቲ ናትና ስምዒታውነት ምዃን፣ ግጉይ ኣቀራርባ፣ ከምቲ ሓውና ክብሎ ዝጸንሐ ዘዝሃበና ኣጀንዳ ምቕባል ስለ ዝኾነ ካብዚ ተማሂርና ብፍላይ ጎስጓስና ሓይልና ናብቶም መንእሰያት ወለዶ እንታይ እዮም ዝብሉ ዘለዉ፣ ብኸመይ እዮም ዝርድእዎ ዘለዉ፣ እንታይ ኣሉትኡን ኣውንትኡን እናረዳእና ምስ ንኸይድ እቲ ስራሕና ውጽኢታዊ ትህልዎ። በዚ ትገብርዎ ዘለኹም ቀጽሉ። የቐንየለይ፣ ክብረት ይሃበለይ። ሰላም። የቐንየልና ካልድ፣ የቐንየልና ኣላሚን። ካልእ ቂስ ይመስለኒ። ኦኬ፣ شكرا دكتور خالد أبرة، أستاذ خالد أبرة. أولا يشكر، تقديم كان جيد للدكتور. أنا هنا طبعا سوف لا أكرر نفسي أو أكرر ما قالوه الأخوة، يعني، ولكن الكلام كان متوازن. أيضا ما طرحه الأخ في الأخير، أيضا نحن يجب أن لا ننساق وراء عناوين أو رؤوس أقلام يضعها لنا النظام ونحن ننساق وراءها. يجب مواضيعنا تكون مواضيع تخصنا نحن وليس يعني نأخذها من الأشياء التي يطرحها النظام. أما بالنسبة للشباب أي برغيد نحمدو، هم أيضا يجب أن نقدم لهم المشورة والاستشارة، ويجب أن يعرفوا أنه أجندة النظام في إثيوبيا يعني إلى أين ذاهبة؟ هل هي تتماهى مع مصالحهم ومع ما يريدونه هم؟ معرفة هذه الأشياء هي ضرورية. نحن أيضا يجب أن نتعلم من تاريخنا، لأنه لدينا تاريخ يعني واسع وكبير، وفي غنى عنا، يغنينا عن إعادة أخطاؤنا إذا قرأنا تاريخنا بإمعان. وكل ما يعملونه يجب أن يكون أيضا كشباب، يجب أن يكون بمعرفة ودراسة ودراية. أيضا حتى في مسائل، مسألة حمل السلاح في حد ذاتها أيضا، هل هي ممكنة في هذه الوقت؟ هل هي مجدية؟ كل هذه يدخل ضمن دراسة، ولكن إذا كان حنقوم دون أي دراسة، طبعا النتيجة حتكون بالتأكيد عكسية، فبالتالي يجب الانتباه من هذه المسألة. أيضا هم كشباب والآباء في فجوة، ويجب أن نردم هذه الفجوة وأن نقرب فيما بيناتهم، هم أن يكونوا في وضع يأخذوا المشورة، ونحن نكون في وضع نقدم لهم المشورة والمساعدة، ويعني هم يكونوا على استعداد لكي يستلموا الراية مما سبقهم، ونحن أيضا نكون أن ندعهم في درجة أنه يستلموا فيها الراية أي المسؤولية. فنحن جميع الأعمال التي نقوم بها يجب أن تكون، أي الحملات اللي نقوم بها تكون أن تستهدف الشباب وأن تدفع الشباب إلى العمل إلى الأمام. فأنا أختصر كلامي في هذا الحد. فنحن منفردين وكل قاعد في موقعه، لا يمكن أن نأتي بثمرة أو نأتي بنتيجة. أوكي، طبعا ننتهي بهذا الحد، ويمكن إذا كان تقريبا اقترب من الساعة 1، إذا كان في تروا، يعني، وإن كان، إذا كان تروا إنه في تناقشوا لفترة نصف ساعة وكده، ممكن أن نستمر، أو كمان، يعني، إذا كان تقولوا ممكن أن نستمر في نقاش لمن لا حالفه الحظ أن يأخذ ويطرح رأيه من خلال رفع الأيادي، نفتح المجال. ولكن بهذا أشكر الأستاذ الدكتور نبيل، وأيضا أشكر المستمعين سواء كانوا الحاضرين في الغرفة أو المتابعين لنا من منصات التواصل الاجتماعي الأخرى. وشكرا أيضا على إدارة حوار لوعي مشترك لتنظيم هذه الأمسية. እምበኣርከስ ካብዚ ቀፂልና ናይ ሎም ምሸት ዛዕባና ኣብዚ ወዲእና ኣለና። ግን እቶም ዕድል ዘይረኸብና ወይ እውን ሓሳብና ደሓን ኣብቲ ክፉት ናይ ዘተ ግዜ ኣብኡታት ክነቕርቦ ዝብል እንተሎ፣ ምንም እኳ ግዜ ቁሩብ ሓሊፉ እንተሎ፣ ሓደ ፍርቂ ሰዓት እዩ ተሪፍዎ ዘሎ ሰዓት 1፣ ወይ እውን ቁሩብ ግዜ ኣለና ክንፀንሕ ኢና ዝበሃል ተኮይኑ ግን ፀገም የለን። ብዝተረፈ ንኩሎም እቶም ሎሚ ምሸት ኣብዚ ምሳና ዘምሰኹምን ብርእይቶኹምን ብሕቶታትኩምን ነዚ ናይ ሎሚ ዛዕባ ዘሀብተምኩምን፣ ከምኡ እውን ነዚ ዛዕባ እዚ ንዘቕረበልና ንዶክተር ነቢል ምስጋናይ ወሰን የብሉን። ፅቡቕ ምሸት። ስለዚ እቲ ላይፍ፣ ኣሚን ኣለኻ እንተ ደኣ ኮይንካ ኣብዚ ተቋርፆ። ካልኦት እውን ብፆቶይ ነዚ ገዛ ይኹን ንዶክተር ነቢል እንህቦ ምስጋና። ሓንሳብ ዳዊት፣ ክፉት እዩ። ኣሚን ብኣኻ ክጅምር፣ ቀፂልኩም እቶም ካልኦት ዘለኹም እውን ከምኡ። ኦኬ፣ ትፈደል ኣሚን። ሹክረን ኡስታዝ ግርማይ። ያ፣ ናይ ብሓቂ ንሕና እውን ዓብዪ ምትእምማን ጌርና ነዚ ርእስቲ ሒዙ ንክቐርብ ዶክተር ነቢል እሞ ከዓኒ ፅቡቕ ምሸት ኣምሲና። ናይ ብሓቂ ብኣቀራርብኡ ኹን ወይ በቲ ዘቕረቦ ትሕዝቶ፣ ከምኡ እውን እቶም ተሳተፍቲ ዘፍስስዎ ዝነበሩ ርእይቶታት ልክዕ እቲ ዘተ ንሓባራዊ ንቕሓት ነዚ ኣርእስቲ እዚ ኣገዳስነቱ ሪኡ ብዑምቀት ንክንዛረበሉ ዝመደብናዮ መደብ ዕዉት ምንባሩ ብዝለዓለ ደረጃ ንዶክተር ነቢል ከምኡ እውን ንኩልኩም ዝተሳተፍኩም ይኹን ወላ እውን ኣብዚ ምሳና ዘምሰኩም ልዑል ምስጋና ከመስግን ደስ ይብለኒ ማለት እዩ። ቴንክ ዩ ዶክተር ነቢል፣ ከምኡ እውን ኡስታዝ ግርማይ፣ ما قصرت دائما أنت في المقدمة. شكرا. ኦኬ፣ መዓሾ ገለ ስራሕ ሒዘ ኣለኹ ኢሉ ኣሎ። ዕቑባይ ገለ ነገር ትብለና እንተሎ ካብኡ ንኔው። ዕቑባይ ኣለኻ? የቐንየልና ዶክተር ነቢል፣ ክብረት ሃበልና። እንቋዕ ተመለስካ ከዓ ግርማይ ዘሚካኤል፣ ነዚ ገዛ ብሓባር ኣረዳድኣ ክህልዎ እትገብር ሰብ ብምዃንካ መጠን እንቋዕ ተመለስካና። የቐንየልና፣ ክብረት ሃበልና። የቐንየልና ኩላትኩም። ክቕፅሉ እንተ ደኣ ደልዮም ዕቑባይ ንሓደ ፍርቂ ሰዓት ወይ ሰዓት፣ I don't know እስካብ ክንደይ ክፀንሑ ይኽእሉ። ዝኾነ ዝተላዕለ ኢድ እኳ የሎን፣ ግን ካብ ዕፅው ምባል ዝኾነ ዘይሰማዕናዮ ርእይቶ እንተሎ ክንሰምዕ ድልዋት ኢና። ግርማይ፣ ያ፣ ንዓፅዎ ሪኮርድ፣ ድሕሪኡ እቲ ዕድል ክንህብ ኢና። ደሓን። ኦኬ፣ ደሓን ገዛ ዕቑባይ ሓዛ እያ ሓንሳብ። ሕራይ፣ ሕራይ።